ዮሃና እብለኩም። በዚኣ ሓንቲ እውን ኣጋጥም ኣቢለ ምስኣ ኸኣ እዚ ዕሸል ውልዶ ስነ ጥበባዊ ሰሎሞን ከኣ ሓዳሽ ደርፊ ኣውጺልና፣ ብጣዕሚ ጥዕምቲ፣ ምቅርቲ፣ ግን ኩሉ ግዜ ከምቲ ኣቐዲመ ዋላ ቅድሚ ሕጂ እውን ንዛረቦ ንስነ ጥበባውያንና እንታይ ክንገብሮም ኢና ዝግብኣና? ኣብ ገገዝኦም ገንዘብ ኣይኮናን ንቦም፣ እንታይ ደኣ ሸር ክንገብረሎም ግብኣና፣ ላይክ ክንገብረሎም ግብኣና፣ ሳብስክራይብ ክንገብረሎም ግብኣና። ንምንታይ? ንዓና ክሕሸና፣ ንዓና ክጥዕመና፣ እሶም ክዓብዩ፣ ሕጂ እቲ ጥበብ ናትና ኸኣ ብኡ ክዓቢ። ሕጂ መብዛሕትኡ ኣብዚ ስነ ጥበባውያን ናትና እንታይ ዘጋጥሞም? ሓደጋ የጋጥሞም። እቲ ሓደጋ እንታይ እዩ እንድሕር ኢልና፣ ሓደ ካብኡ ውፂኻ ንበይኑ ንውልቃዊ ዕቤትካ ክትብል ምልጣፍ፣ ካልኣይ እቲ ሸርን ሳብስክራይብን ከኣ የለን፣ ርኢኻ ጥራሕ ምኻድ ማለት እዩ። ስለዚ ሕጂ እሶም ደኽሙ፣ ንሕና ኸኣ እቲ ስነ ጥበብ ሓይሊ ምዃኑስ ንርስዖ ማለት እዩ። እሞ በዛ ኣጋጣሚ ንብጻይና ሓውና ሰሎሞን ወልደገርግሽ ኣተባብዕዎ፣ ላይክ ሳብስክራይብ ግበርሎ። ድሓር ኣብ ታሕቲ ክገድፈልኩም እየ ናቱ ሊንኪ። ስለዚ የመስግነካ ብጻይ ሰልየ፣ ተመስገን፣ የመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። ሕራይ እሞ እንሆ እዛ ንፈትዋ ዕለት እንታይ እያ? መዓልቲ ናጽነትና እያ። ንኹሉ ህዝቢ ኤሪትራ ሎሚ ፍልይ ዝኾነ ዕለት እዩ። እንታይ እዩ እቲ ዕለት ፍልይ ዝበለ? ብሉጻን ሕሩያን ተኸፊሉ። ምኽፋል ጥራይ ግን ኣይኮነን። ክንደይ ብሉጻን ሕሩያን ደቀን ዝኸፈላ ኣህጉር ኣለዋ፣ ስቲል ናጽነተን ዘይረኸባ። ስቲል ስጋብ ሕጂ ሓንቲ ፍረ ናጽነተን ዘይረኣያ ኣለዋ። ናትና ግን ፍልይ ደብሎ ነገር እንታይ ኣሎ? ንሕና መዓልቲ ናጽነት ክንብል ከለና ብሉጻን ሕሩያን ተኸፊሎም ነታ ዝደለይዋ ብርሃን ንዓና ክጥዕመና ነብሶም ኣበጆም ንዓና ኸኣ ብርሃን ሂቦምና፣ ንሶም ከኣ ከም ሽምዓ መኺኾም። ስለዚ ናጽነትና እንታይ እያ? ህያብ ሰማእታትና እያ። ናጽነትና እንታይ እያ? ሓበን ሰማእታትና እያ። ናጽነትና እንታይ ንዓና? ብርሃንና እዩ። ናጽነትና ኩሉ ግዜ ንሕና ለይትን ቀትርን ናብዛ ዓለም ክንነብር ክነስተንፍስ ሰማያን ምድራን ባሕራን ኤሪትራ ሰላም ረኺባ ክትነብር ብሰማይ ተቓጺሎም ብጾት፣ ብምድሪ ተቓጺሎም ኣዴታት ኣቦታት ነዛ ሃገር እዚኣን ንዓይን ንዓኹምን ክብሉ እዮም እሞ እዚ ናጽነት ናትና ፍሉይ ዝገብሮ እዚ እዩ። ምኽንያቱ ንናጽነት ናይ ዝኾነ ሃገር ዝኾነ ሃገር ናቱ ናጽነት ኣለዎ። ኣከፋፍላ ዋጋ ይፈላለ ኸውን። ገለ ኣብኡ ከሎ ተዋሂቦም ይኾኑ፣ ገለ ኸኣ ከም ናትና መስዋእቲ ጉድል ዝበለ ከፊሎም ይኾኑ፣ ገለ እውን ደሓን ዝኾነ ኣጋጣሚታት ኣብቲ ቃልሲ ኣጋጢሞ ኸውን። ክልተ ሰለስተ ወለዶ ዝተኸፍሎ እዩ ግን ናትና። 30 ዓመት ክንብል ከለና ወዲ ተወሊዱ ዝተመርዒስ ወሊዱ ካልኣይ ወዲ እዩ ዝኸደሉ። 30 ዓመት ቀሊል ኣይኮነን። ድሕሪ 30 ዓመት ናጽነት ክመጽእ እዩ፣ ድሕሪ 30 ዓመት ብርሃን ክመጽእ እዩ ኢሉ ዝሓስብ ሓያል መሪሕነት እንተሎ ከምዚ ኣልፋን ኦሜጋን መሪሕነት ህዝባዊ ግንባር እዩ። መሪሕነት ህዝባዊ ግንባር ክምስረት ከሎ ካብ ተጋድሎ ሓርነት ኤርትራ ተፈንጭሉ ህዝባዊ ሓይልታት ተባሂሉ። ህዝባዊ ሓይልታት ብውሑዳት ሰባት ዝቖመ ማለት እዩ። ህዝባዊ ሓይልታት ናብ ህዝባዊ ግንባር ተቐይሩ። ካብ ህዝባዊ ግንባር ከኣ መንግስቲ ኤሪትራ ኮይኑ፣ ህዝባዊ ዲሞክራስን ፍትሕን ኮይኑ ማለት እዩ። ስለዚ እዚ ሕጂ እዚ መሪሕነት ናትና ከምዚ ኣልፋን ኦሜጋን ዝብሎ ኣቕልል ኣቢለ ከይውሕደሉ መታን ኩሉ ግዜ መራሕትና ኣነ ብቕልል ዝበለ እንታይ እየ ዝገልጾም? ብሃዋርያት እየ ዝገልጾም። ንዓና ኩሉ ግዜ እቲ ሰማይን ምድርን ዝፈጠረ እግዚኣብሄር ሃዋርያት ነይሮም፣ 12 ሃዋርያት። ንሶም ከኣ እሱ ዝኣዘዞም ኩሉ ክገብሩ ምስ እግዚኣብሄር ቃል ዝኣተው እዮም። ስለዚ መጽሓፍ ቅዱስና እንታይ እዩ ዝብል? ንብጻይኩም ከም ነብስኹም ኣፍቅሩ። ኣብ ህዝባዊ ግንባር ግን ካብ ነብስኻስ ንብጻይካ ኣፍቅር እዩ ዝብል። ካብቲ 10 ትእዛዝ በንጻሩ፣ ካብቲ ኣብ መጽሓፍ ቅዱስ ቁርኣን ዝተጻሕፈ በንጻር እዩ። ንብጻይካ ከም ነብስኻ ኣፍቅሮ ኣይኮነን ኣብ ህዝባዊ ግንባር። እንታይ ደኣ? ንብጻይካሲ፣ እወ፣ ቅድሚ ነብስኻ ኣፍቅሮ። ህይወትካሲ ቅድሚ ብጻይካ ኣሕልፎ እዩ ዝብል። ከምኡ እዩ። ንስኻ ጽናሕ ኣነ ክስዋእ እንድሕር ኢሉስ ኣብ መጽሓፍ ቅዱስ ኣይንረኽቦን፣ ኣብ ቁርኣን እውን ኣይንረኽቦን ኢና። ስለዚ እቲ ፍልይ ዝበለ ናትና ንዓት ናጽነትና ኣነ ክጸንሕ ዘይኮነስ እስኻ ክትጸንሕ ኣነ ክስዋእ፣ እስኻ ክትረዊ ኣነ ክጸምእ፣ ኣነ ክዓርቕ ንስኻ ትኸደን፣ ኣነ ክጠሚ ንስኻ ትዓንገል እዩ። እዚ ናጽነትና ናትና ፍልይ ደብሎ ናይ ሰማእታት ናጽነትና ኢና ንብሎ። ንምንታይ ጽናሕ ድብለካ ዘሎ? ንስኻ ብርሃን ናጽነት ክትርኢ ንሱ ግን ክሓልፈልካ እዩ። ስለምንታይ? ስለ ዘፍቅረካ፣ ስለ ዝፈትወካ እዩ። ስለዚ ናጽነትና ብዋጋ ፍቕሪ እናተሰውኡ፣ ብሓልዮትን ብፍቕርን እናተሰውኡ ዝረኸብዎ እዩ እምበር ኣልዕል ኣቢልካ መስዋእቲ ዝተሰውኦ ኣይኮነን። ብገዛእ ፍቓድካ፣ ብገዛእ ድሌትካ፣ ንህዝብኻን ሃገርካን ክትብል ከም ሽምዓ መኺካ፣ ነዛ ሃገር እዚኣ ኸኣ ብርሃን ከተምጻላ ኢልካ ትልሚ ዝተተሊሙ፣ እቲ ትልሚ ኸኣ፣ እቲ ንድፍን ትልምን ከኣ ኣብ መዓልኡ በጺሑ። እዚ ናጽነት ናይ መን እዩ? ናትና እዩ። መን ኢና ንሕና? ንሕና ኤርትራውያን ኢና። ስለዚ ንሕና ኤርትራውያን ክንብል ከለና እዛ መዓልቲ እዚኣ ኣዝያ ዝኸበረት መዓልቲ እያ። ንምንታይ? ናትና ደስታ ንገልጸላ መዓልቲ፣ ሓጎስ ንገልጸላ መዓልቲ፣ ኣዴታትና ድቑነናላ መዓልቲ፣ ኣዴታትና ጽቡቕ ክዳን ዝኽደናላ፣ ንሕና ኸኣ ባድላን ካራባታን ንገብረላ መዓልቲ እያ እዚኣ። ንምንታይ? ነዚኣ ናጽነት እዚኣ ደሃቡና፣ ንሕና ኸኣ ክንሕጎስ፣ ንሕና ሰላም ክንነብር ክንቀስን ኢሎም እዮም ሂቦምና። ስለዚ ናጽነትና ናይ ነፍሲ ወከፍ ኤርትራዊ ናጽነት እዩ። ናጽነት ኤርትራ ይወሓጠለይን እዩ ዝብል ሰብ ክህሉ ይኽእል እዩ። ምርጫ ናቱ እዩ። ኣብ ናተይ ምርጫ ኣትዩ ግን ውረድ ደይብ ክብለኒ ግን መሰልን ፍቓድን የብሉን። ስለዚ ኣነ ንናጽነተይ ከኽብር ብገዛእ ፍቓደይ እየ። ንናጽነተይ ከፍቅር ብገዛእ ፍቓደይን ብገዛእ ድሌተይን። ስለዚ ንናጽነትካ ኣይተኽብር ኣይተፍቅር ክብለኒ ደይኮነ፣ ኣነ ኣየፍቅሮን እየ ናጽነትካ፣ ኣነ ኣየኽብሮን እየ ናጽነትካ መሰል እዩ። ኣኽብሮ ኣፍቅሮ ኣይብለካን እየን። ናትካ መሰል እዩ። መሰል ናተይ ከኣ ናጽነተይ ህያብ ሰማእታተይ ስለ ዝኾነት ከኽብራን ከፍቅራን ክሕጎሰላን ጽቡቕ ክዳን ክኽደን ጽቡቕ ባድላ ገይረ ከኣ ክሕጎሰላ መሰል ናተይ ደኣ እምበር ናይ ነፍሲ ወከፍ መሰል ኣንጻር ኤርትራ ዝቖመ ሓሳብ ኣይኮነን እዚ። ስለዚ ንሕና መብዛሕትኡ ንሪኦ ዘለና ንምንታይ የምጽኦ እቲ ትርጉሙ መታን ክርድኣና። ናጽነት እንታይ እዩ ትርጉሙ? ናጽነትን ባርነትን እንታይ እዩ ፍልልዩ? ጸልማትን ብርሃንን ማለት እዩ። ባርነት ማለት ጸልማት እዩ። ብገዛእቲ ትቕጥቀጥ፣ ብገዛእቲ ትቕተል፣ ኣጥባት ኣዴታትና ተቖሪጹ፣ ብናፓላት ዓድታትና ነዲዱ፣ ህዝብና ብታንኪ ተረጊጹ፣ ኣዴታትና ብሳንጃ ከብደን ተሓሪደን፣ ኣቦታትና ከኣ ኣብ ስልኪ ጠልጠል ኢሎም ከምዚ ናይ ቋንጣ። እዚ ናብ ነፍሲ ወከፍ ሃገር ክህሉ ይኽእል እዩ። ኣነ ናቶም ኣፍልጦ የብለይን። ከምዚ ናትና ናጽነት ዋጋ ዝተኸፍሎ ግን ኣሎ ኢለ ኣብ ኣእምሮይ ኣመዝጊበ ኣይፈልጥን እየን። ካብዚ ናትና ድዓቢ ታሪኽ ከኣ ኣንቢበ መጽሓፍ ኣይፈልጥን እየን። ብታሪኹን ብእዝነይ ሰሚዐ ኣይፈልጥን፣ ብዓይነይ ከኣ ኣይረኣኹን። ስለዚ ናተይ ሓለፋ ዘለዎ ናጽነት ኢለ ከኽብር ኣብ ልበይ ክሕጎስ ከኣ ናይ ገዛእ ፍቓደት ናተይ እዩ። ስለዚ እዚ ፍቓድ ናተይ ማንም ሰብ ክምንጥሎ ዝኽእል ሰብ ግን የለን። ነዚ መሰል እዚ መሰል ናትካ ኣይኮነን፣ እዚ ትብሎ ዘለኻ ሓሶት እዩ ክብል ተኾይኑ፣ እስኻ ሓሶት ኮይኑ እንድሕር ተሰሚዕካ ኣብ ገዛኻ ተዓኹሊልካ፣ ተደሊኻ እንዳ ባር ሕደር፣ ተደሊኻ እንዳ ሓዘን ሕደር፣ ንዓኻ መሰልካ እዩ፣ ንዓኺ መሰልኪ እዩ። ንዓይ ግን መዓልቲ ናጽነተይ ከብዕልን ከኽብርን መሰለይ እዩ። ስለዚ ናጽነትና ክነኽብር ከኣ ነፍሲ ወከፍ ኤሪትራውያን፣ ነፍሲ ወከፍ ኤርትራዊት ኣደ ዋጋ ከፊላ እያ። ነዚ መዓልቲ ናጽነት እዚ ኣይቅበሎን እየን ድብል ሰብ መሰሉ እዩ፣ ግን ንነብሱ ከኣ ክሓታ ኣለዎ። ናጽነት እንታይ ማለት እዩ? ብርሃን። ብርሃን ካበይ እዩ? መን ይወልዕዎ ነዚ ብርሃን እዚ? ብሉጻን ሕሩያን ኣቦታትናን ኣዴታትናን ኣሕዋትና እዮም ወሊዖሞ። እዚ ናጽነት እዚ ኣይበርሃንን እዩ፣ ዓይነይ ኣይርእን ዘሎ። መነጸር ክትገብረሉ ትኽእል ኢኻ። የቑረኒ ኣሎ፣ ጋቢ ክትክደን ትኽእል ኢኻ። መሰልካ እዩ፣ መሰልኪ እዩ። እንተ ደቑረካ ተኾይኑ፣ ጋቢ ናይ ኣኽሱም፣ ናይ ዓድዋ ኣምጽእ ኣቢልካ ክትክደን ትኽእል ኢኻ። ከምቲ ኩሉ ግዜ ድብሎ። ሃገራዊ መንነት ኤርትራን ናጽነት ኤርትራን ኣይወሓጠለይን እዩ ድብል ሰብ ተሎ፣ ንሱ 13 ለካቲት ከብዕል መሰል ኣለዎ፣ ንዓድዋ ከይዱ። እቲ መንነት ናተይ የቑረኒ እዩ ዝበለ ሰብ ተሎ ኸኣ፣ ጋቢ ናይ ዓድዋ ተኸቲኑ ንዓድውኡ ክኸይድ መሰሉ ኣለዎ። ኣብ መሰልን ናጽነትን ልእላውነትን ናትና ግን ኢዱን ኣፉን ግን ከርስሕ የብሉን። ስለዚ ነፍሲ ወከፍ ኤርትራዊ ክነቕልበሉ ዘለና ናጽነትና ክመጽእ ከሎ ንሕና ኩሉ ግዜ እንታይ እዩ መጽብዓታትና ንሕድሰሉ እዩ። ጥራሕ ምስዕሳዕኻ ኣይኮነን። ምኽንያቱ ድሕሪ ቁሩብ መዓልቲ ኸኣ እዘን ተቖኒነን ዘለዋ ናይ ኣዴታትና ክድርመማ እየን። ንምንታይ? ንሕና መጽብዓና ንሕድሰሉ እዩ። ሽዑ እውን ኣይንበክን ኢና። እንታይ ደኣ? ሓዚንና ዶ? እወ። ንምንታይ ኢና ንሓዝን? መጽብዓታትና ንሕድሰሉ እዩ ሽዑ ኸኣ። ምኽንያቱ ነዛ ሃገር እዚኣ እልፊ ኣእላፋን ከም ዝተኸፈልዋ፣ ንስለይን ንስሌኹም ኢሎም በኹርን ሕሳስ ልደን ዝተኸፍሉላ መዘከርታ ኸኣ ድሕሪ ቁሩብ መዓልታት ከኣ ክመጸና እዩ። 7 ሰነ ማለት 20 ሰነ ክመጸና እዩ። ስለዚ ንሕና ኩሉ ግዜ ኤሪትራውያን ኣብ ደለና ኣለና ናጽነትና ክነኽብር ልዕሊ ማንም ሰብ መሰል ኣለና። ልዕሊ ማንም ስለ ዝኸፈልና ኸኣ እዩ እዚ። ነፍሲ ወከፍ ኤርትራዊ እንተተሓስቦ ነይሩ ሰም ኣቢላ ዓይኑ ወይ ገዛ ኣጸልሚቱ እንተዝሓስብ ነይሩ ኤሪትራ ከም ሃገር ክትከውን ዘፍቀደት ሃገር ኣሎ ድዩ? ናጽነት ኤሪትራ ክትርከብ እንካ ኢሉ ንዓኻ ዝመጽወተልካ ሰብ ኣሎ ድዩ? እንድሕር ሓሲብካዮ ኣብ ጸላም ገዛ እንተለኻን ሰም ኣቢልካ ዓይንኻ እንተሓሰብካ እቲ መልሲ ትረኽቦ ኢኻ። ንናጽነት ኤርትራ በኹርን ሕሳስ ልደን ብሉጻን ሕሩያትን ተኸፊሉ ዝመጸ ደኣ እምበር ብትካቦ፣ ብምጽወታ፣ ብለመና፣ ብይወሃበኩም ዝብል ኣብ ውድብ ሕቡራት ሃገራት ከይዱ ናጽነት የለን። ፍልይ ደብሎ ናጽነትና ኻዚ። ንዓና ዝሓገዘና የለን። ንዓና ዝሃበና የለን። ኣጆኹም ዝበለና የለን። እኳ ደኣ ክትጠፍኡ ኢኹም ኢድኩም ሃቡ ድበለና። ንኸጥፍኡና ናብ ፓላት ሰዲዶም። ሶቭየት ሕብረት ብምልእታ፣ እስራኤል ብምልእታ እዛ ንሪኣ ዘለና፣ ምስተም 120 ሚልዮን ተሓዊሶም ነዘን 3 ሚልዮን ከጥፍኡ ከይደቀሱ ሓዲሮም። እንታይ የዘኻኽረና፣ ሓደ ሓደ ግዜ ብጾትና ኣለዉ፣ ሓደ ሓደ ለባማት ዛረቡሲ፣ ሙሴሲ እባ ዮሴፍ 12 ኣሕዋቱ መታን ከይሰግድሉስ እንታይ ገይሮሞ? ጉሒፎሞ ባሕሪ ኣይመተን፣ ደሓር ገይዶም፣ ደሓር ናበይ ሸይጦሞ? ናበይ ሸይጦሞ? ደሓር ሽዑ ንግብጺ ተሸይጡ። ኣብ ግብጺ ተሸይጡ ግን እቲ እግዚኣብሄር ዝሓሰቦ ሰጊዶምሉ ኣሕዋቱ። ሓደ እኮ እሞ ድነኣሰ ካብቲ ገዛይ። በዚ ኣይንግዛእና፣ ነዚ ግን ኣይንሰግደሉና ድብል ሕጂ ሰይጣናዊ ኣተሓሳስባ ብኣእምሮኦም ሰፊሩ። ኤሪትራ ናጽነታ ኣይትረክብን እያ። እዚኣ ቁንጣሮ ዝኾነ ህዝቢ ደለዋ፣ እዛ ዘይትጠቅም ደለዋ ህዝቢ እንድዮም ዝብሉ። ንሕና ኸኣ ከመይ ጌርኩም ረኣይዎ ክብሎም ደለይ ምስ ብጾትና ገለ ለባማት ዝተዛረብና። ልክዕ ከም ዮሴፍ ጌርኩም ረኣይዎ ንህዝቢ ኤሪትራ። ንህዝቢ ኤሪትራ ከም ዮሴፍ ጌርኩም። ዋሕዱ፣ ጥምረቱ፣ ሓድነቱ እኹል እዩ። ቅንዕና ናቱ ኸኣ ኣለዎ። መሰል ከኣ ናቱ ኣለዎ። ከም ሃገር ኤሪትራ፣ ኤርትራ ክትከውን ከላ፣ ብሉጻን ሕርያን ተኸፊሉ ዝመጸ ደኣ እምበር፣ ማንም ሰብ ደንጊጹ ዝሃበና የለን። ሕጂ ኤሪትራ ንኢሳትኒ፣ ክትሕወስ እያ ናብቲ፣ እስኻ ክትሕወስ መሰል ኣለካ፣ ግን ብዘይ ዝኾነ ዘረባ። ኣነስ እዚኣስ ረሲሓትኒ፣ እስኻ ትኽ ኢልካ ነቲ ጽሩይ ክዳንካ ሒዝካ ኣብቲ ደስ ዝበለካ ዓዲ፣ እስኻ ኣብኡ ከይድካ ሃገራዊ መንነት ክትሓትት መሰል ኣለካ። ነዛ ኤርትራ ግን ብሓይሊ ከጽርያ እየ፣ ብሓይሊ ከጸብቓ እየ፣ ብሓይሊ ከኣ ከጸልምታ እየ ኢልካ ግን ኣይዝረብ እዩ። ነውሪ እዩ እዚ፣ ንኣእምሮ ዘለዎ ኣብ 21 ክፍለ ዘበን ብፍላይ ዘይተምሃረ ሰብሲ የለን። ኣእምሮ ዘለዎ ሰብ ከኣ እቲ ዝዛረቦ ፈልጥ እዩ። እቲ ድኸዶ መገዲ ከኣ ፈልጥ እዩ። ምኽንያቱ ዓይኒ ኣለዎ፣ ብጸላም ኣይከይድን እዩ። ኣዒንቱ ልቡ እንድሕር ዓዊሩ ግን፣ ምኽንያቱ ዓይንተ ልቦንኡ እንድሕር ዓዊሩ ናበይ ከም ዝኸይድ ዘሎ ኣይፈልጥን እዩ። ስለዚ መዓልቲ ናጽነት ኣይተብዕሉን ኢኹም ዝብል ኣሎ ኣብዚ ኤውሮጳታት ሕጂ፣ ብፍላይ ብጾትና ዘለዉ ኣብ እስራኤል፣ ክሳብ ሕጂ ከምዚ ናይ ድፋዕ ወተሃደር ን24 ከይትበዓል ክሳብ ሕጂ ተኸቢቦም ኣለዉ ከምዚ ኢሎም። እቲ ዝገርመኩም ከምዚ ኢሎምሲ ተኸቢቦም። ሓደ ሰብ ይውጻእ ካብዚኣ፣ ክንሓርደኩም ኢና፣ ክንቀትለኩም ኢና፣ ቆራሪጽና ክንድርብየኩም ኢና። መን እዩ ከምኡ ድብል? ኤርትራዊ። እሞ ኣእምሮ ዘለዎ ኤርትራዊ ዶ ክኸውን እዚ? ልቢ ዘለዎ ኤርትራዊ ዶ ኸውን? ህዝብን መንግስትን እኮ ይራኸብ እዩ። ኣነ እኮ ህዝቢ እየ፣ ኣካል ህዝቢ እየ፣ ኣካል መንግስቲ ኣይኮንኩን። ኣብ ገዛይ ከምዚ ገይረ ላይፍ ክወጽእ መሰል ኣለኒ። ኣብቲ ፌስታ ከይደ ክስዕስዕ ክጻወት መሰል ኣለኒ። 20 ሰነ ከይደ ክሓዝን ከኣ ሽምዓ ክውልዕ መሰል ኣለኒ። መሰል የብልካን ዝብል ናይ ምንታይ መሰል ደልዩ ከምኡ ዝብለኒ ዘሎ ንዓይ? እሱ መሰል ዘይብሉ ኣብ ልዕለይ። ኣነ ኣብ ናቱ እንተኸይደ መሰል የብለይን። ኣብ ናቶም እንተኸይደ መሰል የብለይን። ኣብ ናተይ ክመጹኒ ግን መን እዩ መሰል ሂብዎም? ሕጂ ኣብዚ ዝረአ ዘሎ ማለት እዩ። ዋላ ኣብዚ ኤውሮጳ ዝገብርዎ ዘለዉ ኣይተብዕሉን ኢኹም፣ እዚ ናጽነት እዚ ኣይወሓጠልናን እዩ፣ እዚ ናጽነት እዚ ናጽነት ኣይኮነን፣ እስኻ ከምዚ ኢኻ። ናጽነት ማለት ቃል ብቃል ባርነት ተቐንጢጡ ሓራ ዝወጸት ሃገር ናጽነት ኣረኺባ እያ። ይሕመቕ ይጸብቕ ይድከ ይሃብትም እዚ ናጽነት እዩ ዝበሃል። እመነሉ ናትካ ጉዳይ እዩ፣ ኣይትኣምነሉን ከኣ ናትካ ጉዳይ እዩ። ነቲ ናተይ መሰል፣ ነቲ ናይቲ ሃገር መሰል ቀንጢጥካ ናትካ መሰል ክተንግስ ግን እንታይ ዓይነት መሰል እዩ? ናጽነትሲ ኣይኣምነሉን እየ እንተዝብለኒ ሓደ ሰብ ወይ ሓንቲ ሰብ እንተትብለኒ ኣነ፣ እንታይ ዓይነት ናጽነት ኢኻ ደሊኻ? እንጂ ከምዚ ዝዛረብዎ ዘለዉ ኣእምሮኦም ዝሰሓቱ፣ ዝሓመሙ ኣለዉ ብዙሓት፣ ደይደቅስ ሕማም ዝሓዞም ኣለዉ። ሕጂ ኣብ ኣዲስ ኣበባ ከይድና ክንጋደል ኢና፣ ከምዚ ጌርና ንሕና ከምዚ ክንብል ኢና፣ ዳሕራይ ናጽነት ክነምጽእ ኢና። ናጽነት ክመጽእ እንታይ ከም ዝኽፈሎ ቅድም ፍለጥ። ምኽንያቱ ዋጋ ሓርነትሲ ብትካቦ ምጽወት ኣይመጽእን እዩ ብኤሪትራ። ዋጋ ሓርነት መስዋእትነት እዩ ዝሓትት። መስዋእትነት ከኣ ብሉጻን ሕርያት ህይወት እዩ ዝወስድ። ነዚ ከፊልካ ናጽነት ክተምጽእ እንታይ ዓይነት ናጽነት እያ? ሕረድ ሓራዳይ፣ ቅተል ቀታላይ፣ ዘርፍ ዘራፋይ ዲኹም ናጽነት ከተምጹልና ደሊኹም? ክሓትት ዘለኹ ነቶም ነዚ በዓል ናጽነት ዘይትኣምኑሉ ሰባት እየ ዝብል ዘለኹ። ንበዓል ናጽነት ዘይኣምነሉ ሰብ እንታይ ዓይነት ናጽነት ይደልዩ እንድሕር ኢለ ኣነ፣ ሕረድ ሓራዳይ፣ ቅተል ቀታላይ፣ ዘርፍ ዘራፋይ፣ ሕማቕ ግበር ገባራይ ማለት እዩ ብሓጺሩ። ካብዚ ንላዕሊ ናጽነት እንድሕር ዝልምን ኮይኑ ኣበይ ከይዱ እሞ ክልምን? ኣበይ እሞ ርእዩ ናጽነት ከምዚ? ከምዚ ህዝቢ እዚ ንናጽነት ዋጋ ዝኸፈለሉ፣ ከምዚ ህዝቢ እዚ ነዚ ናጽነት እዚ ደፍቅሮን ደኽብሮን፣ ነዚ ህዝቢ እዚ ኸኣ ከምዚ ኢልካ ክትብድሎ ከለኻስ እንታይ ስለ ዝደለኻ ኢኻ? መን ኢኻ ንስኻ? ሕጂ ነብሲ ወከፍ ሕቶ ክትሓትዎ ትኽእሉ ኢኹም፣ እቶም ከምኡ ትገብሩ ዘለኹም። ነቶም ብሓቂ ኣብ ልብናን ኣብ ኣእምሮናን ዘላ ሃገርና፣ ናጽነትና ግን ዮሃና ይብለኩም ደጊመ ደጋጊመ። እንቋዕ ናብዚ ኣብቅዓና። መበል 33 ዓመት ድርብ ናጽነት ኢና ነብዕል ዘለና ንሕና ኤርትራውያን፣ ብፍላይ ቅልል ዝበለ ጌርኩም ከይትወስድዎ። እዚ መበል 33 ከምቲ ንሓርነት ንልኡላውነት ከኣ ብሉጻን ሕሩያን ከፊልና ዳግማይ ዓወት ዘበሰርናሉ ኣብ ዓድዋ እዩ። ዳግማይ ዓወት ዘበሰርናሉ ኣብ ዓድዋ እዩ። ነቶም ንናጽነትና ዘይኣምኑ፣ ነቶም ንልኡላውነትና ዘየኽብሩ፣ ኣብ ልኡላውነትና መጺአን ካብ ዊጥ ዊጥ ድብላ ኣእዳው ኣብ ገገዝአን ከይዱ ክሳደን ቆሪጹ ኣብቲ ድደልዮም ጉድጓድ ድደርበየ ናጽነት ኢና ነዚ ረኺብና ዘለና። ምኽንያቱ ንናጽነትና ምብዓል ስለ ዝኸልኡና፣ ኣብ ልኡላውነትና መጺኦም ከኣ ሰላም ስለ ዝኸልኡና፣ ነተን ሰላም ዝኸልኣ ኣእጋርን ኣእዳውን ኣብ ዘለዎ ከይድካ ከምዚ ናይ መንግስቱ ሃይለማርያም ቁሩጽ ኣቢልካ ሰላም ዝረኸብናሉ ዘመን እዩ እዚ ሕጂ። ዝኾነ ሰብ ክወሓጠሉ ክእል እዩ፣ ዘይክወሓጠሉ ክእል እዩ። ነፍሲ ወከፍ ግን መርሓባ ሊባኖስ። ሕጂ ኩሉ ግዜ እዚ ነፍሲ ወከፍ ሰብ ዘይክወሓጠሉ ዝኽእል መን እዩ? እዚ ወዲ ዓድዋ ዝኾነ ሰብ ጥራይ። ናጽነት ኤርትራ ዘይወሓጠሉ ኩሉ ግዜ ኣነ ዝዛረበሉ እየ። እዚ ክውለድ ከሎ ናይ ሰይጣናዊ መንፈስ ዘለዎ ሕብረተሰብን መሪሕነትን ናይ ትግራይ እዩ። ክፍጠር ከሎ ናይ ቅድስና ዘይብሉ መሪሕነትን ህዝብን ትግራይ እዩ። ክፍጠር ከሎ ናቱ ረቋሒታት ዘለዎ ሕብረተሰብ እዩ ንናጽነት ኤርትራ ዘይኣምን። ትግራዋይ መለለይ ቁጽርታት ረቋሒታት ኣሎ። ኩሉ ግዜ ክደግመልኩም ዋላ ሕጂ። መጀመርያ ሓሶት እዩ። ቀዳማይ መለለይ ናይ ትግራዋይ እንድሕር ደሊኻ ሓሳዊ እዩ። ክዛረቡ እንድሕር ሰሚዕኩሞ ሓቂ ዝበሃል ኣብ ትግራዋይ ኣይትረክብን ኢኻ። ካህን ይኹን፣ ቀሺ ይኹን፣ ጳጳስ ይኹን፣ ተራ ይኹን፣ ሓላፊ ይኹን፣ ዓብይ ይኹን፣ ንእሽቶይ፣ እዚ ሰሌዳ ናይ ትግራዋይ መለለይ እዩ። ሒዝኩማ ዶ እታ ሓሶት ቀዳመይቲ? ካልኣይቲ እታ ሕስድና ትበሃል እያ። ጎረቤቶም ክምዕብል ዘይፈትዉ፣ ሓዎም ክድረር ዘይፈትዉ፣ ኣዲኦም ክትምዕረግ ዘይፈትዉ፣ ኣብ ጥቕኦም ሰላም ክነብር ከኣ ሽሻይን ክነብር ዘይፈትዉ ከኣ እዛ ካልኣይቲ ሕስድነት ትበሃል መለለይ ረቋሓ ናይ ትግራይ እዩ፣ ታርጋ ናቱ እዩ። ሳልሰይቲ ኸኣ ስርቂ እዩ። ትግራዋይ ካብ ክሰርሕ ክልምንን ክሰርቕን እዩ ዝፈቱ። ስርቂ ካብ ኣዲኡ ኣይገድፍ፣ ካብ ቤተክርስትያን ኣይገድፍ፣ ካብ ጽርግያ ኣይገድፍ፣ ካብ ፋብሪካ ኣይገድፍ። እዚ ቀዳማይ ረቋሒ ከም ስራሕ ዝፍለጥ ኣብ ትግራይ እዚ። እዚ ኸኣ ሳልሳይ እዩ። ራብዓይ ለመና እዩ። ቆፎኡ መሊኡ ከሎ ትግራይ ክልምን እዩ ዝኸይድ። ባንኩ መሊኡ ከሎ ኣብ ጽርግያ ክልምን ኢኻ ትረኽቦ ትግራይ። እሱ ንዓመታ እዩ ዝኾንኒ እዩ ዝብለካ። ሓሙሻይ ዶ ልመና ኢለኩም? ሻዱሻይ ከኣ ዝሙት፣ ምንዝርና። ኣብ ትግራይ ዘሎ ኣብ ዓለም ተራእዩ ኣይፈልጥን። ንጓል 80 ዓመት ኣዲኦም ካብ ቤተክርስትያን ክትከይድ ከላ ዝጓሰሱ፣ ካብ ጓሎም እኳ እዮም ዝወልዱ። ካብ ኣዲኦም ወልዱ፣ ካብ ሓብቶም ወልዱ። ሕጂ ኩሉ ግዜ ክትፈልጦ ዘለካ፣ ምናልባት ነቲ ኤርትራዊ ክትነቕሓሉ ዘለካ፣ እዚኦም እዮም እቶም ጎረቤትካ ንዓኻ ከሰጥኑኻ ለይትን ቀትርን። ኣብ ዓዶም እንታይ እዩ እዚ ኩሉ እዚ ከም ልምዲ፣ ልምዲ ባዕሎም ዝዛረብዎ ብሰነድ እየ ዝብለኩም ዘለኹ። መለለይ ትግራዋይ ኢልካ ሕተቶ ንለባም ትግራዋይ፣ እዘን ዝበልኩኻ ክነግረካ እዩ። ከም ህያብ ዝተዋሃብዎ ገንሸል ናቶም እዩ። ከም በጊዕ ሓሪዶም ዝበልዕዎ ማሕበራዊ ህይወቶም እዩ እዚ ዝነገርኩኹም። ሽዱሽተ መለለይ ሰሌዳ ቁጽሪ ናይ ትግራይ እዩ። ሕጂ እዚኦም ኩሉ ግዜ እንታይ እዮም ዝገብሩ እንድሕር ኢልና፣ መለለይ ቁጽሪ ናቶም እዩ። ከም ደቂ ሰባት ማለት ኩሉ ግዜ ክንሪኦ ዘለና። ሕጂ ንምንታይ ኢና ከምኡ ንብል ዘለና? ስለምንታይ ኢና ከምኡ ንብል ዘለና? ሕጂ ካበይ መጺኡ እቲ ሽግር መታን ክንፈልጦ፣ ናበይ እዩ ዝኸይድ ዘሎ ኸኣ ኣጸቢቕና ክንፈልጦ ስለ ዝደለኹ እየ። እዚ ሕጂ ነፍሲ ወከፍ ኤርትራዊ ክፈልጦ ዘለዎ፣ እዚ ብመሰረቱ ቀናእ መንፈስ እንተሎ፣ ካብዛ እንፈልጣ ዘለና ማሕበር ናይ ትግራይ ዝመጸ እዩ። ቀናእ መንፈስ ኣይኮነን ዶ ጎረቤቶም ሓዎም ክሓልፈሉ ዘይፈቱ፣ ኣዲኦም ክሓልፈላ ዘይፈቱ፣ ሓብቱ ክሓልፈላ ዘይፈቱ ቀናእ መንፈስ ኣብ ህዝቢ ትግራይን መሪሕነት ትግራይን መበቆሉ ኣብ ትግራይ ኣብዚ ንብሎ ዘለና ናይ ስርሓት ዓድዋ፣ ሜድ ኢን ዓድዋ ዝኾነ መበቆል እዩ እዚ። ኤሪትራ ናጽነታ ተረኺባ ምስ በለ፣ ስጋብ ሕጂ ተንበርኪኾም ደቂሶም ዘይፈልጡ፣ ሰለም ኣቢሎም ዘይፈልጡ ተጋሩ ጥራይ። ምኽንያቱ እዚ ሕጂ ንምንታይ እዩ ከምኡ ዝብሎም ዘሎ? ኣነ ብሰነድ እየ ዝዛረበኩም ኩሉ ግዜ። እቲ ናቶም መራሒ ኢሎም ዝዛረብዎ ግን ቀታሊ ናቶም ግን ልቢ ስለ ዘይብሎም ከም መራሒ ዝወስድዎ ኣለዉ። መለስ ጨናዊ ዝበሃል። እዚ ሕጂ መለስ ጨናዊ ዘይወኻሩ ናይ በልጅም ዝተፃወታሉ። እዚ ሕጂ ኩሉ ግዜ እንታይ እዩ? እዚ እንታይ እዩ ዝብል? እንተተኻኢሉ ስርዓት ህግደፍ ምቕያር ወይ ከዓ ኣካይድኡ ክቕይር። እዚ ንሕና እቲ ዝከኣለና ጌርና ኢና። ዓቕሚ ስለ ዘይብልና ኸኣ ነተን ሓያላት ሃገራት ከኣ ሓግዛና ኢልናየን፣ ይሕግዛና ኣለዋ። ነዚኦም ክነውርዶም መን ስልጣን ሂብካ? ካብ 120 ሚልዮን ሓሊፍካስ እንታይ ክትገብር ኢኻ ናብዛ 3 ሚልዮን ዘለዋ ቅድስቲ ብርኽቲ ሃገረ ሰማእታት፣ ሃገረ ጀጋኑ፣ ሃገረ ታቦት፣ ቅዱስ ታቦት ዘለዋ ሃገረ ገዳም ዝኾነ እንታይ ኣለካ ናብዚ? እዚ ሰይጣናዊ ቅንኢ ኣብ ልዕሊ ትግራይ ተራ ኹን ወተሃደር ኹን ስለ ዘሎ እዩ። ምኽንያቱ ጎረቤቶም ክሓልፈሎም ኣይደልን እዩ። ስለዚ እዚ ኢና ከይደቀስና ንሓድር ዝበለ መራሒኹም እዩ። ንስኹም መራሒ ትብልዎ ከም ሓደ ቅዱስ ትሓስብዎ፣ ንመራሒኹም ዘይኮነ ግን ንሱ ሓራዲኹም ንልቢ ትግራዋይ ዝብሉ ሓደ ሓደ ደቂ ራያ ገለ ዝዛረቡ እዮም። ቀዳማይ ጸላኢ ኣንጻር ህዝቢ ትግራይ መሪሕነት ወያነ፣ ናቱ መራሒ ኸኣ መለስ ዜናዊ ማለት እዩ። ትግራወይቲ ደብ ስልጣን ከሎ ዓድዋ፣ ንግስነት ዓድዋ ዝገበረላ ነገር የለን። ልቢ እንተዝህልወኩም፣ በጀካቶም ዝሰረቑ፣ በጀካቶም ዝዓመፁ፣ በጀካቶም ዝኸተሩ፣ ናይ ኤሪትራውያን ገንዘብ ካብ 80,000 ዝዘመትወን፣ ኤሪትራ ጥሪተን ዝዘመትወን፣ ኣብ ሳልሳይ ወራር ከኣ ካብ በዓል ባረንቱ ከባቢኤን ዝወረስወን፣ በዚኤን ዝሃብተሙ እንተዘይኮይኖም፣ እታ ኮቦ ሸይጣ ትነብር ትግራወይቲ ስጋዕ ሕጂ ኮቦ ሸይጣ ትነብር ኣላ። እታ መጉዲ ሸይጣ ትነብር፣ መጉዲ ሸይጣ ትነብር ኣላ። በርበረ ዘይትፈልጥ፣ ጸብሒ ዘይትፈልጥ ትግራወይቲ ኣላ። 27 ዓመት ሃብታም ዝነበረት ላም ተሓሊባ፣ ተሓሊባ ኢትዮጵያ ኣብ ትግራይ ሰፊሩ። የለን ግን ዝሓለፈላ ትግራወይቲ። ስለዚ እዚ ሓሳድ መንፈስ ናይ ትግራይ ዘለኩም ምስኦም ተሰሪዕኹም ትልፍልፉን ትምድሩን ነዚ ናጽነት ሰማእታትና ንዓና ኣይምልከተኩምን እዩ ክትብሉና ንስኹም እዩ ዘይምልከተኩም። ይምልከተና እምበር ናጽነትና ከነኽብር፣ ንምልከተና እምበር ኣብ ናጽነትና ተሓጒስና ክንውዕል። መዓስ ከማኹም ኮይንና እሞ ንሕና ትርጉም ዘይብሉ ናጽነት ንሕና ናጽነት ነብዕል? ናጽነትና እኮ ብሉጻን ሕሩያን ዝተኸፍለሉ እዩ። ናጽነትና እኮ ልኡላውነትና ነቲ ደምጽዎ ናጽነት ዋጋ እናተኸፍሎ ዝዕቀብ ዘሎ እኮ እዩ። ከምዚ እዘን ሃብታማት ሃገራት ግብሪ እንዳኸፈላ ካብ ህዝበን ዝነብራ፣ ንሕና ግን ግብሪ ሞባእ ህይወት እንዳኸፈለት እያ ኤርትራዊት ኣደ ስጋብ ሕጂ ንሃገራ ትዕቀብ ዘላ። ኣብ ኩሉ ዓለም ግብሪ ገንዘብ እዩ ዝኽፈል፣ ኣብ ኤርትራ ግን ግብሪ ህይወት እዩ ዝኽፈል። ንምንታይ? ንልኡላውነት ኤርትራ ኤርትራዊት ኣደ ግብሪ ህይወት እያ ትኸፍል፣ ደቃ ትኸፍለሉ። ኤርትራዊ ኣቦ ደቂ እዩ ዝኸፍለሉ። እቲ ዘሎ ብህይወቱ ህይወቱ እዩ ዝኸፍለሉ። እዚ ግብሪ እናኸፈልካ ንምንታይ እዩ? ነታ ብልጽትን ሕርያትን ተኸፊልዋ ዝመጸት ኣብዚ ደላ ዘንጊ ነዚኣ ከይትወርድ እዩ። ነዚኣ ንሳቶም ሓሳብ ልቦም ከይሰምረሎም፣ ነዛ ሃገር እዚኣ ነቶም ዝሓለፉ እናዘከርካ ዋጋ እናኸፈልካ ከኣ ትነብር። እዚ ሕጂ ናትና ናጽነት፣ ድርብ ናጽነት፣ ነቶም ንሰላም ዝኸልኡና፣ ነቶም ንዓና ንናጽነትና ዘይወሓጠሎም፣ እንተ ተኻኢሉ ካብ ስልጣን ንምውራድ፣ እንተ ዘይተኻኢሉ ኸኣ ሕጎም ክንቅይር ኢና ዝበልና ንሕና ከምኡ ኣይኮንናን። ንሕና ሰላም ግበሩ፣ ለብሙ፣ ኣይትዓሹ። ንሰላምና ባዕልና ንፈልጦ፣ ንሰላምና ኸኣ መሪር ዋጋ እናኸፈልና ኢና ንዕቅቦ ዘለና። ኣባና ገጽኩም ኣይተቋምቱ። ብሓራምስ ምድራ፣ ናተያ ናተይ ዝበለ ከምዚ ሓደ ስነ ጥበባዊ ናትና እያ እዚኣ። ኣብዚአን ዘዋጣውጣ ኣኢዳው ኣማዓድየን ዝሪኣ ኣዒንቲ ግን ከምዛ ትፈልጥዋ በዚኣ በለል በለል ኣቢልካ ኣብዛ ጉድጓድካ ካልእ የለን። መንደላይ ዝገበሮ ሓያል ዝኾነ ውግእ ንዓኣቶም ልዕሊ 1 ሚልዮን ህይወት ዘህለቐ፣ ንሕና እውን ብሉጻት ሕሩያን ከፊልና ኢና። መኽፈሊ ዋጋ ናትና ግን ንፈልጦ ኢና። ንምንታይ? እተን ምዕያይ ዝኸልኣና፣ እተን ኣብ ዓድና ምስራሕ ዝኸልኣና፣ መንእሰያትና እንዳመሓቐቓ ዘውጻ ብሂውማን ትራፊክን፣ ኣብ ትግራይ መጽየን መዓስከራት ከፊተን ነዚ ህዝብና ለይትን ቀትርን ብዓሌትን በውራጃን ዝመቓቐልኦ፣ ነዚኤን ኣእዳው ከኣ ተኣከቡ ተባሂሎም 27 ዓመት ተለሚኖም። መሬትና ተጎቢጡ፣ ግደፉ ውጹ፣ እንተ ወጻኹም ንዓኹም ትሕሸኩም፣ እንተ ዘይወጻኹም ከኣ ንዓኹም ትኸፍኣኩም ከም ዝተባህለ፣ ኩሉ ግዜ ሕጂ ንሕና ከኣ እንታይ ኢና ንገብሮ? መሰረቱ መሰረቱ ነዘን ኣእዳውን ነዘን ኣዒንቲ እዚኤን ካብ ቦተአን ኣውጺኻ ምእላየን እዩ። ጉጅለ ዓድዋ ሰላም ዝኸልኣን ሃገረ ኤርትራ 27 ዓመት ካብ ስልጣና ኣሊኻ ክሳዱ ቆሪጽካ ከምቲ ናይ ኣቦሓጎታቱ ምድርባይ እዩ። እዚ ኸኣ ዝገበሩ ኣቦታትና ድርብ ናጽነት ኣብዕሉ ኣለዉ። እዚ ዝገበራ ኣዴታትና ድርብ ናጽነት ኣብዕላ ኣለዋ። እዚ ዝገበሩ ኣሕዋትና ድርብ ናጽነት ኣብዕሉ ኣለዉ። ንዕኦም መጀመርያ ክብርን ሓበንን ሞሳን ይሰምዓዮም። ዮሃና ንህዝቢ ኤርትራን ንሓይልታት ምክልኻል ኤርትራን። ዮሃና ነቲ ኣቦ ናይ ኣቦታት ጅግና ናይ ጀጋኑ ዝኾነ መሪሕነትና ክቡር ፕረዚደንት ኢሳያስ ኣፈወርቂ። ናጽነትና ፍልይ ዝበለ እዩ። ኣብዚ ሕጂ 24 ነብዕሎ ዘለና ፍሉይ ናጽነት እዩ ዘለና። ድርብ ከ እዩ። በቲ ልኡላውነትና ዝዓቀብናሉ፣ በቲ ኸኣ ናጽነትና ደምጻናሉ ድርብ ናጽነት እዩ ዘለና። ሰብ ክወሓጠሉ ይኽእል እዩ፣ ዘይክወሓጠሉ ግን ንዓድውኡ ክኸይድ መሰል ኣለዎ። ነዚ ኣይተብዕልን ኢኻን ኣይግብኣካን እዩ ሄኖክ ዝብለኒ ሰብ እንተሎ፣ ዕቡድ ኢኻ፣ ጽሉል ኢኻ እየ ዝብሎ ኣነ። ኣነ መሰልካ ሕልወልካ እየ። ተደሊኻ 11 ለካቲት ኣብዕል፣ ተደሊኻ 21 ለካቲት ኣብዕል፣ ተደሊኻ ንደደቢት ግሽ፣ ተደሊኻ ምስ ደቂ ደደቢት ተመርዖ፣ ተደሊኻ ምስ ደቂ ደደቢት ከኣ ንበር። መሰልካ እዩ። ኣብ መሰልካ ዋጋ ዕዳጋ ይብለይን ኣነ። ንሄኖግ ሄኖግ ኣይኮንካን፣ ሄኖግ ክትኮን ከኣ ፍቓደኛ ኣይኮንኩን ትብል ተኾንካ ግን ካልእ ሕቶ እዩ እዚ። ሕጂ እውን ተዓገሱ። ሕጂ እውን ተዓገሱ፣ ብዘይ ቀልዓለም። ኣእምሮኹም ስሒትኩም ኣለኹም፣ ተሓከሙ። ዘየደቅስ ሕማም ሒዙኩም ኣሎ። እዚ ሕማም እዚ እንታይ እዩ? ሕማም ቀንኢ ናይዚ ርኹስ መንፈስ ዝኾነ መሪሕነት ትግራይ እዩ። ቀናእ መንፈስ እዩ። ምስ ጎረቤትካ ከይትምዕብል ዘይትፈቱ ቀናእ ኢኻ። ሰይጣናዊ ቅንእኻ እዩ። ሰይጣናዊ ቅንእኻ ለኪምካ እዩ ዝጠፍእ ኣብ መጨረሽኡ። ለኪምዎም ከዓ ጠፊኡ ትሪኦም ኣለኹም። ንግስነት ዓድዋ 27 ዓመት ነይራ፣ ተወዲኣ ድሕሪኡ። ኣብቂዑ እዩ። ሕጂ ሓደ ከምፅኡ ክፍትኑ እዮም፣ እቲ ሓደ ከምፅኡ ክኣልዩ እዮም፣ ነቲ ሓደ ከምፅኡ እዮም። ሓደ እቲ መሪሕነት ናይ ትግራይ መራሒ ነይርና ድብል ሰብ፣ ሓደ ዕሽው ድበለ ትግራዋይ፣ ኣእምሮ ዘይብሉ ትግራዋይ ተዘይኮይኑ፣ ተጋሩ መሪሖም ኣይፈልጡን እዮም። መሪሖም ኣይፈልጡን እዮም። ብባላ ናይ ኣሜሪካ ተደጊፋ 27 ዓመት ጸንሐት ናይዘ ናይ ዓድዋ ስርዓት እያ። ባላ ናይ ኣሜሪካ እየን ደጊፈና። ባላ ናይ ኣሜሪካ ተደጊፋ ክትልሀ እያ ጸኒሓ። ኣበይ? ኣራት ኪሎ ክትልሀ ጸኒሓ፣ ክትስዕስዕ ጸኒሓ፣ ኣብኡ ዲስኮ ክትጸንሕ፣ ክትፎ ክትበልዕ ጸኒሓ። ኣብ መጨረሽኡ ግን እተን ክትልሃያ ጸንሓ ኣጋር ተቖሪጸን ፍልሒ በሊዕወን። ካብኣ ናበይ ኮይኑ? ንፕላኔት ሆቴል ህድማ ኮይኑ። ኣብ ፕላኔት ሆቴል ዊስኪ ተወዲኡ። ብጎጃም ዝመጽእ የለን፣ ብዓድዋ ዝመጽእ የለ፣ ዋላ ብገለ ዝመጽእ። ዊስኪ ምስ ተወደአ እንታይ ኣማራጺ የለን። ሓረድዋ መተት፣ ነጸይዋ መተት እዩ። ምማት ዘይተርፍሲ ህዝብና ለኪምና ንጥፋእ ኢሉ ኸኣ መሪሕነት ናይ ዓድዋ ሆ ኢሉ፣ በጀካና ጅግና የለን፣ እዛ ሻዕብያ እዚኣ ደቂ 80 ዓመት ዘለዋ፣ ደቂ 40 ዓመት ዘለዋ ተባሂሉ ኩላ ተገዲማ። ደቂ 18 ተገዲማ፣ ጓል 10 ዓመት ተገዲማ፣ ወዲ 20 ዓመት ተገዲሙ። ኣብ ውሽጢ ዓመት ዘይመልእ ጥራይ በቲ ውሑድ ቁጽሪ፣ እሳቶም እኳ ወተሃደር ናቶም ኣየመዝግቡን እዮም፣ ኣመዝጊቦም እውን ኣይፈልጡን እዮም፣ ኣበይ ከም ዝወደቀ ኣይፈልጡን እዮም። እዚ ሕጂ ነጊርና ድብለኹም ዘሎ ሓርፋፍ ገምጋም ሰብ ደርድኦም እንተዘይኮይኑ እምበር፣ መዝገብ የለ ኣብ ትግራይ፣ ቁጽሪ ምንጋር የለ፣ ጅግንነት የለ፣ ናይ ሓርበኝነት የለ፣ ናይ ስንኩላን ክብሪ የለ፣ የለን። ዋላ እቲ ማሕበር ዝበሃል እውን ኣይቀውምን። ማሕበር ስንኩላን የለ፣ ማሕበር ዝኾነ ነገር ኣብ ትግራይ የለን፣ ብጀካ ናይ ህልዋን ጥራይ። ስለዚ ናይ ጥዑያን ናይ ህልዋን እያ እዚኣ። ለንቀይ ለንቀይ እንዳበለት ን27 ዓመት ክትልሀ ዝጸንሐት ኣእጋር ናይ ዓድዋ ኣብቂዓ። ሕጂ እታ ክትቅየር ዘለዋ ስርዓት ናይ መን እያ? ናቶም እምበር ናትና ኣይኮነትን። እንተተኻኢሉ ካብ ስልጣኖም ክወርዱ ኣለዎም ዝተባህለት ንሶም ደኣ ውረዱ እምበር ንሕና ኣይንወርድን ኢና። ስለዚ እቲ ድኹዓትዎ ጎደጉድ ንሶም እዮም ደኣትውሉ። ስለዚ ሕጂ እዚ ዘይወሓጠሉ ናጽነት ኣሎ። ንምንታይ እየ ደምጾም ዘለኹ? እዚኦም ማሕበር ለማኖ ትግራይ ኩሉ ግዜ ድብሎ ኣነ ደይቅየር ቃል እዩ ዘለኒ ክሳብ ብህይወት ዘለኹ። ማሕበር ለማኖ ትግራይ ብኣካል ዝረኣኽዎ፣ ብኣካል ዝሰማዕኽዎ፣ ብዓይነይ ዝረኣኽዎ፣ ብ800 ክልምኑ፣ ብ800 ኣብ ገበላና ክወልዳን ክሓርሳን፣ ሰሰላሳ ኣርባዓ ቆልዑ ዕብዮም ኣቦታትና፣ ጓሶትና ንሶም ነይሮም፣ ሓረስቶት ርባዕና ንሶም ነይሮም፣ ቀተልቲ ኣቦታትና ንሶም፣ ዘመቲ ጥሪትና ግን ንሶም። ኣድቂቐ ስለ ዝፈልጦም እየ ኣነ ንተጋሩ። ሕጂ እዚ ትግራዋይ ንዓይ ኣይፈልጠካን እየ ገለት፣ ዋላ እቲ ኣነ ካድር ትብል ኣብ ኣራት ኪሎ ከለና ምስ ኣቦታትኩም ፋልጥ እያ። ናብዚኣ ኮፍ ኢለ ኣብ ገዛይ። ምስ ኣራት ኪሎ ኩሎም ፈልጦም። እዚኦም ብግንባሮም በለል በለል ዝበሉ ፈልጦም። ዋላ እቶም ዘለዉ ሕጂ ፈልጦም። ዋላ እቶም ኣሜሪካ ከይዶም ዘለዉ ፈልጦም። ሳላ ዕድለይ ኣብ ገዛይ ኮይነ እየ ዝሪኦም ንዖም። ቀናእ መንፈስ ንናጽነት ኤርትራ ዘይኣመነ፣ ንናጽነት ኤርትራ ዘይደሊ እንተሎ ግን፣ እዚ ዓባይ ትግራይ ኢሉ ዝመስረተ ዓንቀጽ 39 ክልተ ወደባት ኤርትራ ዘለዋ ዓባይ ትግራይ ክምስርት እዩ። ኣነ ግርም ዝብለኒ፣ ኣነ ኣዝዩ ዘደንግጸኒ ነገር ኣሎ። ንኤርትራዊ ብሉጽ ሕሩይ ዝኸፈለሉ፣ ኣዝዮም በኹሪ ሕሳስ ልዘ ዝተኸፈለሉ ሃገራዊ መንነት ንዕኡ ኣጥፊእኻስ ናይ ዓድዋ ጨቋውት ኣምጺእኻ ሃገራዊ መንነት ናይ ትግራይ ኢልካ ክትሰርሕ ትሓስብ? ከምዚ ኣቦና፣ ኣቦ ናይ ኣቦታት ዝበሎ ክቡር ፕረዚደንት ኢሳያስ ኣፈወርቂ፣ ዓቕሞም እኳ ኣይፈልጡን እዮም ዝብሉ። ንሕና ኤርትራውያን ክንከውን ኢና ኢልኩም ተትኾኑ ከምቲ ቀደም ዝብሎ ምሓሸኩም እኮ። ኣድምጹ፣ ንሕና ፍቓደኛታት ኣይንፈቐድናን ከኣ ምሓተትኩምና፣ ንሕና ክንቅበለኩም ዘይቅበለኩም ከኣ በቲ ክራይቴርያ ናይቲ ሃገር እኮ ምስ ተገባእኩም እኮ። ሕፍር ዘይትብሉ ግን ኣንበሳስ ኣንጭዋ ንዓኹም ይበሃል ድዩ? ከመይ ኢለ ኣነ ሓደ ሓደ ግዜ፣ ኩሉ ግዜ ዝተረግመት ትግራወይቲ ኢለ ዝዛረብ ንምንታይ እየ? ምሁር ወሊዳ ኣይትፈልጥን እያ። ትግራወይቲ መራሒ ዝበሃል ንዓኣ ድኹም ወሊዳ ኣይትፈልጥን እያ። ጸሊእያ ኣይኮንኩን ከምኡ ድብላ ኣነ። ምኽንያቱ ቅርስስቲ እያ። ዝተረግመት ትግራወይቲ ድብላ ኣነ ዕድል የብላን ስለ ዝኾነት እያ። ንዓኣ ዝኸውን መራሕስ ፈሊጣ ወሊዳ ኣይትፈልጥን እያ። ምሁር መራሒ ኸኣ ወሊዳ ኣይትፈልጥን እያ። ስቲል ስጋዕ ሕጂ ኣነ ምሁር ትግራዋይ ኣጋጢሙኒ ኣይፈልጥን እዩ። ዝተዛረበ ጽልኢ ናይ ትግራይ፣ ኤሪትራ፣ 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 ኤሪትራ። ኩለን እንድሕር ሪኢኹመን ኣብዛ እንዳ መጥሓን ዝዛረባ፣ ኩለን እዚአን ብዛዕባ ኤሪትራ እየን ዝዝምራ። ንመጥሓን ኣዝየ ደኽብራ በዚ ኣጋጣሚ። ዮሃና ከዓ ክትብለና ግባእ ነዚ ናጽነትና። ንመጥሓን ከዓ ለካቲት ምስ መጸ ክነግራ ኢኹም ኢለ፣ እንቋዕ ኣብቅዓኪ ክብላ ንለካቲት፣ እንቋዕ ናይ ጥፍኣትኪ ወርሓት ኣኸለ ክብላ ንመጥሓን። ንምንታይ ደመስግና ንመጥሓን እንተኢልኩምና ግን፣ ምኽንያቱ ነቶም ተጋሩ ተምጾም፣ ኣነ ስለ ዝፈልጦም ደጸግመኒ ኣይኮነን። ደይፈልጥዎም ኣሕዋትና ንኣሽቱ ቆልዑ ኣለዉ፣ ብሕጂ ዝፈልጥዎ ነገር ደይብሎም። ህዝቢ ትግራይ ኣብ ልዕሊ ህዝቢ ኤርትራስ እንታይ ዓይነት ከም ዘለዎ ኣረኣእያ ግን ካብ መጥሓን ብዙሕ ነገር ኣነ መሃር እየ፣ ክመሃር ከኣ እቲ ሰብ ከኣ ተስፋ ገብር። ምኽንያቱ ክትጸልእዋ ኣይብልኩምን፣ ተመስግንዋ ኣለኩም። ንዓኣ እሳ ተውጾም እንታይ እያ? ንሓደ ኣንጻር ኤርትራ ተምጽእ። እወ፣ መን ከ ጥዑይ ኣምጽኣ ብዛዕባ ኤርትራ? ኤርትራውያን ሃገር ኣለዎም፣ ስለዚ ንሕና ኢና በዲልናዮም፣ ስለዚ ንዝበደልናዮም ንሕና ከኣ ቅሬታ ሓቲትና ምስኦም ኣሕዋት ክንከውን ኢና፣ ይግብኣና እዩ፣ መሬቶም እዩ፣ ናጽነቶም እዩ፣ እቲ ጌጋ ናይ መራሕትና እዩ ነይሩ ዝብል ሓደ ትግራዋይ ሪኢኹም ትፈልጡ? ኣብ ዲያስፖራ ሃሉ፣ ኣብ ትግራይ ሃሉ፣ ሓንቲ እያ ልቡ፣ ሓንቲ እያ ጭርሑ። ኤርትራ፣ ናይ ባሕሪ፣ ናይ ባሕሪ፣ ናይና እኮ፣ ንሕና እኮ ደቂ ነገስታት ኢና፣ ንሕና እኮ ደቂ ኣኽሱም ኢና። ንግስነት ዝበሃል ኣብ ትግራይ ነይሩ ይፈልጥ፣ ትግራዋይ ነጊሱ ይፈልጥን። 27 ዓመት ብባላ ናይ ኣሜሪካ ክትለሀ ዝጸንሐት ኣጋር ኣብ ኣዲስ ኣበባ ተቖሪጸን። ኣብ መወዳእተአን ከኣ ከምታ ፍላስፋ ወዲ ኤፍሬም ዝበላ ተመጢጣ ተመጢጣ ንደደቢት ከይዳ። ኣብ ደደቢት ከኣ እታ ፕላስቲክ ተተኩሳ። ስለዚ ሕጂ እዚ ናይ ዚኦም ሰይጣናዊ ዝኾነ ሓሳብ ሓሲብካ ትኸይድ ኤርትራዊ፣ ናይ ኣቦኻ ናይ ኣዴኻ ሃገራዊ መንነት ኣለካ። ብሩር ወርቂ ዝተኸፍሎ፣ ብሉጻን ሕሩያን ዝተኸፍልሉ፣ ኣኽብሮ፣ ኣፍቅሮ፣ መሰልካ እዩ፣ ግቡእኻ እዩ። ትግርኛ ኢና ንዛረብ። ትግርኛ ደኣ እሞ ሱዳንስ ዓረብ እንድዮም ዝዛረቡ፣ ግብፅስ ዓረብ እንድዮም ደኣ ዝዛረቡ፣ የመንስ ደኣ ዓረብ እንድዮም ዝዛረቡ፣ ስዑድስ ዓረብ እንድዮም ደኣ ዝዛረቡ። ዋይ ደኣ ሓንቲ ሃገር ዘይኮኑ እሶም? ከምኡ ይኮነን። ልቢ እንተለኩም ለብሙ። ኤርትራዊ ክትከውን እኮ ፈቲኻ ኣይኮንካን ኤርትራዊ ኮንካ። ብተፈጥሮ እዩ እግዚኣብሔር ኤርትራዊ ክትኮን ኣብቂዕካ እምበር፣ ወዲ ዓድዋ እንተኾንካ እኮ ወዲ ዓድዋ ፈቲኻ ኣይኮንካን ወዲ ዓድዋ ኮንካ። ብተፈጥሮ ዓድዋ ኣብኡ ተወሊድካ። እዚ መሬት እዚ ናትካ መሬት እዩ። ይትከ፣ ይሃብትም፣ ኣፍቅሮ፣ ኣኽብሮ፣ ናትካ እዩ። ናይ ሰብ ግን ኣእዳውካ ኣይተዋጣውጥ። ናይ እንዳ ሰብካ ኣይትመነ። ኤርትራዊ ኸኣ ንዝተዋህበካ ጸጋ ኣኽብሮ። ንዝተዋህበካ ጸጋ ኣፍቅሮ። ንዓኻን ንዓይን ክብሉ እዮም ብሉጻን ሕሩያን ተኸፊሎም። ምኽንያቱ ኢትዮጵያዊ ድብል መንነት እምበር ኤርትራዊ ድብል መንነት መን ይምጽልካ? እዚ ሕጂ 24 ናጽነት ተረኺቡ ዘሎ ብድሕሪኡ ሃገራዊ መንነት ተዋሂብካ። ኩለን ኣዴታትካ ኣቦታትካ ሕተተን ኣብ ኤውሮጳ ዘለዋ። ፓሳፖርት ናይ ኢትዮጵያ ሒዘን እየን መጽየን። በርከ ኤርትራ ትበሃል መንነት ኣይነበረን። ኤርትራ ትበሃል ፓስፖርት ኣይነበረን። ሕጂ እዚ መሪሕነት ናትና ከምዚ ኣቕልል ኣቢልኩም ንስኻትኩም ትገልጽዎ፣ ከምዚ ንስኻትኩም ንዓኹም ኣእምሮኹም ሓጺቦም ኣእምሮ ናይ ዓድዋ ኣብ ሓንጎልኩም እትዮምልኩም ዘለዉ፣ ከምኡ ይኮነን እቲ ሓቂ። ሓቂ ፍለጥዎ። ሰብ ክጋገ ክእል እዩ። ተጋጊና ኮይና መጺና ኣሕዋትና ገዲፍና ኣብዚ። ክንጋገ እኮ ተፈጥራዊ ባህሪ እዩ። ካብ ጌጋ ቀልጢፍካ ምምላስ ግን ብልሒ እዩ። ብልሒ እዩ። ንምንታይ እንድሕር ኢልካኒ ኩሉ ግዜ ካብ ጌጋኻ ምእራም ብልሒ እዩ፣ ምግጋይ ግን ምሳና ነባሪ እዩ። ነዛ ናጽነት ናትካ እስኻ ኣይትኸውንያ፣ እዚኣ ኣይትኸውንያ፣ መን ኢኻ እስኻ ኢልካ ቅድም ሕተቶ። እዚ መሪሕነት ህዝባዊ ግንባር ኣቕልል ኣቢልኩም ከይትርእይዎ። ኣነ ከም ሃዋርያ ኩሉ ግዜ ዝገልጾ ንምንታይ እዩ? መሪሕነት ህዝባዊ ግንባር ሃዋርያ እዩ። መሪሕነት ህዝባዊ ግንባር መለኮታዊ ምትሃት እዩ። መሪሕነት ህዝባዊ ግንባር ኩሉ ግዜ ደገፍቲ ትብልና፣ ህዝባዊ ግንባር ኣይድገፍን እዩ። ባላ ገይሩ ንህዝባዊ ግንባር ዝድግፎ ሰብ የለን። ክድግፈካ እንተደሊኻ ግን ሃብታም ዝኾነ መሪሕነት ኣብኡ ተማሕጸን። ሓያል ዝኾነ ስነ ኣእምራዊ ኣቃውማ ክትዓጥቕ ኢኻ። ሓያል ስነ ኣእምራዊ ኣቃውማ ኣዕጢቑ ንዓኻ ሰብ ዘይኮንካ ሰባት ክገብረካ እዩ። እግዚኣብሄር ሰማይን ምድርን ይፈጥር እዩ። ሻዕብያ ግን ሰብ ትሰርሕ እያ፣ ፍተዎ ጽልኣዮ። ከምዚ ላማ እያ ንሰብ ትሰርሖ። ንሓደ ፈራሕ ዝነበረ ጅግና ትገብሮ። ንሓደ ዘይተማሃረ ምሄራ ኸኣ በሊሕ ሰብ ትገብሮ። እወ፣ ንሓደ ተዋላዋላይ ኣብ ዕላምኡ ከም ዝጸንዕ ትገብሮ። ሰብ ዝሰርሕ ህዝባዊ ግንባር። ክትስራሕ እንተደሊኻ ኣብኡ ተጸጋዕ። ክትስራሕ እንተደሊኻ ኣብኡ ተደገፍ። ህዝባዊ ግንባር ግን ከምቲ ኩሉ ግዜ ዝብሎ ፍጹም ባላ ገይሩ ዝድግፎ ንመሪሕነት ህዝባዊ ግንባር የለን። ኣኽብሮ ክትከብር፣ ኣፍቅሮ ክትፍቀር ኢኻ። ቀሲንካ ክትነብር ንህዝባዊ ግንባር ኣፍቅሮ። ንዓኻ ክጠቕመካ፣ ንዓኻ ክጠቕመኪ እየ ዝብል ዘለኹ። ብሓይሊ ግን ኣይኮንኩን ዝብለካ ዘለኹ ኣነ። ንዓኻ ክጥዕመካ። እዚ ኣብ ኣእምሮኻ ዘሎ ጸበል ናይ ዓድዋ ንዕኡ ሕኸኽ ኣቢልካ ኣውጽኣዮ። ትግራይ ትግርኚ ዝበሃል ኣብ ዓለም የለን፣ ተፈሊጡ። ዓረብ ዓረብኚ ዝበሃል ኣሎ? ከምኡ ኢኹም ክትገብሩና ደሊኹም። ዓረብ ዓረብኚ ዝበሃል እንድሕር ኮነ፣ እዘን ሃገራት ዓረብ ሓደ እየን። እንታይ ክገብራ ዳ እዋዳ ኣሎ? እንታይ ክገብራ ዳ? እንታይ ክገብራ ዳ ጠፋ ኣሎ? ትግራይ ትግርኚ ዝበሃልካ እዚ ምህሙን ናይ ዓድዋ ስነ ሓሳብ ተባሂሉ ካብ ጽንጽዋይ ዘይሓልፍ መጽሓፍቶም ናይ በዓል ገብረ ጨርቂ፣ ናይ በዓል ገብረ ዋሒድ ተባሂሉ ተሓቲሙ ኣብዚ ኣእምሮኻ ሓጺቦም ነቲ ሃገራዊ መንነትካ ብሉጽን ሕሩይን ዝተኸፈለ ምጺኻስ ኣና ትግራይ ትግርኛ። ጓሎም ክትምርዖ ትኽእል ኢኻ፣ መሰልካ እዩ። ካብኦም ክትወልድ ትኽእል ኢኻ፣ ክትዛመድ መሰልካ እዩ። ንሃገራዊ መንነትካ እንተዓቀብካዮ ግን ምስኦም እውን ከቢርካ ክትነብር ኢኻ። ንሃገራዊ መንነቱ ዘየኽበረ ግን ዋላ ኣብ ጸላኢ ከይዱ ኣይከብርን እዩ። ክልተ ምርጫ እየን ዘለዎ። ንዓዱን ሃገራዊ መንነቱን ዘኽበረ ከቢሩን ተሓፊሩን ዝነብር። ንዓዱን ሃገራዊ መንነቱን ዘሕስር ኩሉ ግዜ ዋላ እቶም ናብኦም ዝኸድካዮ ነዚ እኳ ዘየኽበሮስ ንዓኻ ከኣ ክብሪ ግባእካ ኣየኽብሩኻን እዮም። ሕሱር እምበር፣ ጨርቂ እምበር። ዝተጓሓፈ ጨርቂ እዮም ዝብሉኻ። ምኽንያቱ ወዲ ሰብ ነብሱ ባዕሉ ከየኽበራ ሰብ ከኽብረሉ ኢሉ፣ ነብሱ ባዕሉ ከየፍቀራ ሰብ ከፍቅረኒ ኢሉ ዝሓስብ ዘሎ ምህሙን ሰብ እዩ። ኣነ ኤርትራዊ ኢልካ ተሓበን፣ ዋላ ትግራወይቲ ሕቆፍ። ኣነ ኤርትራዊት ኢልኪ ተሓበን፣ ዋላ ዓጋመ ወዲ ተንቤን ሕቆፊ። ኤርትራዊት ኢልኪ ተሓበን እሞ ሽዑ እንታይ ዓይነት ክብሪ ከም ዘለኪ ረኣዮ። ንሃገራዊ መንነትካ ኣኽብርዮ፣ ንናጽነትካ ኣብዕልዮ፣ ናይ 20 ሰነ ኣብዕልዮ። ሽዑ ክብርታት ናትኪ ክትርእዮ ኢኺ። እንታይ ዓይነት ክብሪ ኣለኪ ምስቲ ምሳኺ ትሓድር ነበረ ወይ ምሳኻ ትውዕል ትሓድር ነበረት? እንታይ ዓይነት ክብሪ ክተምጺኻ ረኣዮ ኢኻ። ካብኡ ሓሊፉ ተሪፉ ግን ኩሉ ግዜ እዚ ንበሃል፣ መዓልቲ ናጽነትኩም ኣይተብዕሉን፣ መዓልቲ ናጽነትኩም ኣይተብዕሉን፣ መዓልቲ ናጽነትኩም። መን ኢኻ ንስኻ ከምኡ ትብለኒ ንዓይ? ውይለ፣ ኣነ እኮ ካብ ዓድኻ ዝብያ ዋሒድ ናልካ ተቐጥቂጥካ፣ ተቐጥቂጥካ ብባሕርን ብሰሃራን ኣብ ዓዲ ስደት መጺኻስ ሰላም ጌርካ ኣይትነብርን? ሰላም ጌርካ ንበር። እቲ ንዓኻ ዝጸላእኻዮ መሪሕነት ገዲፍካ መጺኻ እሞ ሸቅል። ኣነ ኸኣ ክሽቅል። ኣብ መገዲ ኣይትጽንሑኒ። እወ፣ ክንሽቅል መጺና ሸቅሉ። ማሕበራዊ ፍትሒ ከተንግሱ መጺኹም ኣንግሱ። ካልኣይ ኲናት ግን ኣብ ስደት ኣየድልየካን ኤሪትራዊ። ካልኣይ ኲናት ግን ኣብዚ ኣየድልየካን እዩ። ሓውኻ ምቕታል ኣየድልየካን እዩ። ሓብትኻ ምጽራፍ ኣየድልየካን እዩ። እቲ ናይ ዓድዋ ቆማል ኣውጺኻ ደርብዮ። እቲ ጽሩይን ብሉጽን ዝኾነ ሃገራዊ ኣተሓሳስባ ካብ ዝእትዎ። ንኤሪትራ ግበረላ ኣይኮንኩን ዝብለካ ዘሎ። ክትገብረላ እንድሕር ኮንካ ንስኻ ኣፍቅራ። ንስኻ ኸኣ ኣኽብራ። እምበር ካባኻ ትጽበዮ የለን። ብባላ ኣይትድግፋ። እስኻ ኣሊኻን የሊኻን ድመጻ ጸገም የለን። እዛ ትማሊ ዝረኣኹማ 2 ዓመት እኛ ወጺናስ እንታይ ደመጺዋ ኤርትራ? ኣነ ንስኹም ዲና መንደላይ ከይድና እዞም ሕጂ እምኒ ተልዕሉ ዘለኹም? ኣነ ንስኹም ዲና መንደላይ? ኣነ ንስኹም ከይድና ዲና ንዓድዋ ዶ ዋላ ንበሎ ዋላ ንመተማ? ከይድና ዲና ኣነ ንስኹም? ስለዚ እንታይ ንውትፈላ ንዓይ ኣነ ንስኹም ንኤርትራ? ኣለዋ ንዓ ኢሎም ዝተጠንሱ፣ ንዓ ኢሎም ዝተወልዱ፣ ንዓ ኢሎም ከኣ ንመስዋእቲ ዝኸፍሉ ኣለኽልካ ሃገረይ ኢሉ ኣፍ ልቡ ነፊሑ ኣብቲ ግንባር ኣሎ። ናቱያ፣ ርስቱያ፣ ቅርሱያ፣ ብሉጻን ሕሩያን ከፊሎምላ፣ ከይትድፈር ከኣ ብሉጽ ሕሩይ እናኸፈለ ከኣ ይሕልዋ ኣሎ። ኣብዚኣስ እንታይ እዩ ዘለኩም ጽልእን ቅርሕንትን? እዛ መንፈስ ቅንኢ ናይ ዓድዋ ግደፍዋ። እዛ ናይ ዓድዋ ሕማም ቅንጥጥ ኣቢልኩም ደርብይዋ። እዚ ናጽነት እዚ ናትና ናጽነት እዩ። ናይ ኣሜሪካ ናጽነት ኣይኮነ፣ ናይ ተንቤን ናይ ዓድዋ ናጽነት ኣይኮነ፣ ናይ ናይጄርያ ናይ ኣውስትራልያን ኣይኮነን። እዚ ናጽነት ኤሪትራ ኩሉ ዓለም ዝፈልጦ ኣብ ዘንጊ ናይ ዓለም ዝተሰቕለት ባንዴራ ዮሃና ክቡር ፕረዚደንት እስያስ ኣፈወርቂ ኢለን እተን ሓያላት ዓለም ዮሃና ሰዳ ኣለዋ። ንምንታይ? ሕሰብ እስኪ ቁሩብተይ። ንምንታይ ዮሃና ኢለን ዘን ዓበይቲ ሃገራት በዓል ሩስያ ኩለን ዘን ዓበይቲ ሃገራት ናብ ኤርትራ ሰዳ ኣለዋ? ናይ ምንታይ ዮሃና ኢለን? ንስኹም ናጽነት የለን ትብሉ። እሱ ግን መዓልቲ ናጽነት ኤሪትራ ኣብ ዓለም ስኑድ እዩ። 24 ጉንበት 1991 ኤሪትራ ከም ሃገር ናጽነታ ዝረኸበለትሉ፣ ከም ሃገር ዝተፈለጠትሉ ኸኣ ኣብ 1993 ከኣ እዛ ባንዴራ እዚኣ ኣብ ዓለም ዘንበልበለትሉ እዩ። እዚ ናጽነት ዓለም ሙሉእ ዝፈልጦስ ናጽነት የለን፣ ባርነት እዩ ኣብ ኤሪትራ፣ ኣነ ከምዚ እዩ፣ ኣነ ባርነት ኮይንካ ወጺኻ ወምስራሕ እንታይ ግበር ነዲኻ ነዚ ኩትሻ እዚ መንጢላ ድዕቤትካ ኣለያ። ነቲ ክዳኑ ዘይቀየረ ኣቦኻ ረሲሑ ዘሎ እለዮ። ነታ ተለቂሓ ዝሃበትካ ኣዴኻ ክፈላ ዕዳኣ። እንታይ ኣለካ ኢኻ ደንጎላ ኣልዒልካ ሰብ ትሃርም? እዚ ኣይዲዮሎጂ ቀናእ መንፈስ ናይ ጎረቤትካ ኣነ ትግራይ ትግርኚ ዝብል ሓሳብ ኣውጺኻ ጉሓፎ። ትግራይ ትግርኝ ዝበሃል ርኢናን ሰሚዕናን ኣይንፈልጥን፣ ክህሉን ክቕጽልን ከዓ ዓቕሚ የብሉን። ኣነ እኮ ይብለካ፣ ከም ውልቂ ኤርትራዊ እየ ድሓተካ ድለኹ ወይ ድሓተኩም ድለኹ። እዚ ሃገር፣ እዚ ሃገረ ሰማእታት እዩ። ሃገረ ሰማእታት ከዓ ሰማእታት እናተኸፍሎ እዩ ዝዕቀብ። ንኤሪትራ እስኻ ኣይኮነን ተሓያል ትበሃል ዓለም ደላ እውን ነቕ ክትብላ ከም ዘይትኽእል ኣእዳዋ ጣሚራ ትሓዝነሉ ትበኽየሉ ዘመን እኮ እዩ እዚ። እዚ ሕጂ ዘለናዮ ዘመን ዓለም ትበኽየሉ እያ። ዓራብ ስፕሪት ተባሂሉ ክጅመር ከሎ ትፈልጥ ዲኻ? ብበዓል ሊብያ፣ ብበዓል ቱኒዝያ ቅድሚኡ ዝተጠጀአ ኣብ ኤርትራ እዩ። ሁማን ራይት ዎች ተባሂሎም ዝፍለጡ ዘለዉ ሕጂ ኣብ ኤርትራ ክንደይ ፈንጂታት ተኺሎም ወፂኦም። ቅድሚ ቱኒዝያ ድብለካ ዘለኹ፣ ቅድሚ ናይ ግብፂ፣ ቅድሚ ናይዚ ድብለካ ዘለኹ ናይ ሊብያ እዩ። ዓራብ ስፕሪት ተባሂሉ ኤርትራ ኣብ ሽዱሽተ ዞባ ሽዱሽተ ሓዊ ኣጒድካላ ዝወፀት፣ እዘን ንሪአን ዘለና ሁማን ራይት ዎች ትበሃላ ሳተን እየን ኮ ገይረን ወፂአን። ሓያል ናይ ሓያላን መሪሕነት፣ ኣቦ ናይ ኣቦታት፣ ጅግና ናይ ጀጋኑ ግን ከሎ ጋና ከ ኣፍሺልዎም። ኣብ ኢዶም፣ ኣብ ገግ ግንባሮም፣ እስኺ ጓል ኩስቶ ዓዲኺ፣ እስኻ ወዲ ኩስቶ ዓዲኻ፣ እስኻ ስራሕኻ እዚ እዩ፣ እስኻ እዚ ግብርኻ፣ ውፃእ ካብዚ ሃገር። ሃገረ ሰማዕታት እዩ። ሰላሕ ኢልካ ውፃእ፣ ክንድዚአን ሰዓት ተዋሂበና ከለዋ። እዚ እዩ ድብል መሪሕነትና። ስለዚ ነዘን ሓያላት ዓለም ደንፈጥፈጣ ኣብራኸን ደሓምሸሸስ ደንጎላ ኣልዒልካ ንሄኖግ ኣፈራሪሕኻ ናጽነት ኤርትራ ከይተባዕለ ክውዕል እዩ፣ ናጽነት ኤርትራ ከይተኸብረ ክውዕል እዩ። ኣንታ መን ይብሉኻ? ኣንቲ መን ይብሉኹ ንዓኺ? መን ከብሉኹም ንዓኹም? እዚ ትጋገዩ ይህብ ኣለኹም። ናተይ መሰል ማንም ሰብ ክገፎ የብሉን። መሰለይ ተገፊፈ ኢልካ ካብ ኤርትራ ተወፂኻ እውን መሰል ደቂ ሰባት ሓሉ ቅድም። ንመንግስቲ ኤርትራ ክትሓምዮ ተኾንካ እስኻ ቅድም መሰል ኤርትራውያን ኣኽብር። ቤተ ክርስቲያን ዝወዓላ መሰል ኣለወን ክሰግዳ ውዒለን፣ ንዓኻ፣ ንዐአን፣ ንሃገረን፣ ንህዝበን ክሰግዳ ዝወዓላ ኣብ መገዲ ካብ ትሃርም፣ ኣብ መገዲ ካብ ትጸርፍ፣ ንስኻ መሰል ደቂ ሰባት ቅድም ፍለጦ። ቀይናን ሓንኳል መሰል ዘይፈልጥ ርእሲ እንተሎ ርእሲ ትግራዋይ ጥራይ። ቀይናን ሓንኳል እየ ድብለኩም ዘለኹ፣ ሰይጣናዊ መንፈስ ዘሎ ብቕንኢ ዝተላዕጠጠ ልምዓትን ብልጽግናን ዘይባህሪኡ፣ ፍቕሪ ዝበሃል ዘይብሉ፣ ሓድነት ዝበሃል ዘይብሉ፣ ሓድነት ናይ ካልኦት ዘፍርሖም። ኣብ ኢትዮጵያ ንገዛእ ርእሳ ኣብ 80 ዝኾነ ብሄራት ናይ ትግራይ ናይ ኢትዮጵያ ፈንጂታት ተኺሉ ድወፀ። ንግስነተይ ክቕፅል ተኾይኑ ኦሮሞ ምስ ኦሮሞ ከበኣስ ኣለኒ፣ ወላይታ ምስ ቤሻንጉል ከበኣስ ኣለኒ። ንኹለን ፈንጂታት ተኺልለን ከይዱ። ኣብ መጨረሻ ተን ተኸለን ፈንጂ ኣብ ርእሲኡ ተገምጢለን። ኣምሓራይ ከም ተመን ንትግራዋይ እንተረኺቡ ጭፍጭፎ። ኦሮሞ ንትግራዋይ ከም ተመን ጭፍጭፎ። በርከ ኢዱ እያ። ዋልቀታይ እንተረኺቡ ብክሳዳ ሓርዶ ኢዱ እያ። ንኤሪትራ እንተመፂኡ ከዓ እሞ ከዓ እቲ ዝፈልጦ እዩ። ጠንቀስ መንቀስ እንተኢለን ከዓ እተን ኣእገዳውን ኣብራኽን ብግብሪ ኣብ ዓለም ሙሉእ ተራእዩ ዘይፈልጥ ኣዘዝቲ፣ መራሕቲ፣ ገበርትን ሓደግትን፣ ሰብ ጸጋ፣ ሰብ ኩሉ ክፉእ ነገር፣ ኣማኸርቲ ካብቲ ዝነበሮም በዓቲ ብህይወቶም ሻዕብያ ከምዚ ገይሩ ወሲድዎም። ሓፍ ኣቢሉ ኣብ ድጥዕሞ ቦታ ኮፍ ኣቢልዎም። መን ደኣ ኢኻ እስኻ? ስለምንታይ ደኣ ከምዚ ትገብር ነበርካ? ዋይ ዋይ፣ ይፈልጥ እኮ እየ ነይረ። ኣንታ እሰያስ ስሩ እኮ ከምዚ እየ ነይረ። ኣንታ ጀነራል ኣነ እኮ ከምዚ እየ ነይረ። ስሩ እኮ እሞ ተጋግየ እየ ስሕታን መዓልቲ ውዒለ። እቲ ከምኡ ድበለ ተኻቢልካ በል ኪድ። ኣንታ ሙሽሙሽ ዘድልየካ ወሲድካ ኪድ። እቲ ኣነ እሞ ስሩ ከምዚ እየ ኮይነ እምበይ ከምዚ ኢለ ነቲ ሓቂ ገዲፉ ካልእ ተዛረበ። ናትካ ግቡእኻ ትወስድ። ቤጋ ባይ። እዚ እቲ መሪሕነት ህዝባዊ ግንባር ሰላም ዝኸልኣካ ሰላሙ ትኸልኦ ይብልኒ። ነቲ ሰላም ዝኸልኣካ ሓኒቕካዮ ትድርብዮ እዩ ትብል። ምስ ሕብረተሰብ ምስ ህዝቢ ይባእስኒ መሪሕነት ህዝባዊ ግንባር። ከምዚ ንስኹም ትገልጽዎ ኣይኮነን። ህዝባዊ ግንባርን መሪሕነቱን ሓይልታት ምክልኻሉን፣ ከምዚ ተፈጺሙ፣ ግፍዒ ተፈጺሙ፣ ምንዝርና ተፈጺሙ፣ በስማትኩም ኣይትጸውዕዎ ሚኒስትሪ ምክልኻል። ማይ ክሰቲ ፍቂድካ እዩ ዝስተ ባና፣ ምሽ ክዝሙ። ማይ ክሰቲ ኣፍቂድካ፣ ነዚ ብራሻኻ ምሳኻ ከሎ ነዚ ዕጥቂ ንዕኡ ኣፍቂድካ እዩ ዝስተ። ዝሙት ነውሪ እያ ባና፣ ፍቑድ ኣይኮነን። ዝሙት ብሃይማኖት ርኹስ እዩ። ዝሙት ብናትና ባህሊ ርኹስ እዩ። ዝሙት ብወታደራዊ ትእዛዝ ከዓ ፍቑድ ኣይኮነን። እዚ ትገብር መሪሕነት ህዝባዊ ግንባር እንተዘይኮይና ኣብ ካልእ የለን። ተጋሲሶምና ኣይጋስስ ንኤርትራዊ። ነዴታትና ሓሪዶመን ቀቲሎመን፣ እስኹም ዝገበርኩሞ ብቓላትኩም ትዛረብዎ። እዚ እንተዘይኮይኑ ኣብ ህዝባዊ ግንባር ወተሃደር ዝነበረ ኩሉ ፈልጥ እዩ። ማይ ብራሻኻ ክሰቲ ፍቂድካ ተዘይኮነ ብሕጊ ትሕተት ኢኻ። ብወታደራዊ ኸኣ ትቕጻዕ። ተንፈሓኸሉ። እዚ እዩ ትእዛዝ ናይ ውትድርና። ኣብ ጓል ኬድካ ክሽርሙጥ፣ ብረትካ ኣርቢዕኻ ከምዚ ክትገብር ከምኡ ዝበሃል የለን። ልሙድ ከኣ ኣይኮነን ኣባና። ኣብ ከምኡ ኸኣ የለውን። 300 ጥይት ተሰኪሞምስ ንጓል ከኣ ክዘምቱ። 300 ጥይት ተሰኪሞም ፍርናሽ ናትኩም ክሰርቁ። 400 ጥይት ተሰኪሞምሲ እንታይ ገዲስዎም ህዝባዊ ግንባር ስለ ዘይትፈልጥዎም እምበር። ኣራት ኪሎ ክኣቱ ከሎ እኮ ስቕ ኢሉ ኣይኮነን እኮ ህዝባዊ ግንባር። ኣብታ ቤት ምስራቕ እኮ ኣይኣትዎን ህዝባዊ ግንባር። ኣብ ሆቴልን ባራት ቢራ ምስታይ እኮ ኣይተቐዳደመን ህዝባዊ ግንባር። እቲ ዘድልየ እኮ እዩ ገይሩ ህዝባዊ ግንባር። ኣብዚ ክዛረበሉ ዘይደሊ መሊኡ ኣሎ ብልሒ ናይ ህዝባዊ ግንባር። ህዝባዊ ግንባር ታንኪ ምሪሑ ንኣዲስ ኣበባ ንኽጸድቕ ኢሉ ኣይኣቱን እዩ ህዝባዊ ግንባር። ስርሑ ክሰርሕ እዩ ዝኸይድ። ስርሑ ከዓ ሰሪሑ ብዓወት ተዛዚሙ ከይዱ ታንክታት ምሪሑ ኣስመራ ተደቕዲቖም። ታንክታትኩም ክፍተሻ እየን። መን ኢኻ ትፍትሽ? ሓሰኻን ተንቤንን መን ኣፍቂድልኩም? ኣፋ ሒዛ ትግራዋይ እምበር ታንክታትኩም ክንፍትሽ ኢና ድሕሪ ማይ ኣብ በዓቲ። ህዝባዊ ግንባር እንታይ ዝወስድ? ህዝባዊ ግንባር እንታይ ደድልዮ ትገብር? ደድልዮ ጽዒኑ እዩ ዝምለስ። ሓንቲ ቡምባ ክሰዳ ከሎ ናታ ትርጉም ፈሊጡ ናታ ዓስቢ ኸኣ ክመጾ ኣለዎ። ሓደ ብሉጽ ክኸፍል ከሎ ናቱ ዓስቢ ኸኣ ክረክብ ኣለዎ። ብሉጻን ሕሩያን ክንከፍል ከለና ስጋ ኣራት ኪሎ ብሉጽ ሕሩይ ዝኾነ ግን ንሕና ዘድልየና ነገር ነይሩ። እዚ እዩ ዝመርሕ ህዝባዊ ግንባር። ኣብ ሳሕል ከሎ በሊሕ ናይ በላሕቲ ምሁር ናይ ምሁራን እዩ። ከምዚ ናይ ጉጅለ ተደጊፍካ ዝኽየድ ናይ ዓድዋ ናይ ጉሩብ ናይ ማሕበር ናይ ስዋ ኣይኮነን እኮ መሪሕነት ህዝባዊ ግንባር። እዚ ዝመልኣኩም ኣእምሮኹም ስኢልኩም ስራሕ ቆልዓ ጩቕጩቕ ትብሉ፣ ፈቐዳ እንዳ መርዓ ከድኩም ትርብሹ፣ ፈቐዳ እንዳ ፌስታ ከድኩም ኣይትገብርኒ ኣይትኸውንኒ ትብሉ። እዚ ኣእምሮኡ ዝሰሓተ ሰብ እዩ። እንታይ እዩ ዕሱብነት ከይንብሎ ምዕሳብ ድህብቲ እንተዝኸውን ቅድሚኡ ምልሻ ስርናይ ምሃብተመ። ምእንቲ ዘይቲ ኪሎ ዘይቲ፣ ምእንቲ ኪሎ ስርናይ ኣጥባት ኣዴታትና ኣብ ሳንጃ ተሓሪዱ እኮ እዩ። ደቂ ምልሻ ስርናይ ግን ዘርኦም የለውን ኣብዚ። የለውን። ስለዚ ሕጂ እቶም ኣእምሮኹም ተዃን ናይ ዓድዋ ኣትይዎ ዘሎ ሕጸብዎም። ፍሊት ዝበሃል ኣሎ፣ ፊፍ ኣብልሎም። ሕተቱ እሞ ኣብ ዝኾነ ዓዲ ከይድኩም፣ እዚ ሕማቕ ፍሊት እዚ፣ እዚ ቀናእ መንፈስ እዚ እንታይ ገይረ ከጥፍኦ ይብል። ክርስትያን ተኾንካ ኪድ ቤተ ክርስትያን። ካብ ቅንኢ ክትወጽእ ኢኻ። ጽቡቕ እንድሕር ዘቕናእካ ኮይኑ ሰይጣን ሰሪርካ ኣሎ። ሰይጣን ከዓ ሓኺሩኪ ኣሎ ጓል ኣንስተይቲ ተኾንካ። እዚ ኸዓ ንትግራዋይ ጥራሕ እዩ ንጉሱ። ሰይጣን ኣብ ትግራይ ይነግስ እዩ። ኣብ ኤርትራ ንግስነት የብሉን ሰይጣን። ገዳማትና ቅዱስ፣ ኣድባራትና ቅዱስ፣ መራሕትና ቅዱሳት። ኣብ ጸሎትን ደዓን ዝሓድሩ ኣቦታት ኣለዉና። መስቀል ሒዞም ዝፍክሩ ኣቦታት የብልናን። እቶም መስቀል ሒዝኩም ብስም ኤርትራ ትሽቅጡ ዘለኹም፣ ኣእምሮኹም ዝሰሓትኩም፣ ኣብ ሃይማኖት ንስኻትኩም ደቀይ ከኸትት እየ ድብል፣ ደቀይ እዚ ዘርኢ ትግራይ ዘለዎ ሰብ እዩ። ኣእምሮ ናይ ትግራይ ተሓጺቡ ናይ ኤርትራዊ ዝጓሓፈ እዩ ከምኡ ዝዛረብ። ካህን እንድሕር ኮይኑ፣ ሽኽ እንድሕር ኮይኑ፣ ሰላም እዩ ዝልምን፣ ምሕረትካ እዩ ዝልምን። ኣይከኣልኩምን ወላ እቲ ፖለቲካ። እቲ ተልእኾ ናይ ዓድዋ ስትኺሉ ኣብ ኤርትራ መጽእ። ክተቱ። ሎሚ ደቀይ ከኸትት እየ። ሎሚ ድልየትኩም ጌርኩም ምጹ። ሓሪድኩም ምጹ። ንመን ክጥዕሞ? ለባም ነይረ እንተዝኸውን፣ ኤርትራዊ ነይረ እንተዝኸውን ኣነ ምሳኻ ንመን ክጥዕሞ? ብክልተ ኢድካ ክትበልዕ ሰንበት ተስካር ኢልካ፣ ወናይ ዝወዲ ቀሺ ተስካር ክበልዑ እዩ፣ ሽንቃቆ ኣኽፊቱ ተስካር እዩ መንግስተ ሰማይ ዋርሶ። መን እዩ ከምኡ ድብል? መንግስተ ሰማይ ደውርስ ኮ እስኻ ደይኮንካ፣ እቲ ግብሪ ናቱ እዩ መንግስተ ሰማይ ደውርሶ። ንሰላም እንተ ትዝምርካ እዩ ሰላም ዝመጽእ። ናይ ጽድቂ ካህን እንተ ዝኾንካ እዩ ጽድቂ ዝመጽእ። ኣነ ኣዳዕዲዐ እየ ዝፈልጠኩም ካብ ትግራይ ዘይኣቕሽሽቲ ኣብ ውሽጥና ዝኣተኹም ነዚ ሃይማኖትና ደበስበስኩሞ ደጭነኹሞ ኣእላፋት ኣቕሽሽቲ እየ ዝፈልጥ። ሰሰለስተ ሰበይቲ ደለዋኹም። ኣቐዲመ ዝሕብረሉ ነይሩ። ሕጂ እውን ከይተረፈ ኣነ ኣብዚ ዘለኹ ስዊስ ሰለስተ ሰበይቲ ዘለዎ ካህን ኣሎ። ፈልጠኒ እየ፣ ንፋለጥ ኢና ኣነ ንሱ። ሰለስተ ሰበይቲ ግን ዋላ ምስ ኣንስቱ ምስ ውሽማታቱ ኣነ እንተ ዘድልዮ ምስ ስእሉ ምለጠፍኩልኩም ነይረ። ዋላ እተን ውሽማታቱ ከይተረፈ። ሙሉእ መዓልቲ ክዛረብ ውዕል፣ ሙሉእ መዓልቲ ክምድር ውዕል፣ ደገፍ ናይ ትግራይ ኮይኑ ካህን ተባሂሉ ናይ 200 300 ማኪና ካ ሒዙ ኸይዱ። 200 300 ሽሕ ካህን እዩ ተባሂሉ። ካብ ዓድዋ ዝተላእኹ ናይ ፌካ ካህናት እዮም። ብስም ኤርትራዊ ላህጃ ተጠቂሞም ንሕብረተሰብና ብኦርቶዶክስ ሃይማኖት ክብትንዎ፣ በቲ ክብርታት ናቱ ባህሊ ክብትንዎ። እዚ ዝሰርሕሉ ወያነ ካብ ቀደም ኣትሒዞም፣ ኣነ ቀደም ፈልጥ፣ ገና ኣብ ፓልቶክ ከለኹ እየ ዝፈልጦ እዚ ኣነ። ግደፍዎ፣ እዚ ሕጂ ትማሊ ፌስቡክ ምስ መጻና ዘይኮነ፣ ገና ኣብ ፓልቶክ ከለና እየ ዝፈልጦ ነዚ ኣነ። ገርሂ ኤርትራዊ ኸኣ እንታይ ይገብር? ምስቲ ሓደ ቀሺ፣ ምስቲ ሓደ ካህን ገይሩ ነቲ ደኽብሮ ሓዉ፣ ነቲ ደኽብሮ ሓው ኸኣ ይጸልኦ። ኣቦይ ቀሺ ከምዚ ኢሎሞ፣ ኣቦይ ቀሺ ከምዚ ኢላቶም። ካብ ትግራይ ዝመጸ ቀሺ ክንደይ ሚልዮናት ኣሎ ኣብዚ ተዋፊሮም። ብስም ኤርትራዊ ዝወሰዶ መንነት መሊኡ። ብስም ኤርትራዊ ዝሃበ ቀሺ ደይኮነስ ደይ ቀሺ ኣብ ማእኸልና መሊኦም። ቀደም ኣትሒዘ ነጊረኩም፣ ንኤርትራዊ ኣብ ድኾዶ ክተጥፍእ፣ HIV ዘለወን ኣዋልድ፣ HIV ዘለዎም ኣወዳት፣ ብዓይነ ዝፈልጦም ካብ ትግራይ ናብዚ ድመፁ እየ ድብለኩም ዘለኹ። ኣነ ርክብ ነይርኒ ምስኦም፣ ከምዚ ድብል ፅርግያ ምስኦም፣ ለይትን መዓልትን እንታይ ክብሩ ከም ዘሎ። ኣብ ስዊዘርላንድ ዘለዋ ኣንስቲ ፈልጥ እየ፣ ኣብ ካልኦት ሃገራት ተሰዲደን ኣለዋ፣ ብስም ኤርትራዊ መፅኦም፣ ብሕጋዊ መፅኦም፣ ንኤርትራዊ ኣብ ዘለዎ ወድኦም፣ ካብዚ ትኸዱ ተቃወምቲ፣ ትኺልኩም ንዓድዋ ትኸዱ፣ ማይ ትመስል HIV ዘለዋ ህብኹም፣ ዋላ ሓለፍቲ እየ ዝፈልጦም ኣነ ካብ ዝኸዱ። ማይ ትመስል ኮፍ ኣብሉሎም ነዚኣ HIV። ምኽንያቱ ካብቶም ተቃወምቲ ካብዚኦም ክንጅምር ኣለና ምጥፋእ ድብል እዩ ስትራተጂ ማኒፌስቶ ናይ ትግራይ። ኤርትራዊ ተቃዋሚ ኹን ደጋፊ ኣጥፋ እየ ድብል። ወይ ደኣ ዓያሾሺ ኾንኩም፣ ወይ ደኣ ልቢ ደይብልኩም፣ ንትግራዋይ ደይ ትፈልጥዎ ምስኡ እናበላዕኹም እናሰተኹም እምበር፣ ንትግራዋይ ዝፈልጦ ሰብ ረቂቕ ሰብ እዩ። ኣነ ኩሉ መስመራት ናይ ትግራይ ትኽ ኢለ ኣብዚ ገዛ ይመጸኒ ትኽ ኢሉ። ሕጂ ደይኮ፣ ሕጂ ከይመስለኩም። ሕጂ እንታይ እሞ ድሕሪ ሞትስ እንታይ? ላይፍ ደኣ ዲኣቶ ኣነ ቀደም ገዲፈ እንዲ። ማይክ ኢዝ ፍሪ ክብል ከለኹ እኮ ወዲኤ እኮ ኣነ። ድሕሪ ሓይልታት ምክልኻል ኤርትራ ኣብ ገምሃሎ ምእታው ኣነ ክሽቅጥ ኣይደልን እየ፣ ኣብ ዩቱብ ኣትየ ክዓፍር ኣይደልን እየ፣ ክልምን ከምዞም ሳናቲም ደኣርዩ ከምኡ ባህሪ የብለይን። ነታ ሃገረይ ዘድልያ፣ ነታ ሃገረይን ህዝበይን ዝጠቅም ከንቅሕ፣ ክውደብ ግን ሃገራዊ ፍቕሪ ናተይ ማንም ሰብ ክፈልጦ ዝኽእል ሰብ ኣይኮነን። ማንም ሰብ ኣብዚ ልበይ እንተተጠብሖስ ኤርትራ ብኣካል ኣምረኸብኩማ። በርካ ዓደይ ይፈቱ እየ፣ ህዝበይ ይፈቱ እየ፣ ህዝበይ የኽብር እየ፣ መንግስተይ ከኣ ኣኽብር እየ፣ ፈቱ እየ። ናተይ መሰል ከ እዩ ሕርየት። እዛ ሕጂ ትሪእዋ ዘለኹም ትግራይ ትዛረብ ከላ ምዃን ኣብይዋ እንዳ ጥንቁልና ትኸይድ፣ እንዳ ድድግምቲ ትኸይድ፣ እንዳ ደፍተራ ትኸይድ፣ እንዳ ሸይጣን ትኸይድ፣ ዘይገበረቶ ነገር የለን። ንኤርትራን ኤርትራውነት መንነትን ንምጥፋእ ሕጂ እውን ነዚ ናጽነት ናትና ከይበዓል ዘይተኣደነ ባጀት ተሰሊዑ። ወዲ ገርህ ልባ ምስኦም ትሕወስ፣ ወዲ ገርህ ልባ ምስኦም ትስዕስዕ፣ ትግራይ ትግርኚ ትብል ተዓሲብካ። ዕሱብነት ዝጠቅም ነይሩ እንተዝኸውን ኣነ ዝተሓተትክዎ ገንዘብ ሰብ ኣይኣምንን እዩ። ሚልዮናት ተሓቲተ ኣነ መጀመርያ። ሚልዮናት ዶላራት። ኣብ ምንታይ እየ ክገብሮ እቲ ገንዘብ? እንታይ እየ ክገብሮ እስኪ ንገሩኒ። ሃገር ሸይጠ፣ ህዝቢ ሸይጠ፣ ነደይ ጸሪፈ፣ ነቦይ ጸሪፈ፣ ነደይ ኣርጊመ፣ ነቦይ ኣርጊመስ ክበልዖ ኣበይ ናይ ገነት እየ ክኣቱ? ንኣማኑኤል ሓሳና ዘይጠቕሞ። ትሪእዎ ኣለኹም፣ ለኪምዎ ክጠፍእ ደልዩ ትሪእዎ ዘለኹም፣ ሬሳ ኮይኑ። ነዚ ጠበቕ ትብልዎ ናይ ዓዲ እንግሊዝ ዘይጠቕሞ፣ ኣእምሮኡ ሃውቲቱ ዘሎ፣ ምስ ሙታት ክዛረብ ዝውዕል ዘይጠቕሞ፣ ክንደይ ሚልዮናት፣ ክንደይ ገንዘብ ወሲዶም። ነዞም በዓል ጠበቕ ኣናፊለት መስኪቶ ዘይጠቕሞም ገንዘብ። እዚ ገንዘብ ትርጉሙ ዘይፈልጦ ሰብ ጥራይ ብገንዘብ ድዕሰብ። ስለዚ ምእንቲ ቁሩብ ቁራቦ ክትብሉ፣ ገሌኹም ካብ ስራሕ ኣልቦ ዝኾንኩም፣ ገሌኹም ከኣ ወይ ጓሎምን ወዶምን ዘፍቀርኩም ትኾኑ፣ ገለ ከኣ ናይ ጉርብትና ዝምድና። ሕጂ ኩሉ ግዜ ዓው ኢለ ዝዛረበሉ ገንሸል ኣብ ኤርትራ ተታሒዙ ዘሎ ብወያነ ሓማሴና እዩ። ፍተዋ ጽላእያ። ካብ ቀደም ኣትሒዘ ከኣ ዝፈልጣ። ሰለስተ ኢኻ ትምቀል ኤርትራ ካብዚ ምስ ከድካ። ኣብ ደንበ ተቃውሞ ዝነበሩ ሓደ ዓቢ ሰነድ ኣለና። እኩሎ ግዘታይ ሓውና፣ ሰራየታይ ዘመድናይ። ዘድልየና ዘሎ ትምክሕተኛ ሓማሴናይ። ሓማሴናይ ትምክሕተኛ። እዚ ጭርሖ ናይ ወያነ እዩ። ማኒፌስቶ ናይ ወያነ እዩ። ንሓማሴናይ ካብ ምጥፋእ ንዮሴፍ ኣሕዋቱ ከጥፍእዎ ዝጸዓርዎ ይውሕድ። ብሓቂ እየ ድብለኩም ዘለኹ። ሓማሴናይ ከጥፍኡስ ደቂሶም ኣይፈልጡን እዮም። ዘድልየና ዘሎ ሓማሴናይ ትምክሕተኛ። ኣባና ከምኡ የለን። ሓማሴናይ ብምዃኑ ኤርትራዊ ክሕበን ኣለዎ። ኩሎግዛይ ምዃኑ ኤርትራዊ ክሕበን ኣለዎ። ሰራየ ብምዃኑ ክሕበን ኣለዎ። እዚ ዝጥቀምሉ ዘሎ ኣይዲዮሎጂ ግን ንዓይ ኣንበሳ፣ ንዓይ ጸላኢ፣ ንዓኹም ተፈተውቲ ገይሩ፣ እዚ ሲስተም እዩ እዚ። ሲስተም እዩ እዚ። ነዚ ዘይትፈልጥ እንድሕር ኮንካ እቲ ኤርትራዊ መዓሻ ኢኻ። እሞ ልቢ ይብልካን። እሞ እዚ ኩሉ ዘምሃረትካ ኣዴኻ፣ እሞ እዚ ኩሉ ዘምሃረካ መንግስትኻስ ኣብ ኣእምሮኻ የለን ማለት ድዩ? ነዚ ሽርሕን ጉርሕን ናይ ዓድዋ ኣናጾ ፍሒረን ዝረኽብኦስ ነዚ ኣይትፈልጥን? መን እዩ ብዛዕባ ኤርትራዊ? ይኺድ እንዶ ተንቤንን ዓድዋን ኢሉ ሓዊ ይላመን እዩ፣ ኣይዋሰቡን እዮም ንሳቶም። ከምኡ ግን ደይኮንና ንሕና። ሃገራዊ መንነት ኣለና። ሃገራዊ መንነትና ብደምን ዓጽምን ዝተዋሃብና እዩ። ኩሉ ግዜ ዓቅቦ። እቲ ካቨር ከም ዓጽሚ ጌርካ ውሰዶ ኤርትራዊ። ናተይ እዚ፣ ናተይ መግለጺ። እቲ ተጻሒፉ ዘሎ ቀለም ስምካ፣ ስም ኣድራሻኻ ከም ደም ጌርካ ውሰዶ። እዚ ኸኣ ንኹሉ ህዝቢ ኤርትራ፣ ንትሽዓተ ብሄር እዩ ዝምልከት። ነዞም 3 ሚልዮን፣ 4 ሚልዮን ንዓና ይምልከት እዚ። ኣብ መንጎይ ንዓይ ንሄኖክ ዓሻ ኢሉ፣ ንዓኻ ለባም ኢሉ፣ ንዓይ ለባም ኢሉ፣ ንዓኻ ዓሻ ኢሉ፣ ኣብ 21 ክፍለ ዘመን እዚ ፖለቲካ እዚ ናይ ወያነስ ንዓይ ኣሕዋተይ ከጽልኣኒ፣ ንዓይ ምስ ኣሕዋተይ ከቋይቖኒ፣ ንዓይ ምስ ኣሕዋተይ ከታፋንነኒ፣ እሞ ኣነ ጽሉል እየ። መን ኢኻ እስኻ እየ ክብሎ ዘለና ኣነ። ሓደ ሓውኹም እናተሓመየ ትሰምዖ፣ ሕጂ ሓደ ሓማሴናይ እንዳተሓመየ፣ ሓደ እኩሎ ግዛይ እንዳተሓመየ እንድሕር ሰምዕ ኾንካ፣ ጌጋ። ትግርም ዝብለኩም። እዚ ጌጋ እዩ። ሓውኻ ክሕመ እንድሕር ኮይኑ፣ ደው በል። ደው በል። ዋላ ሓማሴናይ ይኹን እንድሕር እኩሎ ግዛይ ክጸርፍ ኣኽለካ። ኣኽለካ በሎ። ንምንታይ? እቲ ስሒትዎ ዘሎ ኣእምሮ ንዓኻ ከይልክመካ። ሰበይቲ ክትሓሚ፣ ይኣኽለኪ በላ፣ ብዛዕባ ሰራያ ክትሓሚ ተኾይና። ይኣኽለኪ በላ። ንምንታይ? ጽባሕ ንግሆ ንዓኻ እውን ክልክመካ እዩ። ንዕኦም እንዳሓመዮም እንድሕር ትሰምዕ ኮንካ፣ ጽባሕ ንግሆ ንዓኻ ክሓምየካ እዩ። መርከዚ ሰብ እዚ ናይ ሕሜትን ናይ ወቐሳን ናይ በለካ ለኽዓካ እዩ። ኣኽለካ በሎ። ብዙሓት ዝድውሉልኩም ይኾኑ ንዓይ ካብዚ ማስ ሜድያ፣ ዳርጋ ምስኡ እየ ዓብየ። ማስ ሜድያ ገይሩ ከሽክዓኒ ዝኽእል ሰብ የለን። እኩሎ ግዛይ ኮይኑ ሰብ ድውለለይ፣ ሰራያ ኮይኑ ድውለለይ፣ ሓማሴናይ ኮይኑ ድውለለይ። እኩሎ ግዛይ እንድሕር ኮይኑ ሓማሴናይ ኮይኑ ድውለለይ። ንዓይ እዞም እኩሎ ግዛይ እዚኦም እኳ ከምዚኦም ዝገብሩ፣ እዞም ሰራያ እዚኦም እኳ ከምዚኦም ዝገብሩ። እዚ ነዴኻ በላ እየ ዝብሎ ናተይ ጭርሖይ። ነዴኻ በላ፣ ነዴኻ በላ፣ ነታ ንዓኻ ዝረገመትካ ኣእምሮ ከይድካ ከምኡ በላ፣ ኣብዚ ምሳይ ኣይሰርሕን ምስ ሄኖክ። ውጻእ። እዚ ናተይ ጭርሖ ኩሉ ግዜ። በርከ ንዓኻ ኣዛሪቦም ቀዲሖም ክወስዱ፣ ገለ መለ ክወስዱ፣ ኔቨር እዚ ይሰርሕን እዩ። ዓሻ እንድሕር ኮንካ ሓውኻ እናተሓመየ እንተሰሚዕኻ ኢኻ ትረኽቦ ነዚ። ክትሓሚ ክትብል ኣብኡ ኸኣ ትጥበስ ማለት እዩ። ሕጂ ሓደ መሰረቱ እዚ ናጽነትና ዘይቅበል እንተሎ ጉጅለ ዓድዋ እዩ። ጉጅለ ዓድዋ ኸኣ ኣብ ሃይማኖት ኦርቶዶክስ ኣሎ። ደይ ኣቕሽሽቲ ኣብ ቤተ ክርስቲያንና ኣለዉ። ደይ ዲያቆናት ኣለዉ። ብዕሱብነት ገንዘብ ተሰድየ እየ ዝብለኩም ዘለኹ። ብኤችኣይቪ ዝተበከላን ዝተበከሉን ኣለዉ፣ ንኤርትራዊ ከጥፍኡ ድመጹ። ካብዚ ድኸዱ ተቃወምቲ ቅድም ኤችኣይቪ ዘለዋ ጓል እያ ትወሃቦም። ኣነ ባዕለይ ዝፈልጦም፣ ገለ ሓለፍቲ ምስ ምጥቃስ ኣየድልን እምበር ኣነ እፈልጥ እየ። ሓደ ሓላፊ ዓቢ ካብዚ ከይዱሲ ከመይ ዝመሰለት ሓንቲ ጓል ሂባቶም፣ ኣሪጉ ከኣ ጸኒሕዋ። እዚ ክልተ ሓጢኣት ከተእትዉኒ፣ እቲ ሓጢኣተይ ይእኸለኒ፣ እዚ ደኣ ደይብሉ፣ ኣየ መኣስ እንዲ ተቐይሩ ኢላቶም። እቲ ሓላፊ 10 ግዜ ይመላለስ ነይሩ፣ ኣነ ፈልጦ እየ። እዚ ትገብሩ እዮም ተጋሩ። ናይ ትግራይ ሸይጣናዊ ኣተሓሳስባ፣ እመኑኒ፣ ቢሊቭ ሚ፣ ኣነ ናቶም መርበብ ተኺሉ ገዛይ ድመጽእ ነይሩ። ሓደ መርበብ ከካፍለኩም። ካብ ኣዲስ ኣበባ ክወጽእ ከለዎስ ነዚ ሕጂ ዲጋ ዘሎ ናይ መን ኢኹም ትብልዎ ድምክሕሉ ዲጋ፣ ትግራይ ገዲፎሞ ክመጹ ከለዎስ ሓደ ምኽሪ መኺሮም፣ ማኒፌስቶ። እንታይ ገይሮም? ካብ ቻይና መድሃኒት ኣምጺናስ ነንቅጾ ኢሎም። ነዚ ሕጂ ዓቢ ዲጋ ናይ ኤሌክትሪክ ድብሎ ዘሎ። ሕሰብዎ፣ እቲ ሸይጣናዊ መንፈስ እኮ። ናይ እግዚኣብሔር ዝተዋህበ እሞ ኸኣ ኣብ መሬቶም ዝተሰረተ ብእግዚኣብሔር ዝተፈጠሩ ህዝቢ፣ ንዕኡ ስሚ ካብ ቻይና ኣምጺናስ ነንቅጾ። ማኒፌስቶ ናይ ኣብቲ ድብለኩም ዘለኹ ኣብ ኣራት ኪሎ ናይ መወዳእታ ዝነበረ ኣኼብኦም እዩ። ኣብ ፕላኔት ሆቴል ከለዉ ዝገበርዎ እየ ድብለኩም ዘለኹ እዚ። ብመሰረቱ ናይ መንፈስ እግዚኣብሔር ዝበሃል መንፈስ ዘለዎ መሪሕነት ናይ ትግራይን ተመራሒ ናይ ትግራይን የለን። ናይ ሓሶት ጥራይ ደፍሪ ኣርባዕተ ሓሙሽተ ዩኒቨርሲቲ ኣለዋ፣ ቀቢዕ ዶ የብለን። እንታይ እየን ዝምህራሰን? ናይ ጽንጽዋይ መጽሓፍቲ የንብባ። ንሕና ደቂ ጀጋኑ ኢና ብላ፣ ንሕና ደቂ ኣባት ኢና ብላ፣ ንሕና ደቂ መንኳንንቲ ኢና ብላ፣ ንሕና ደቂ ሳባ ኢና ብላ። ሳባ ድብል ንግስነት ኣብ ትግራይ ኣይነበረን። ሳባ ሰይቲ ሰሎሙን፣ ሰሎሙን መዓስ ዓመተ ምህረት እዩ ነይሩ? ሳባ መዓስ እያ ንትግራይ ኣትያ? መዓስ ዓመተ ምህረት? እቲ እሱ ደብልዎን እቶም እሶም ዝዛረብዎን ኣይራኸብን እዩ። የለን። ናይ 400፣ 500 ዓመት ንግስነት ዝበሃል የለን። እዚ ሕጂ ኩሉ ግዜ እንታይ እየን እዚአን? ሓደ ሙሉእነህ ጨርቂ ዝበሃል ሰብኣይ፣ ሓደ ኸኣ ዝተረግመ ገብረ ኪዳን ዶ ገለ ዝበሃል ሰብኣይ ዝነበረ፣ እዚኦም ናይ ሓሶት ገይሮም እንታይ ገብሩ? ደቂ ዓድዋ ደበሉ ኣምጺኦም የምህርዎም። ቋንቋ ትግርኛ ጥራሕ እዮም ዝመሃሩ። እሳ ኸኣ እንታይ እያ? ትግራይ ትግርኛ ኣጋእዝያን በሉ። ንሕና ደቂ መኳንንቲ ኢና። እዞም ሻዕብያ ዓቕሚ የብሎምን። እዞም ሻዕብያ ከምዚኦም። እዞም ኤርትራዊ ዝበሃል እውን፣ እዚ ባሕሪ እኮ ናትና እዩ። ኣለውሃ ምላሽ እኮ እዩ ፈረሰይ ድብል። ኣለውሃ ሰጋር እኮ እዩ ድብል። ንሕና እኮ ከምዚ ኢና ንገብር። እዚ ኩሉ እዚ ተማሂረን፣ እዘን ዝብለኩም ዘለኹ ዩኒቨርሲቲ በጀካ ትግርኛ ኸኣ ካልእ ኣይዛረባን። ኩሉ ሸይጣናዊ መንፈስ ኣብዘን ሰለስተ ኣርባዕተ ዩኒቨርሲቲ ተማሂሮም። እዞም ሕጂ ትግርኛ ዝዛረቡ ዝረኣኹሞም ክዳን ቀይሮም ዝመጹ ኣብ ርእሶም ኣእምሮ ዘለዎም ዝመስለኩም። ንመሪሕነቶም ኣይፈልጡ፣ ታሪኾም ኣይፈልጡ፣ ባህሎም ኣይፈልጡ፣ ሃይማኖቶም ኣይፈልጡ፣ የለውን ኣብ ኩሉ ዓለም። ኣነ ትምክሕቲ ኢለ ኣይኮንኩን ድዛረብ፣ ብደቂቕ ኣነ ከምዚ ገይረ ድፈልጦም ትግራዋይ ኣነ። ካበይ እንተልካኒ ካብቲ ልሳኖም እየ ድወስድ ኣነ። ካብ ናይ ኤርትራዊ ኣነ ቻነል ክከታተል ናይ ትግራዋይ ቻነል እየ ድከታተል። ትግራዋይ መን ምዃኑ ክፈልጦ ኣነ የጸግመንን እዩ ሽዑ። ገና ክዛረብ ከሎ ካብ መልሓስ ወስድ። ክዳን ዝተኸድነ ኣብ ርእሱ ከዓ ጨጉሪ ዘለዎ ደኣ እምበር ብታሕቲ ወላ ሓንቲ ፍልጠት ዘይብሉ ኢንተርቪው ከግብርዎ ምጽእ። ኣብ መወዳእታ ኤርትራ ትብል እያ ትመጽእ። እሂሞ ኤርትራ። ብተመን ተዳህለስ ብልሕጺ ዝበሃል ምስል ኣሎ። ብተመን ድሕር ተዳሂሉ ኤሪትራ፣ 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 ኤሪትራ። ኤርትራዊ ዜጋ ኣይኮነን፣ ኤርትራዊ ታርጋ ዘለዋ መኪና እንተተራእየ ኣብ ትግራይ ብጽሕጻሕ ካብዚኣ ጎንደር ሓድሩ። ብግብሪ ግን ኣርእይዎም እዩ መንደላይ። ንምንታይ ኣርእይዎም ግን? ሰላሙ ከሊኦም ዕድሚኡ 27 ዓመት ኣብ ድፋዕ ኣብሊኦምና። ኮልድ ዋር እኮ እዩ ዓድና ሰዲድና። ኣብ ውዑይ እኮ ኤርትራዊ ይሃድምን እዩ እኮ። ኣብ ውዑይ ኩናት ኤርትራዊ እኮ ይሃድምን እዩ። ብረት ደርቢ እኮ ኤርትራዊ ይሃድምን እዩ። ኮልድ ዋር ግን ንዓና 27 ዓመት ኣይንሰርሕ ኣይንሰርሕ ኣብኡ ኸዓ ጅሆ ሒዞምና። ንሶምን እቶም ባላ ገይሮም ዝድግፍዎም ዝነበሩ ምዕራባውያን ማለት እዩ። መጺና ኣብ ትግራይ ወኒ ብኣና ሽም ተሸቂጡ፣ ብኣና ኩሉ ትግራዋይ ኮይዱ። እዚ ሕጂ ብርጌድ ንሓመዱ ዝበሃል ዘሎ፣ ንእስራኤል ዝኣተወ፣ ንኣሜሪካ፣ ንካናዳ ዝኣተወ፣ ኩሉ ብስም ኤርትራዊ ኣትዩ። ኤርትራዊ ከዓ ንባሕሪ ክስደት መሪጹ። እዞም ብባሕሪ መጺኦም ኣብዚ ዝመጹስ ደንጎላ ሕዙ። ኣንታ ክንደይ ትዕሽዉ ኢኹም። ብስምኩም ትግራዋይ ኣትዩ ኣሎ። ብስምኩም ምሳኹም ዝቐትል ትግራዋይ ኣሎ። ብሽምኩም ገንዘብ በልዕ ነይሩ፣ ብሽምኩም ገንዘብ ተሸቂጡ ብኣየር ገይሩ ንኣሜሪካን ንኤውሮጳን ምስኡ ኸዓ ተዓጥቁ። ነቲ ንስኻትኩም ከብለል ኢልኩም ብባሕሪ ዝመጻኹምሉስ ነቲ ብስምኩም ዝሸቀጠ ትግራዋይስ ተፍቅርዎ። ወዚ ናይ ኣእምሮ ኣይኮነን እዚ። ኣእምሮኡ ዝሰሓተ ሰብ ጥራይ ከምኡ ዝገብር። ንዓይ ብሽመይ ዝሸቀጠ፣ ብሓንጎለይ ዝተጻወተ ሰብሲ ኣብዚ ከይደ ኸዓ ደንጎላ ከልዕል ምስኡ። ዋቶም ሰብ ኣይትጋገዩ፣ ብሓቂ እየ ዝብለኩም ዘለኹ። ተባራበሩ። ብእስራኤል ክትገድድ ዝመጸካ ካብ ኢትዮጵያ እኮ ብስምካ ክትከይድ ቀይሕ መስቀል እኮ እዛ ኩላ ትግራይ ከላ ናትካ እኮ እዩ ዝግባኣካ እኮ። መሰልካ እኮ እዩ ነይሩ ኣብ እስራኤል ዘለኻ ሕጂ። ኣብ እስራኤል ደንጎላ ተልዕል ዘለኻ ብስምካ ተጋሩ ኣለዉ፣ ኩሎም እዞም ካናዳ ዘለዉ ምሳኻ ሓቢሮም ዘለዉ እሶም እዮም ንዓኻ ሸቂጦምልካ። ንኤርትራዊ ብባሕሪ ኣጥፊእኻ፣ ንኤርትራዊ ብሰሃራ ኣጥፊእኻ፣ ንትግራዋይ ከኣ ብስም ኤርትራዊ ንካናዳን ኣሜሪካን ሰዲድካ። እዚ ኣይትፈልጥዎን ኢኹም እዚ ሎጂክ እዚ። ነዚኦም ተፍቅሮም ተገምጢልካ፣ ነዴኻ ከኣ መሻ ሕቆኻ በፍራዛ ጌርካ ነዴኻ ትፍሕራ፣ ነቦኻ ከኣ ብመፍራዛ ጌርካ ተንቁሮ፣ ነቲ ንዓኻ ኣእምሮኻ ኣንቂሩን ኣንቂሩን ናብ ሳህራ ናብ ባሕርን ዝደርበየካ ሕብረተሰብሲ ተመሊስካ ምስኡ ክትጋደል፣ ተመሊስካ ምስኡ ሓውኻ ክትቀትል፣ ተመሊስካ ምስኡ ሓውኻ ክትጸርፍ። እዋ። ናይ ኣእምሮ ጸገም እንተለኩም ብሓቂ እየ ድብለኩም ዘለኹ። ኣእምሮኹም ስሒትኩም ኣለኹም። ኣእምሮኡ ዝሰሓተ ሰብ ጥራይ ከምዚ ድገብር። ጸላኢ ኣይፈልጥ፣ ፈታዊ ኣይፈልጥ፣ ብቕድሚኡ ዘሎ ወይ ከዓ ድሮጋ ሓሽሽ ዝወሰደ ሰብ እንታይ ይገብር? ይሃርም ስቕ ኢሉ ኣብ ቅድሚኡ ዝጸንሖ ማኪና ሰብ ይኹን ኣይልልዮን እዩ። በርከ የላ እንታ ኣእምሮ። ከምኡ እንድሕር ኮንኩም ንገሩና። ከምኡ ጸገም እንተለኩም ክንሕግዘኩም፣ ካብቲ ዘለኹሞ ክትወጹ፣ እንተ ስድራ ቤትኩም ድና እንተ ገለ ጌርና ክንሕክመኩም። ኣእምሮ ዘለዎ ሰብ ንዓኻ ነዴኻ ዝተሓስበ እሞ ኸኣ ኣብኡ ምስ ወጻኻ ኩሉ መሻርፍ ናትካ ወሲዱ ንዓኻ ድሓሰኸ ወዲ ዓከር ሰለስተ ታኒካ ክልተ ታኒካ ሂቡ ከም ትልምን ከም ትሕምን ዝገበረካ ኣዋልድኩም ኣወዳትኩም ኣብኡ ብHIV ዝበከልዎም ሰባትሲ ነዚኦም ተፈቒርካስ ምስኦም ከኣ ኮንካስ ንሓውኻ ክትሃርም። እዚ ናይ ኣእምሮ ሰብ ድልው ኣይኮን። እመኑኒ፣ ብፍላይ ብፍላይ ኣብዚ ደንጎላ ተልዕሉ ዘለኹም ሰባት ኣእምሮኹም መርምርዎ። ኤርትራውያን እየ ድብል ዘለኹ ሕጂ። ኣእምሮኹም መርምርዎ። ዋላ እንተ ጸላእኹሞ፣ ዋላ እንተ ጸላእኹሞ፣ እንተ ፍቀርኩሞ ንትግራዋይ ኣፍቅሩ። ኣብ ውራይ ናቱ ምስኡ ኺዱ፣ ኣብ ጥምቀት ናቱ ምስኡ ኺዱ፣ ጓሉ ተመርዓዉ፣ ሓብቱ ተመርዓዉ፣ ጓሎም ተመርዖ፣ መሰልካ እዩ። ምኽንያቱ ጋርን ጓልን ዝበሃል ኣሎ። ጋርን ጓልን ዝበሃል ኣሎ። እንድሕር ቀቲልካ እቲ ቅትለትሲ ብጓል ይድብስዎ። ብጓላቶም ተተደበስኩም ጽቡቕ፣ ብወዳቶም ተተደበስኩም ጽቡቕ። ጸገም ዘለዎ እኮ ኣይኮነን። ንሓውኻ ቅተሎ መሊስካ ድብል ግን ደበስ ኣይኮነን። ሓዘን፣ ሓዘን ደበስ ኣይኮነን። ሕጂ ኩሉ ነገር እንድሕር ሪኢኹሞም ናይዚኦም ሕጂ ደንጎላ ደልዕሉ ዘለዉ ኩሎም በሽማቶም ተሸቂጦም ኣብዚ ዝኣተዉ ተጋሩ ሕነ መንደላይ ናይ ዓድዋ፣ ሕነ መንደላይ ናይ ተንቤን ኣብዚ ኤውሮጳን ኣብ እስራኤልን ኣብ ከናዳን ኣሜሪካን ክንፈዲ ኢና። እወ፣ እሶም ጽቡቕ ኣለዉ። ሓቆም። ምከን ጸላኢኻ ኩሉ ግዜ እንድሕር ዓቕሚ ዘይብልካ፣ ኣብ ገዛ ድወዓለ ሰበይቲ ትሃርም፣ እቲ ገዛ ድወዓለ ቆልዓ ሰበይቲ ተባሳብስ፣ ዓቕሚ የብልካን እዚኣ ወይ ከዓ ትጸርፍ እዚኣ። ምኽንያቱ ብጀካ እዚኣ ትገብራ ዓቕሚ ዘይብልካ። ስለዚ ሕጂ ንሕና ኩላትና ክንሪኦ ከለና፣ ኩላትና ክንፈልጦ ዘለና ከም ደቂ ሰባት መጠን ኩሉ ግዜ ኤርትራዊ ክትነቕሓሉ ዘለካ፣ ኤርትራዊ ኣጸቢቕካ ክትፈልጦ ዘለካ ሓደ መሰረቱ ክንፈልጦ ዝግብኣና ሓደ፣ ኣነ ሕማቕ ኤርትራዊ ክስሕሎ ኣለኒ። ሕማቕ እንተኾይነ ከኣ ምስቲ ንፉዕ ክመሃር ክሰሓል ኣለኒ። ኤርትራዊ እምበር ቻይናዊ ሒዘ ናይ ዓደይ ክኣቱ ኣይደልን እየን። ኣነ ከኣ ቻይናዊ ክኸውን እውን ፍቓደኛ ስለ ዘይኮንኩ። ትግራዋይ ክትከውን መሰል ኣለካ እንድሕር ኮይኑ መሰል ናትካዩ። ትግራዋይ ሒዝካ ንኤርትራ ክትኣቱ ግን ኣይከኣልን እዩ መሰረቱ። ኣየፍቅደልካን እዩ እቲ ሕጊ ተፈጥሮ። ኣየፍቅደልካን እዩ እቲ ሕጊ ሰማእታትን እቲ ሕጊ እቲ መሪሕነት ህዝባዊ ግንባር ኣየፍቅድን እዩ። ትግራወይቲ ወሊድካ፣ ትግራወይቲ ገለ እስኻ እቶ። ሃገራዊ መንነት ክወሃባን ደይክወሃባን ደቅኻን ደቂ ደቅኻን ናይ ምልክት ሕቶ ናይቲ ሃገር ሕጊ እዩ። ተሰኪምካዮም ንተጋሩ ኤርትራውያን ክገብረኩም እየ እሞ ኣነ ኸዓ ምሳኹም ትግራዋይ ክኸውን እየ እሞ ንሕናይ ነስመራ ኢልካ ግን ኣይከኣልን እዩ። ከምዚ እዚ ደዓንወ ፐላሶ መን ኢኹም ትብልዎ፣ ክብል ዝቐኒ ኣብቲ ትግራይ ነስመራ እኮ ሕጂ ደኽልክለና የለን፣ ደኽልክለና የለን። 1 ሚልዮን ኣጥፊኡሎም ተጋሩስ ሕጂ ኸዓ ክመሸው ዓሻ ትግራዋይ ኣሎ ድዩ ሕጂ? ክትኣቱ ተደሊኻ እቶ። ደንጎላ ደልዕል ዶ፣ ከምዚ ደልዕል ዶ፣ ከምዚ ክውድብ ዶ ገለ? ንፋኖ ይከኣለን እዚ መሪሕነት ናይ ኣዲስ ኣበባ ትብሎ፣ ንፋኖ ይከኣለን። ግደፍዎ ነቲ መሪሕነት ህዝባዊ ግንባር። ኣይንዛረብን፣ ብዙሕ ክንዛሃር ከኣ ኣይንደልን ኢና። ብግብሪ ስለ ዝኾነ፣ ነታ ፋኖ ትበሃል፣ ምልሻ ዓጢቓ ደላ ሰበይቲ ንዓ ኣይከኣላን። እቲ ውትድርና ናይ ኢትዮጵያ ክዳን ዝተኸድነ፣ ወተሃደር እምበር፣ ናይ ብሓቂ ወተሃደር ግን ኣብ ኢትዮጵያ ርእየ ይፈልጥን እየ ከማን ወተሃደር ናይ ብሓቂ። ሕጂ ነዝን ወዲ ከምዝን ሕጂ ኣብ ገምጋም ክንእትዎ ደለና። ኣነስ ሕራይ ነዚ መንግስቲ እዚ ጸሊአዮ፣ ጽቡቕ። ኣነስ ሕራይ ነዛ ሃገር እዚኣ ጸሊአያ፣ ጽቡቕ። ኣነ ግን ንመን እየ ከፍቅር ዘለኒ? ንነብሰይ። ነቲ ንዓይ ዝጸልኣኒ ከፍቅሮ፣ ነቲ ንዓይ ዝቐተለኒ ብሓንጎለይ ዝተጻወተስ ምስኡ ደንጎላ ሒዘስ ንሓወይ ከኣ መሸ ክሃርም? እሞ እዚ ኣነ ተጸሊለ ኣለኹ። ተጸሊለ ኣለኹ። ድሓር እታ ቀንዲ መጺኣ ዘላ ሕጂ ኣብ እስራኤል ብፍላይ፣ ኣብ እስራኤል ብፍላይ ኣበይ ኣሎ ዮሴፍ በልዎ ብሓጺሩ፣ ኣበይ ኣላ ሓማሴና ኢልካ ይድለ። ዋይ፣ ስለምንታይ? ስቕ ኢለ ኣይኮንኩን ዝዛረብ ዘለኹ። ኣነ ብኣፍልጦ እየ ዝዛረብ ዘለኹ። ንምንታይ? ቀንዲ ንዖም ኢና ንደሊ። ምኽንያቱ እዚኣ ናይ በየን እታ ተዘክረ። እንድሕር ትዝክሩ ኮንኩም ብፍላይ ተቃወምቲ ብረት ዕጢቅኩም ዝነበርኩም ኣብ ትግራይ። ኮሎግዛይ ከም ሓውና፣ ሰራያ ከም ዘመድና፣ ደድልየና ዘሎ ሓማሴናይ ትምክሕተኛ። እዚኣ እታ ጭርሖ እንድያ ነይራ። እወ። ሕጂ እውን ከምኣ እያ ትግበር ዘላ ኣብ እስራኤል። ተጋጊኻ እውን ኮሎግዛይ ክትቀትል ኢኻ። ምኽንያቱ ኤርትራዊ ኣፍቂሩ ዝኸይድ መሊኡ ኣለዉ። ተጋጊኻ እውን ኩሉ ሰራያ እኮ ክትቀትል ኢኻ። ምኽንያቱ ኤርትራዊ ኮይኑ ዝኸይድ ሰብ ኣሎ። ስለዚ ኤርትራዊ ዝኾነስ ኩሉ ሓማሴናይ ዝመስሎ ሰብ ኣሎ። ኩሉ ኤርትራዊ ንሃገሩ ዝፍቅር ኤርትራዊ። ሕጂ እቲ ውዲት ናይ ትግራይ ግን እዚ እዩ ተሰልጢኑ ዘሎ። ከመይ ጌርና ነጥፍኦም፣ ከመይ ጌርና ከምዚ ንገብሮም፣ ከመይ ጌርና ከምዚ ንገብሮም፣ ከመይ ጌርና ንኸሶም፣ ከመይ ጌርና ነጥፍኦም፣ ከመይ ጌርና፣ እዚ ቀናእ መንፈስ ናይ ሰይጣን ናይ ትግራይ ጥራይ እዚ። ኣነ ትግራይ 1 ለካቲት ድዮም 2 ለካቲት እዮም ደብዕሉ፣ ከብዕሉ መሰል ኣለዎም። ኣነ ብጥራጦም ኣይስሕቕን እየ። ኣብ ዝኾነ ፌስታ ናቶም ከ ኤርትራዊ ኮይኑ ተዛሪቡ ይፈልጥ እዩ። በርከ ምዕቡል እዩ ኤርትራዊ። ስልጡን እዩ ኤርትራዊ። እሱ ኸኣ እዩ ደይራኽበና ምስ ትግራይ። ኣእምሮኡ ምህሙን፣ ናትና ኸኣ ስልጡን። ኣተሓሳስብኡ ዜሮ፣ ናትና ኸኣ ምህሮ። እዚ ምስ ትግራይ ደይራኽበና። ሕጂ ምስ ሓደ ኣንበሳን ኣንጭዋን ኢልኩም ኣወዳድርዎ። እታ ኣንጭዋ ድያ ምስ ኣንበሳ ክትከይድ ዘለዋስ እቲ ኣንበሳ እዩ ምስ ኣንጭዋ ክኸይድ ዘለዎ? መን እያ ክትሕግዞ? እታ ኣንጭዋስ ንኣንበሳ፣ "እስኻ እቲ ኣንበስነት ናትካ ግደፍ፣ ማ ኣንጭዋ ኩን ምሳይ" ትብሎ? ንምሁር ከኣ ደንቆሮ ይመርሖን እዩ። ንህዝቢ ትግራይ ከኣ ንህዝቢ ኤርትራ ክመርሖ ዓቕምን ብቕዓትን የብሉን። ብመሰረቱ ዋላ እቲ ደረጃ ኣየብቅዕን እዩ። እዞም ኩሎም መሪሕነት ትግራይ ዘሎ ኣሓቦይ ክመርሑ ኣይክእሉን እዮም እዚኦም። ኣነ ኣድዓዲዐ እየ ዝፈልጦም። በዓል ጌታቸው ዲኹም ትብልዎም፣ ዋላ ዶክተር ዲኹም ትብልዎም፣ ዋላ ኢንጂነር ትብልዎም፣ እዚኦም ንህዝቢ ትግራይ ዝመርሑ ዘለዉ። ነተን ኣሓቦይ ገልገል ዒሉ በዓል ሓጎስ ኣድግና ብሊት ኣድግና ክመርሑ ብቕዓት የብሎምን። ነዚኦም ዘይመርሑ እዚኦም ክመርሑ ንህዝቢ ኤርትራ? ንወዲ 7 ዓመት ቆልዓ ኤርትራዊ ትግራዋይ ኣይመርሖን እዩ። ብብቕዓት፣ ብብልሒ፣ ብጅግንነት፣ ብኹሉ እየ ዝብለኩም ዘለኹ። ብተፈጥሮ እግዚኣብሄር ዝሃቦ ጸጋ ኸኣ እዩ እዚ። ነዚ እግዚኣብሄር ዝሃቦ ጸጋ ክምንጥል ዝኽእል ሓይሊ ተፈጥሮ ኸኣ የለን። ስለዚ ኤርትራዊ ክበሃል ከሎ፣ ኤርትራዊ ከም ሓደ ጎብለል ናይ ጎባልል ኣንበሳ ናይ ኣበናብስ እዩ። በተሓሳስብኡ፣ ብትምህርቱ፣ ብንቕሓቱ፣ ብጅግንነቱ ኸኣ ኪድ ንትግራወይቲ ደኺድካ ሕተታ ዓድዋ፣ ኪድ ከይድካ ኣብ መቐለን ጎጃምን ንኤርትራዊት ንትግራዊት ኣደ ዕልላ። መን እዮም ደቂ ኤርትራዊት ኣደ እንታይ ይገብሩ ኢልካ ሕተታ። እቲ ሓሶትን ጸለመን ገዲፍካ ኪድ እንታይ ከም ትገብሩ። ዝጠመየት ዝኣልዩ፣ ዝተወግአት ዝሕክሙ፣ ዝዓረቐት ዝኸድኑ እዮም ሓይልታት ምክልኻል ኤርትራ። ኣጆኹም ኢሎም ሞራል ዝህቡ፣ ነቲ ሓንሳእ ዝኸሓነ ኣምሓራይ ምቕታል ትግራዋይ ምስ ለመደ ህዝቢ ካልእ እዩ፣ መሪሕነት ግን ካልእ እዩ፣ ጠፍ ከይተብሎም ኢሉ ዝኣወጀ መሪሕነት ህዝባዊ ግንባር ሓይልታት ምክልኻል ኤርትራ እዩ። በሊሕ ናይ በላሕቲ ሕተቱ ኪዱ ንበዓል ዓዲ ሃገራይ ከይድኩም በዓል ዓዲ ዋዕላ ከይድኩም ዘሎ ህዝቢ ሕተትዎ፣ ሕተትዎ ኪዱ ኣብኡ ዘሎ። ካብ ሞት ገሃነም እሳት ዘውፅኦም ሓይልታት ምክልኻል ኤርትራ እዩ ንህዝቢ ትግራይ። እዚ ሓደ ክልተ ናይ ዓድዋ ሸፋቱ ምፂኹም ተዛርብዎም ኣብዚ ማስ ሜዳ ከምኡ ኣይኮነን ሓይልታት ምክልኻል ኤርትራ። ካብ ኣፍ ገበል ዘውፅኦ ንህዝቢ ትግራይ እሱ እዩ። ኣምሓራይ ብድቁሱ ምስ ቀተልዎ ዕድል ምስ ረኸበ ኸዓ ኩሉ ትግራዋይ ደበለ ቅተል ዝብል ትእዛዝ ኣመሓላሊፎም ነይሮም። ኣየፍቅድን ግን ሓይልታት ምክልኻል ነውሪ። ህዝቢ ህዝቢ እዩ። ህዝቢ ኣይጽነትን እዩ። ህዝቢ ከዓ በደል የብሉን። ነቲ መሪሕነት ግን ወ ክንዓልዎ ኣለና፣ ክንሓኮ ኣለና። ስለዚ ንኺድ ንመርሽ እሳ እያ ነይራ። ተንቤን ከይዶም በታቲኖም ከዓ ንዓዶም ተመሊሶም። እዚኣ እንድያ እታ ታሪኽ። ስለዚ ሕጂ መረረ ንዓይ ንሓይልታት ምክልኻል ኤርትራ ንመንግስተይ ካልእ ክትህቡ እዚ ናትኩም መሕለፊ ግዜኹም ጥራይ። መሪሕነት ህዝባዊ ግንባርን ህዝቢ ኤርትራን ግን ኣብ ምንዝርና ኣይትረኽቦ፣ ኣብ ስርቂ ኣይትረኽቦ፣ ኣብ ሓሶት ኣይትረኽቦ፣ ኣብ ቅንኣት ሕስድና ኣይትረኽቦ። ብሉጽ ናይ ብሉጻን ብልሂ ናይ ብልሂ። ስለዚ ናጽነት ትግራይ ኣለዎም ድሕር ኮይኖም ናጽነት ናይ ትግራይ ንዖም እምበር ንዓይ እንታይ ኣይትትረፉ ኣይትኺዱ ኣይብልን እየ። ስለዚ እቶም ጸበል ናይ ዓድዋ ተለኺኹም ዘለኹም፣ እተን ጨቃዊትን ቁማልን ኣብ ኣእምሮኹም ኣትየን ዘለዋ ናይ ዓድዋ መንእሰያት ብፍላይ ትሕቲ ዕድመ ለብሙ። እስኻትኩም ክትመጽዎ ዝግብኣኩም ንካናዳን ኣሜሪካን ብስምኩም ዝኣተዉ በትሪ ሒዞም ንዑናይ እንተበልኹም ኖ፣ ካልኣይ ግዜ ክትብድለኒ ኖ፣ ካልኣይ ግዜ ክትቀትለኒ ምስ ሓወይ ከዓ ክተባእሰኒ ብስመይ ሸቂጥካ ኣሜሪካን ኤውሮጳን ኣቲኻስ እንደገና ከዓ ብሽምካ ከዓ ሕጂ ትግራዋይ ኮይነስ ንሓወይ ክቐትልዎ ኣይጥዕመንን እዩ። ከምኡ በል ኤርትራዊ። ኣይጥዕመንን እዩ በሊ ኤርትራዊት ኣደ ወላ ሓብቲ ሓው። እቶም ኣቕሽሽቲ ኮንኩም ትሰብኩ ዘለኹም ከዓ እቲ መስቀል ደርቢዎ። ፊት ግንባር ከዓ ግጠሙ ምስቶም ዝደለኹሞም ኪዱ። ኣብቲ ግንባር ኣለኹም። እቲ ካህን መስቀልካ ግዜኡ ኣኺሉ እዩ። ብካህን ገለመለ በቲ መልሓስካ ኢኻ ትልለ። ክህነት የብልኩም፣ ፈሪሃ እግዚኣብሔር የብልኩም፣ ናይ እግዚኣብሔር መስቀል ኣይኮነ። መስቀል ሒዙ ዝኸይድ ነዚ ምድሪ እዚ ኣይሰግድን እዩ፣ ነዚ ምድሪ እዚ ከዓ ኣይስደድን እዩ። መስቀል ሒዙ ዝኸይድ ምእንቲ ገንዘብ ኣይዕሰብን እዩ። መስቀለይ ዝጸውርሲ ኣዲኡ መይታ እውን ቁሊሕ ኣይበል ይስዓበኒ እዩ ዝብል እቲ ሕጊ። መስቀል እንድሕር ዝጸውር ዓቕሚ ኣለካ ጽሮ። ብዛዕባ ሞትን ቅትለትን ግን ኣይትዛረቡ። ኣዳዕዲዕና ግን ንፈልጠኩም ኢና። እዚ ኣብዚ ዘሎ ፌክ ናይ ኣቕሽሽቲ ናትኩም ኣዳዕዲዕና ንፈልጦ። ንኩልኹም ክልክም ኢለ ኣይኮንኩን። ፌክ ዘለኩም ግን ኣብዚ ዘለኹም ኣቕሽሽቲ ፌክ። ኣብዚ ኣሎ ኣነ ኣብዚ ኣነ ዝነብረሉ ሓደ ሰለስተ ሰበይቲ ዘለዎ። ስቕ ኢለ ኣነ ንሰብ ከጸልም ኣይደልን። እወ ፌክ ቆቢዕ ኣብዚ ሰቒላ ንሰብ ክትበታትን ትሓድር። ናይ ተቃወምቲ ቤተክርስትያን፣ ናይ ደገፍቲ ቤተክርስትያን። እግዚኣብሔር ተቃዋሚ ይኮነ፣ ደጋፊ ይኮነን። ንሕና ኸ ደገፍቲ ናይ መንግስቲ ኤርትራ ኣይኮናን። ኣይኮናን። ዝኾነ ኤርትራዊ መንግስቲ ኤርትራ ዝድግፍ መንግስቲ ህዝቢ የብልናን። ኣይኮናን። ከምቲ ንስኹም ትብልዎ ኣይኮነን። ንሕና እንታይ ዳ ኣፍቀርቲ ህዝብን ሃገርን ኢና። ኣነ ኤርትራዊ እየ። ኤርትራዊ ኮይነ ተወሊደ ኤርትራዊ ኮይነ እየ ክመውት ዝደሊ። ፓስታ። ልዕሊ እዚኣ ካልእ ከተምጻለይ ንዓይ ኣይደልን እየ፣ ኣይቅበሎን እየ። ካልእ ኣስተምህሮኻ ኣይደሊ፣ ካልእ ፖለቲካኻ ኣይደልን እየ። ኣነ ኤርትራዊ እየ ጥራሕ። ኤርትራ ንእሽተይ እያ፣ ድኻ እያ። እወ፣ ኣደይ ጸቢቓ ኣይኮንኩን ነደይ ደፍቅራ። ነዋሕ ኮይና ኣይኮንኩን ደፍቅራ። ምልክዕቲ ኮይና ኣይኮንኩን ደፍቅራ። ሃብታም ኮይና ኣይኮንኩን ደፍቅራ። ኣደይ ብምዃና ኣብዚ እየ ክሰፍራ። ናይ ኣደይ ኣብዚ እዩ ሰፈራ። ሃገረይ ከ ኣብዚኣ ኩሉ ግዜ። ስለ ዝሃብተመ፣ ስለ ዝነኣሰ፣ ስለ ዝዓበየት ኣይኮነን። ኣብዚ እዩ ሰፈራ። ብኣኣ ይጽዋዕ፣ ኣብ ድኸትክዎ ዓዲ ስምካ ተባሂለ ሃገራዊ መንነትካ ምሽት ኣቢለ ሃገራዊ መንነተይ ኤርትራዊ። ልዕሊ እዚ ካልእ ኣሎ ድዩ? ኩላኻ እታ ኣብዚ ትቃወም ዘለኻ ልቢ እንድሕር ኣለካ እስኪ ንሎም ምሸት ሰም ኣብላ ዓይንኻ ን10 ደቂቕ። እስኻ ኤርትራዊ ዲኻ? እወ። ናይ መን መንነት ኣለካ? ናይ ኤርትራ። ካበይ ኣምጺኻዮ? ሕቶ ሕተታ ንነብስኻ። እዛ ሃገራዊ መንነት እዚኣስ ካበይ እያ መጽያ? ቅድሚ 1991 ሃገራዊ መንነት ዝበሃል ነይርካ? 93 ደሓን ንበሎ። ሃገራዊ መንነት ዝበሃል ነይርካ? ኣይነበረካን። እሞ ናይ መን ኢልካ ዳ ሒዝካያ ኣለኻ? ካበይ መጽያ? መን ሂብካ እዚኣ? ዋጋ ብሉጻን ሕሩያን ህያብ ዝሃበካ መሪሕነት ህዝባዊ ግንባር እዩ። እዚ መሪሕነት እዚ ከምዚ ንስኻ ትፈልጦ ኣይኮነን። ከምዚ ንስኻ ቁንጭል ተብሎ ኣይኮነን። ተምሳል ሃዋርያ እዩ። ሓያል መለኮታዊ ምትሃት ዘለዎ መንፈሳዊ መራሒ እዩ እዚ። ንሃገራዊ መንነትና ካብ ዓለም መንጢሉ እዩ ኣብ ኢድካ ረኪብካ። ሃገራዊ መንነት ዘይብሉ ሕብረተሰብ ከምዚ ናይ ፈለስጤም ትሪኦ ዘለኻ ሃገራዊ መንነት ኣውሂብካ፣ ሃገራዊ ረፈረንደም ከኣ ኣድሚጽካ። እወ ንናጽነት እምቢ ንባርነት ኢልካ። ባርነት ግን ኣይትለምን ሕጂ። ባርነት ኢልካ ካይትሳዕስዕ። ነዚ ናጽነትን ባርነትን ፈላሊኻ ግለጾ። ፈላሊኻ ኣንብቦ ኣብ ሓንጎልካ። ናይ ኣእምሮ ጸገም ተለኩም ማጨሎት ትሕጸቡ፣ ማጨሎት ተሓጸቡ። ሕክምና ትኸዱ ሕክምና ኺዱ። ስራሕ ዘይብልኩም ስራሕ ድለዩ። ኣይኮነን ግን ነዚ ሃገራዊ መንነት ንስኻ ደለካ ብዛዕባ ኤርትራዊ ኤርትራዊ ኢልካ ኣብ ዓሌትን ኣውራጃን ግን ኣይትውረድ። ሃገረ ኤርትራ ናይ ትሽዓተ ብሄር ሰማእታት ዝተኸፍላ ደኣ እምበር ናይ ሓማሴን ኣይኮነት፣ ናይ ኣከለጉዛይ ኣይኮነት፣ ናይ ሰንሒት ኣይኮነት፣ ናይ ካልእ ኣይኮነትን። ደም ኤርትራዊ ቀይሕ እዩ፣ ዓጽሚ ኤርትራዊ ጻዕዳ እዩ። ናይ ኩልና ኸኣ ማዕረ እዩ። ነዛ ሃገር እዚኣ ኸኣ በኹሪ ንሕሳስ ልደም ኤርትራዊት ኣደ እያ ከፊላ። ኣብ ከምዚ ትኣምን ጽቡቕ፣ ኣብዚ ኣምን እየ እንተኢልካ ነቲ ሃገራዊ መንነት ናትካ ኤርትራዊ እየ ኣይትበል። ደርብዮ፣ ሕኾኮ ካብ ስጋኻ ካብ ዓጽምኻ። እንተደሊኻ መሰልካ እዩ። ትግራዋይ እየ እሞ ንኤርትራዊ ክቐትል እየ ኢልካ ውፈር። ይጥዕመልካ፣ ንጹር ክኾነልካ ንዓኻ። ንጹር ክኾነልካ፣ ከምኡ ኢልካ እንተወፊርካ ጽቡቕ እዩ። ኤርትራዊ እየ ግን ተቃዋሚ እየ። ንመን ኢኻ ክትቃወም? ንደገፍቲ፣ ደገፍቲ የለናን ኣብዚ። ብባላ ዝድገፍ መሪሕነት የብልናን። ቀደም ኣትሒዘ ቅድሚ 10 ዓመት ዝበልኩኹም እዩ። ብባላ ዝድገፍ መሪሕነት የብልናን። ፍጹም መንፈስ ቅዱስ ንህዝቢ፣ መንግስቲ ኤርትራ ዝድግፍ ህዝቢ የብልናን ኣብዚ። ኣምባሳደር ተሰደደ ዘልካ ንዓኻ ጓሳ ክኾነካ ተዘይኮይኑ እምበር ንመንግስቲ ኤርትራ ከገልግል ኢሉ ዝመጽእ ኣምባሳደር የለ፣ ቆንስል የለ። ንዓኻ ጓሳ ክኾነካ፣ ጸገምካ ክፈልጠልካ፣ ሽግርካ ክመጸልካ፣ ሞት እንተጋጠመካ፣ ሓጎስ እንተጋጠመካስ ንዓኻ ከሳልጠልካ ኢሉ ዝተሰደደ ባጀት ሰሊዕኻ እዩ ዝሰደልካ። መንግስቲ ኤርትራ ምውሎም ንኩሎም ኣምባሳደራትን ቆንስላትን ንዓኻ ክመርሑ ጓሶት እዮም። ንዓኻ ክጓስዩ፣ ኣብ ሞትካን ሓዘንካን ክኸዱ፣ ኣብ ጸገምካን ሽግርካን ክኸዱ፣ እዚኦም ይሂብካ መንግስቲ ኤርትራ። እምበር ኣብ መንግስቲ ኤርትራ ብደገ መሓውር ከምዚ ዝቐውም ኣይኮነን። ኣብ ውሽጢ ሓይሊ ኣለዎ፣ ኣብ ውሽጢ ውዳበ ኣለዎ፣ ኣብ ውሽጢ መሪሕነት ኣለዎ። ሓያል ናይ ሓያላን ኣቦ ናይ ኣቦታትካ እዩ፣ ኣቦ ፖለቲካ እዩ። ፖለቲካ ከምዚ ናይ ሸቐጥ ገለ ከይመስለካ፣ ናይ ሓሶት ናይ ጸርፊ ኣይኮነን። ሲነማ ሪኦም ኣይፈልጡ ኣቦታትና፣ መርዓ ከይዶም ኣይፈልጡ ኣቦታትና፣ እንዳ ምዝንጋዕ ዲስኮ ከይዶም ኣይፈልጡ ኣቦታትና። ክውለዱ ኣብ ፖለቲካ፣ ክጥነሱ ኣብ ፖለቲካ፣ ክውለዱ ኣብ ፖለቲካ፣ ክጥመቑ ፖለቲካ፣ ክዓብዩ ከኣ ፖለቲካ። ተወዲኣ። እዞም ኩሎም ናይ ዓለማት ትሪኦም ዘለኻ ሓያላት ዝበሃሉ 4 ዓመት ፕሬዚደንት ዶ፣ 4 ዓመት ናይ ፖለቲካ ምሁር እየ ዶ፣ ናይ ዩኒቨርሲቲ ምሁር እየ፣ ባዶ ናይ ባዶ። ከምቲ ብግብሪ ዝዓየሉ መሪሕነትና ዕድሜኡ ሙሉእ ካብ ወዲ 19 ዓመት ስጋዕ ሕጂ 70 ዓመት እንድሕር ገይሩ፣ 50 ዓመት ኣብ ፖለቲካ ኣሎ። 50 ዓመት ብግብሪ ለይትን ቀትርን ትንፋስ ዘይብሉ ስራሕ እዩ። እዚ ፖለቲከኛ ዝበሃል። ትንፋስ ነዚ ክትስዕሮ ኣሜሪካ ባይደን ትማሊ መፂኡ ኣበይ ነይሩ? ጀላተ ልሕስ ነይሩ። ኦባማ ኣበይ ነይሩ? እንዳ ዲስኮ ስዕስዕ ነይሩ። ትራም ኣበይ ኣሎ? ሸቃጣይ ቢዝነስ ነይሩ። እንታይ ፈልጦ ብዛዕባ ፖለቲካ? ብሃብቶም ብገንዘቦም ምረፁ ጥራይ። እዚኣ እንድያ እታ ናይ ዓለም ፖለቲካ ንሪኣ ዘለና። ኣብዚ ኤውሮጳ ዘለዉ፣ ኣብ ኣሜሪካ ዘለዉ ፖለቲካ ብመፅሓፍ ተዘይኮይኑ ብግብሪ ዝፈልጦ የለን። እንተዝሓሊሉ ኸዓ እዚ ትሪእዎ ዘለኹም ኤውሮጳ ኣጋጢምዋ ዘሎ ቅልውላው ሽግር ቀደም ምሓለፍሉ ኣንዊሖም ዝጥምቱ ነይሮም እንተዝኾኑ። ምስ ጎረቤቶም ከይዕረቑ ምስ ርሑቕ ደላ ዝምድና ገይሮም ኤውሮጳ ትሪእወን ኣለኹም ከም ትክን ንፋስን ከም ናይ ሶቪየት ሕብረት ክብተና ቁሩብ ተሪፍወን ኣሎ። ኣሊኹም ረኣዩ ክትሪእዎ ኢኹም። ንምንታይ መፂወን ዘሎ ክሪዚ፣ መፂወን ዘሎ ትሪእወን ዘለኹም እናንቆልቆላ ዝኸዳ ዘለዋ፣ ህዝበን ኣብ ሸቕሊ ኣልቦ ዘሎ ካብ ናቶም መራሕቲ ዝመፀ እዩ። ኢዶም ክቐርቦም ብእግሮም ዝሓኩ እዮም እዚኦም። ኣብዚ ዘለዋ በዓል ሩስያ ትሪእወን ኣለኹም፣ ምስአን ክበኣሱ፣ ምስአን ክተሃላለኹ ክብሉ ንኣሜሪካ ከፍትዉ። ኣሜሪካ ኒሆ ካልእ ኣላ። ንኣሜሪካ ከፍትዉ ንህዝቦም ኣብ ረምቦ ዘእትዮሞ። ፖለቲካ ፈልጡ ኢልኩም ትሓስብዎም እዚኦም? ሊብያ ክትጠፍእ ከላ ጥልያን ተጣቕዕ ነይራ፣ ኣየርፖርት ከፊታትሎም። 15 ካብ ሚእቲ ክትበልዕ ተጣቕዕ ነይራ ሊብያ፣ ጥልያን። ኣበይ ኣሎ? ካብ ጥልያን፣ ካብ ሊብያ ተረኽቦ ዝነበረት፣ ምስ ሊብያ ዝነበራ ርክብ ተቖሪጹ። መን ይጥቀመሉ? ኣሜሪካ ትረብሓሉ ኣላ። ጣልያን ግን ከሲሮምሉ። እዚኦም መራሕቲ ድዮም ትብሎም? በዓል በርሉስኮኒ ሸቃጦ ነይሮም? እወ። እዚ ሕጂ ኣብ መሪሕነት ዘሎ ንስኻ ክትፈልጦ መራሕስ መን እዩ? መራሒ ብግብሪ ዝዓየሉ፣ ብግብሪ ዝሰርሓሉ፣ ሓያል ራኢ ዘለዎ፣ እሞ ኸዓ ነብሱ ዋጋ ክኸፍል ምዃኑ ነቲ መሪር ከም ምቁር እዩ ዝወስዶ። ፍቕሪ ሓንቲ እያ። ህዝብን ሃገርን ሰበይትኻን ተፍቅሮ ሓንቲ እያ። ንሃገሩ ዘፍቀረ ከምታ ድፈትዋ ኣፍቃሪቱ እዩ ድከናኸና። ከይትዕንቀፎ፣ ደርገፍ ከይትብሎ፣ ከይትዓርቆ፣ ሰብ ከይኣትዋ፣ ሰብ ከይሓምያ፣ ሰብ ከይረገጻ፣ ሰለም ኣቢሎም ኣይፈልጡ ኣቦታትና። ክልተ ወለዶ ዕድመ ከፍሉ ኣለዉ ኣቦታትና፣ ስቲል ስጋዕ ሕጂ። ንፖለቲካ ብግብሪ ስለ ዝፈልጥዎ፣ እንድሕር ክትፈልጦ ኮንኩም፣ እዚ ኮቪድ ዝበሃል ክመጽእ ከሎ ትዝክሩ ዶ? ምውሻብ እንታይ ማለት እዩ? ምውሻብ ብትግርኛ ዝፈልጥ ሰብ ነይሩ? ኣነ ኣይፈልጦን እየ። ወላ ሓደ ኤርትራዊ ሓቲተ፣ እወ ፈልጦ እየ ድብለኒ ነበረ። መጀመርያ ክትወጽእ ከላ። እዛ ንሪኣ ዘለና ሓያል ትበሃል ዓለም፣ መጀመርያ ኣጀንዳ ናታ ኣብ ኤርትራ ገይራቶ። ነዚ ናይ ሃብታማት ነጋዶ ቫይረስ ዝመጸ ተገዚኡ ኣብ ኤርትራ ክዝርጋሕ እዩ ቅድም ተመሪጹ። ካብዚ HIV ቫይረስ፣ ባዚ ኮቪድ ቫይረስ ዘለዎም ወጊእኻ ንኤርትራ ትሰዶም። እታ ሃገር ቆጠባ የብላን፣ እቲ ህዝቢ ክለምስ እዩ፣ እቲ ህዝቢ ክውዳእ እዩ። ስትራተጂ ናይዚኦም ፖለቲካ ናይ ዓለም እዩ ዝብለኩም፣ ናይዚኦም ነጋዶ ናይ ዓለም። በሊሕ ናይ በላሕቲ ነዊሕ ራኢ ዘለዎ ግን እንታይ ኢልዎም? ምውሻብ ካብ ደገ ዝመጸ ክልተ ሰሙን ኣብ ገዛ ክዕጾ ኣለዎ። ምስ ህዝቢ ኤርትራ ከይራኸብ ብልሕረ እዩ። እንድሕር ርእሲ ኣለኩም። ነዚ ዝገብር መሪሕነት ኣበይ ናይ ዓለም ኣሎ ኢኹም ትብልዎ? እቲ ዲስኮ ሪኡ ዶ ይፈልጥ? ከምታ ዝበልኩም ከይትዕንቀፎ፣ ከይትዓርቆ፣ ከይትጠምዮ፣ ነዛ ሃገር ለይትን ቀትርን ዋጋ ዝኸፍለላ ብፍቕራ ዝተቓጸለ መሪሕነት ህዝባዊ ግንባር እዩ። እዚአን ኣይፈለጦን፣ ምውሻብ ዝበሃል ኣይፈልጦን እዩ። የለን። ምኽንያቱ ብዛዕባ ህዝበን ኣይሓልያን እየን። ኣይግድሸኒ ድሞተ እንተመተ፣ ዋላ 300 ኣረግቶት ሞይቶም ድሓደሮ ጋሕ በሉ። ጽቡቕ። ምኽንያቱ ኣረግቶት በዚሖም፣ ኣንስያኒ በዚሖም ኣለዉ ኢልካ። መሪሕነት ናትና ግን ከምኡ ኣይኮነን። ብኮቪድ ድመተ ይብልና ንሕና። ዋይ! ሸውዓተ ሰብ ክትብሉ ኢኹም። እዋ፣ ሸውዓተ ሰብ ዳላ ተዓንቂፍ ሰብ መውት እዩ። ገሊኦም ናይ ሳምቦ ጸገም ዝነበሮም ይኸውን፣ ገሊኦም ከኣ ናይ ዲያቤት ጸገም ዝነበሮም ይኸውን። ብኮቪድ ግን ኣይመተን ኤርትራ። ዘይተኣደነ ማስክ መጺኡ። ስጋዕ ኢትዮጵያ በጺሑ። እዚ ናይ ሚክዶናልድ ሓላፊ ዘይተኣደነ ንኤርትራ በቃ ግራቲስ ገብረላ ንእሽተይ ሃገር እያ። የቐኔልና ሚክዶናልድ መራሒ፣ የቐኔልና ኣሜሪካ። ሕራይ። እሞ መሽኩም ከኣ ኣልኮል ስለ ዘይብልኩምሲ ገለ ነገር ክንገብር፣ የቐኔልና ባዕልና ኣልኮል ክንሰርሕ ኢና። እዚ ዝገብር መሪሕነት ኣይፈትዋን እዩ ንሃገሩ፣ ኣይሓልየሉን እዩ ንህዝቡ ክትብል ከለኻስ፣ ብናይ ስነ መጎት ኢኻ። ኣእምሮ ዘለካ እንተዝኸውንስ ነዚ ዘይትፈልጥ። ኣእምሮ ዘለኪ እንተዝኸውንስ ነዚ ዘይትፈልጢ። እዘን ሃብታማት ሃገራት ብኮቪድ ዘይበኸየት ዘይነበዐት ነይራ ድያ? ሸቖጥቆጥ ኣትይዎም ዘይጻሕጸሐ ሰብ ነይሩ ድዩ? መሪሕነት ህዝባዊ ግንባር ግን ኣዋጅ ኣዊጁ ውሸባ ንሓደ ዓመት ሙሉእ ህዝቢ ኤርትራ ተወሺቡ። ብዓወት ዛዚምዎ ኸኣ መሸሽ ኢሉ ወጺኡ። እዚ እዩ እቲ መራሒ ዝበሃል፣ እዚ እዩ እቲ ኣፍቃሪ ዝበሃል፣ እዚ እዩ እቲ ሓላይ ዝበሃል፣ እዚ እዩ እቲ ለይትን ቀትርን ዕንቅፍ ድርግፍ ዝበሃል። እዚ መሪሕነት እዚ ጸሊእኻ መሪሕነት ናይ ዓድዋ ነዞም ኢሉሚናቲ ደፍቅዱ። ኣብ ኢትዮጵያ ኢሉሚናቲ እኮ ኣትዩ። ንዓና ክብሉ እኮ እዮም ኢሉሚናቲ እትዮሞ። ንህዝቢ ኤርትራ ንኦርቶዶክስ ክብክሉ እኮ እዮም ኢሉሚናቲ ኣትዩ። ወ ለስቢያን ገይ እኮ ንዓና ክብሉ እኮ ኢትዮጵያ ተቐቢላቶ፣ ናብ ኤርትራ ክሰጋገር ተባሂሉ። ነዚ ሕብረተሰብ እዚ ከይወልድ ከይዝምድ እዚ ሕማም እዚ ክንእትወሉ ኣለና ተባሂሉ። ብኢትዮጵያ ገይሩ ክኣቱ ተባሂሉ። ኔቨር ኤቨር ግን ኣይቀርብን እዩ እዚ። ሓያል መሪሕነት ኣለና። የለን። ተገምጢሎም እሶም ዝፈረምሉ ንዖም ኣኽፊዎም። ወዶም በቲ ክምንዝር ዝጸንሖም ምስ ሓደ ወዲ። ጓሎም ምስ ሓንቲ ጓል ክትምንዝር ትጸንሖም። ሃይማኖታ ሸይጣ ከኣ ኢሉሚናቲ ተባሂላ ሚልዮናት ክትቅበል ከኣ ተመዝጊባ ትጸንሖም። እዚ መሪሕነት ናይ ትግራይ ምስዚ መሪሕነት ናትና ከተመሳስልዎስ፣ ምስዚኦም ለባማት ኣቦታትኩም ገዲፍኩም፣ ምስዘን ለባማት ኣዴታትካ ገዲፍኩም፣ ምስዞም ዝጠፍኡ፣ እምነት ዘይብሎም፣ ሰይጣን ዝኣምኑ፣ ኢሉሚናቲ ዝተቐበሉ መሪሕነት እኳ እዩ እዚ ናይ ትግራይ። ናይ ዝሙት፣ ናይ ገይን ለስቢያን ዝተቐበለ መሪሕነት ትግራይ። ንዓና ከጥፍኡ እዛ ዓለም ምእተው ምስ ሰኣልና ግን ኣብ ትግራይ ኮይና ጠጠው ኢላ። ስለዚ ነዚ ገዲፍካ ካልእ ናጽነት፣ ነዚ ገዲፍካ ካልእ መንግስቲ ክትደሊ እንድሕር ኮንካ ጌጋ እዩ ብመሰረቱ። ስለዚ ኩልኹም ነዚ ዓይነት ትገብሩ፣ በዚ ዓይነት እዚ ኸኣ ደጋጥም ዘሎ ኣብ ኤርትራ ብፍላይ ኣብዚ መዓልቲ ናጽነትና ክንሕጎስ ዝግብኣና፣ ንሕና ኸኣ ኤርትራውያን ድርብ ናጽነት ከም ምዃኑ ኣሚንና ነንሕድሕድና ክንፋቐር፣ ነንሕድሕድና ክንከባበር እዩ ዘለና ደኣ እምበር ነንሕድሕድና ክንጻላእን ክንዋናጀልን ግን ፍጹም ገበን እዩ። ገበን ስለ ዝኾነ ገበን ናይ ገበናት ከኣ ነዚ ገበን እዚ ኸኣ ባዕልና ክንኣልዮ ይግብኣና። ሓንቲ ደቂቕ ባትሪ ትውዳእ ኣላ ክገብራ እየ። እኮ ይቕሬታ መፅየ፣ ምኽንያቱ ባትሪ ትውድእ ፀኒሓ። ስለዚ ኩሉ ግዜ ሕጂ እንታይ ኢና፣ ምናልባት ሎሚ ድሕሪ ነዊሕ ግዜ ስለ ዝኣቱ ዘለኹ ኣንዊሐ ከዓ ክዛረብ ናይ ሎማዓንቲ ብምኽንያት በዓል ናፅነት ስለ ዘለኒ ብሓፈሻ ንኹሉ ጥንቅፍ ጥንቅፍ ደብሎ ዘለኹ ንምንታይ ነቲ ዘሎ ሕጂ ናፅነት ብርሃን እዩ። ብርሃን ፀሊኡ ፀልማት ዝደሊ ሰብ ተሎ ዓይኒ ዘይብሉ እዩ። ኩሉ ሻዕ ዕውር እዩ፣ ፀልማትን ብርሃን ኣይፈልጥን እዩ። ሕጂ ናፅነት ኣይደልን እየ ዝብል ሰብ ተሎ ከዓ ባርነት ዝለመደ ሰብ እዩ። ባርነት ዝለመደ እዩ ናፅነት ዘይኣምነሉ። ኣብ ባርነት ስርቂ ኣሎ፣ ኣብ ባርነት በቃ ተሓናኒቕካ ሰራሪቕካ ምብላዕ እዩ። ምኽንያቱ ወዲ መን ከይብሉኒ እንዳሓሰኻ እንዳበልካ። ሕጂ ብሓፈሻ ነዚ መንእሰይና ኣብ ኤውሮጳ ዘሎ ኣእምሮኡ ስሒቱ ዘሎ፣ ኣእምሮኡ ተጋግዩ ከዓ ኣብ ዘይምልከቶ ውራይ ዝስዕስዕ ዘሎ፣ እዚ ጌጋ እዩ ብመሰረቱ። ሕጂ ኣነ ከም ጽልኢ ኢለ ኣይኮንኩን፣ ነቲ ኤርትራዊ ሃገራዊ መንነት ግን ነቲ ዝሓመቐ ኣተሓሳስባ ዘለዎ ኣተሓሳስብኡ ክንቅይሮ፣ ነቲ ዝተጋገየ ክንእርሞ፣ ተጋግዩ ዝነበረ ከዓ ናባና ክመጽእ እምበር ንሕና ጠቕላላ ካባና ክንንጸሎ ሓደ ካብቶም ዘይዘለዎ ሓደ ኣክቲቪስት ኣነ እየ። ምኽንያቱ ኣነ ኣክቲቪስት ክኸውን እንድሕር ኮይነ ክራይተርያ ናይ ኣክቲቪስት ኣሎ። ሃገራዊ ንቕሓት ከንቅሕን ክነቅሕን፣ ሃገራዊ ውዳቤታት ክውደብን ክውድብን፣ ሃገራዊ ተሳትፎ ክሳተፍን ከሳትፍን ደኣ እምበር ኣነ ንኤርትራዊ ጸሪፈ ገዲፈዮ ክኸይድ ቻይናዊ ሒዘላ ንኤርትራ ኣይደልን እየ፣ ትግራዋይ ሒዘላ ከዓ ኣይከይድን እየን። ስለዚ ኣብ ነንሕድሕድና ዘሎ ጌጋ ኩሉ ግዜ ክእረም ዘሎ ዝግብኦ ግን መጀመርያ ተቃዋሚ ክትከውን መሰል ኣለካ፣ ያረድ የለውን እምበሪ ደጋፊ ክትከውን መሰል ኣለካ፣ ያረድ። ሕጂ ንምንታይ ግን ተቃዋምን ደጋፍን ክንብል ከለና ሕጂ ክንፈልጦ ዘለና መሰረቱ ደጋፍን ተቃዋምን ንሃገር ዘርብሕ እዩ። ክልቲኦም ግን ሓደ ክራይተርያ ኣሎ ኩሉ ግዜ ከማልእዎ ዝግብኦም። ንሃገራዊ ድሕነትካን ንሃገራዊ ክብርታትካን ግን ኣብ ዋጋ ዕዳጋ ኣይትእቱ። እወ ተቃዋሚ ክትከውን መሰል ኣለካ፣ ደጋፊ ክትከውን መሰል ኣለካ ንበሎ። ንሃገራዊ ድሕነትካን ሃገራዊ ክብርታትካን ግን ሕሊፍካ ንሰብ ኣይትሃብ። ዋላ ብሕሜት ተቃዋሚ ክትከውን ትኽእል ኢኻ። ንምንታይ ደኣ ትቃወም ኣለኻ? እዛ ሃገር እዚኣ ሃገራዊ መንነት ናታ ደኺሙ ኣነ ክሕይሎ ኢኻ ክትብል ዘለካ። እዚ መንግስቲ እዚ ሕማቕ እዩ፣ ኣነ ንፉዕ ክትከውን ኢኻ ዘለካ እስኻ። ንፉዕ ኢኻ ክትከውን ዘለካ። ምኽንያቱ እዚ መንግስቲ እዚ ሰራቂ እንተልካ ንዘይትሰርቕ ኣብ ቅድመይ ክትመጽእ ኣለካ፣ ኣነ ክርእየካ ኣለኒ። እዚ መንግስቲ እዚ ዲክታተር እዩ፣ ሃራሚ ቀታሊ እዩ። ዘይትሃርም ክትከውን ክርእየካ ኣለኒ። እዋ ንስኻ ዲሞክራሲያዊ ክትከውን እንድሕር ኮንካ ቅድም ዲሞክራሲያዊ ንስኻ ንዓይ ኣረኣያ ክተርእየኒ ኣለካ። ቀታሊ እንድሕር ኮይኑ እቲ መንግስቲ፣ እወ እስኻ ደኣ ንምንታይ በትሪ ኣልዒልካ ሰብ ትቐትል ኣለኻ? ሽጉጥ እንተሒዝካ እሞ ኸዓ ዓሌት ሙሉእ ብሓንቲ ለይቲ ኣጽኒትካያ ትሓድር፣ ደስ ዝበለካ ትገብር። ስለዚ ዲሞክራስን ዘይዲሞክራስን ክትፈልጥ ኣለካ። ዲሞክራሲ ማለት ዝተረኣየካ ምዝራብ፣ ዝተረኣየካ ምድርባይ፣ ዝተረኣየካ ምንዳድ ኣይኮን። ዲሞክራሲ ኢልካ እንዳ ናይ ሓደ ሃብታም መንገዲ መኪና ኣላ ኣቃጽላ እንዶ ሽዑ እንታይ ከም ዝመጸካ ክትሪኦ። ዲሞክራሲ ኢልካ እንዳ ሓደ ጻዕዳ ኣብቲ ቅድሜኻ ዘሎ ህረሞ ከም ሓርጭ ጥሒኖም ዓጽምኻ ኣብ ዘይርከብ ክድርብዩኻ። ዲሞክራሲ ዝበሃል የለን ኣብዚ ዓለም። ዲሞክራሲ ባዕልኻ ኢኻ ቅድም ተስፍን። ንሰባት ኣኽብሮም ከኽብሩኻ፣ ኣፍቅሮም ከፍቅሩኻ፣ ሕለየሎም ክሓልዩልካ። ስለዚ ደይብልካ ንሰብ ክተለቅሕ ኣይትኽእልን ኢኻ። ክህልወካ ኣለዎ ንሰብ ክተለቅሕ። እናቐተልካ ዲሞክራሲ ኣሎ ወይ ከብስል እየ ወይ ከዓ ፍትሒ ከምፅእ እየ ትብል። ሓደ እቲ ስም ቀይርዎ ጠቕላላ። ንሕና ፍትሒ ኢና ድብል። ፍትሒ ዝበሃል እኮ መጀመርያ ኣብቲ ቅድሜኻ ዘሎ ከተርእዮ ኣለካ እኮ። ኣነ ተቃዋሚ ኾንካ ኣነ ገበን የብለይን፣ ኣነ ኣይጸልኣካን እየ። ተቃዋሚ ኾንካ ኢለ ኣብ ጽርግያ ከይደ ኣይጸርፈካን እየ፣ ኣይሃርመካን እየ፣ መሰልካ እዩ። ኣነ ሰዓቢ ዲክታተር እንዳበልካኒ ግን ንዓይ ብእምንን ብበትርን ኣእሚንካስ እስኻ እንታይ ትበሃል ሕጂ? ዲሞክራሲያዊ? እንታይ ደኣ ገይሩ እሞ እቲ ትብሎ ዘለኻ ዲክታተር ትብሎ ዘለኻ መንግስቲ? ቀጥቃጢ ቀጨፍጫፊ እንድሕር ትብሎ ኾንካ እስኻ ኸ መራቕን ለኻይን ወይ መጽዋትን ተዃብን ኢኻ እስኻ እዚ ትገብርዎ ዘለኹም? ኮምፕሊትሊ እቲ ሽምኩምን እቲ ትደልይዎ ዘለኹምስ መኣዝንኩም ጠፊእኩም። እንታይ እዚ ሕጂ ባዕልኻ ዘይትሓስቦ ዘይተመንጭዎ ሓንጎል ስለ ዝሓዝኩም እዩ እምበር እቲ እስኻ ትብሎ ዘለኻ ኣነ ደላይ ፍትሒ እንተ ኢልካኒ ጽቡቕ። ፍትሒ እንታይ ማለት እዩ? ፍትሒ ብኽብርታት ተኸባቢርካ ምንባር፣ ደይ ዲክታተር ክትብል ተኾንካ ኸዓ ኩሉ ግዜ ሕጊ ዘለዎ፣ ንሰባት ደይምብዳል፣ ንሕብረተሰብ ምፍቃር፣ ንሕብረተሰብ መሰሉ ምስማዕ፣ ሂን ኢልካ ምስማዕ፣ ዝደለዮ ኸዓ እቲ ዝደለዮ ጉድለታት ከዓ ማሕበራዊ ፍትሒ ከዓ ተንግሰሉ። እዚ ፍትሒ ይበሃል። ናትኩም ፍትሒ ዝበሃል ርኢና እኮ ኢና ዘይንፈልጥ። ከምዚ ናይ ዕቡዳት ኣኽላባት በትሪ ሒዝኩም ጀሚርኩም ብበትሪ ከዓ ትውድኡ ኣለኹም። ብኸምኡ ግን ዝፍታሕ መፍትሒ ኣይኮነን። እንታይ ዳ ንሕና ግብረ ሽበራውያን እንተልኩምና መርሓባ። ግብረ ሽበራዊ ፈንጂ ተክል፣ ፈንጂ ተስኢኑ ከዓ በትሪ ልዕሊ ይትሃርም። ግን ነቲ ኣብ መንግስቲ ኤርትራ ዘሎ ግን ዲክታተር ኣይትበሉ። ምክንያቱ ብበትሪ ክሃርም ኣይረኣናዮን፣ ብደንጎላ ክሃርም ኣይረኣናዮን፣ ኣይረኣናዮን። ኣሲሩ ኢልኩም ድሕር ዋ ምእሳር እኮ ጽቡቕ እዩ። ቤት መኣረም እኮ እዩ ዝበሃል። እስር ቤት እኮ ካልእ ትርጉም የብሉን። ቤት መኣረም ተባሂሉ ን6 ወርሒ ዲኻ ንዓመት 7 ዓመት ዲኻ 10 ዓመት ቤት መኣረምቲ። ግን ሃሪሙ ከምዚ ናትኩም ብደንጎላ ንድሙ ናብ ጤል ድቕይር ግን ርኢና ኣይንፈልጥን ኢና። ንኸልቢ ናብ በጊዕ ድቕይር ብሓይሊ ብበትሪ ኣይቀየርን እዩ። ከልቢ ከልቢ እያ፣ ድሙ ድሙ እያ። እዚ ትገብርዎ ዘለኹም ብመሰረቱ ሓደ ምስ ህዝቢ ኤርትራ ዝኸይድ ኣይኮነን፣ ምስ ባህልና ኣይከይድን እዩ፣ ምስ ታሪኽና ኣይከይድን እዩ፣ ምስ ሃይማኖትና እውን ኣይከይድን እዩ። ዋላቶም ትዛረቡ ዘለኹም ሃይማኖት መራሕቲ ኢና ትብሉ፣ ምስ ሃይማኖትና ዘይከይድ ቃል ኣይትዛረቡ። መርቆሬዎስ ዝመራሒኹም፣ እስኹም ከኣ ደገምትኹም እኮ ኢኹም። በዓል ሸሞንተ ስረ ኣለኒ ድፍክር ኣቦ። እስኻትኩም ከኣ ድሕሪ ደጊም ኣብ ጸበል ኣይንተሓዋወስን ኢና። ጽቡቕ። ግን ንስኻ ከምኡ ክትብል ዲኻ ዝግብኣካ? ወ ሰላም ለምን። ምኽንያቱ ናይ እግዚኣብሔር ኢኻ መስቀል ኢኻ ሒዝካ ዘለኻ። ወይ ከኣ ግደፎ እቲ መስቀል፣ ኣቐምጦ። እቲ ቆቢዕ ኣውርድዎ። እቶም ትፍክሩ ዘለኹም ኣቕሽሽቲ እየ ዝብሎ ሕጂ። ኣቐምጥዎ እሞ ብሬን ኣልዕል ኣቢልኩም ከኣ ግንባር ብሬ ምጽጋዕ ይኻል የለን። ወይ ከኣ ጎምሃሎ ከይድካ ጽግዕ። ድሕሪ ደፊኡ ድግም ክተቱ ኣብዚ ዘሎ ቆልዑት ንመን ኢኻ ክተኽትት፣ ንመን ክተጥፍእ፣ ሕጂ ኸ ወዲ መን ክተጥፍእ፣ ኣብ ምንቲ ምንታይ እዩ? ሰብ ትቐትሉ፣ እንግህ ኣቢልኩም ከኣ ጎፋንድሚ ቢዝነስ ትኸፍቱ። ከማኳ ሰብ ተቕትሉ፣ ጎፋንድሚ ኸኣ ንግሆ ትኸፍቱ። ሓገዝ ንደቅና፣ ነዛ ሰበይቲ ወድና ወይ ከኣ ነዛ ሓውና ነዲኡ ኢልኩም ትኸፍቱ። እዚ እኮ ልቢ ዘለዎ ሰብ እኮ ቢዝነስ ትካል እኮ ኢኹም ትጻወትሉ ዘለኹም ነዚ ህዝቢ። ነዚ መንእሰይ እኮ ብቢዝነስ ኢኹም ትጻወትሉ ዘለኹም። እንታይ ክገብረላ እያ ሰበይቱ? 200፣ 300 ሽሕ ሂብኩማ። እንታይ ክገብረሉ እዩ ደቁ? 400፣ 500 ሽሕ ሂብካ እንታይ ክትገብረሉ? እንታይ ክዓብሰላ እዩ? ምልምል ሰብኣያ ኣጥፊኣ፣ ምልምል ሓዋ ኣጥፊኣ፣ ምልምል ወዳ ኣጥፊኣስ እንታይ ክገብረላ እዩ ሰልዲ? ዓንተወይ እንታይ ኢለኩም? መለለይ ናይ ትግራይ እንታይ ኢለኩም? ስስዕቲ። እወ፣ ስስዕቲ ኢለኩም እዩ። ገንዘብ ዝኣምን ትግራዋይ ጥራይ። ናይ ትግራይ ባህሪ ሒዝኩም ከዓ ኣብ ምውፃእ ጎፋንድሚ ነዚ ፌስቡክ ኣጭኒኹሞ፣ ነዚ ዩቱብ ኣጭኒኹሞ። ጎፋንድ፣ ጎፋንድ ግበር፣ ጎፋንድ ግበር፣ ጎፋንድ ግበር። እዚ እንታይ እዩ? እንተኺሉ ካብ ዓድዋ ዝመፀ ስትራተጂ እዩ። ነቲ ድሞተስ መለመኒ ትጥቀመሉ። ኣቦኦም ዝሰኣኑ ህፃውንቲ እንታይ ክገብረሎም እዩ እቲ ገንዘብ? ኣብ መመዓኮርኩም ዘይትድርብይዎ። ወዳ ዝሰኣነት ኣደ እንታይ ክገብረላ እዩ ገንዘብ ናትኩም? ኣየናይ እዩ እቲ ደበስ ናትኩም? 60 ክሳራ 40 መኽሰብ ኩሉ ባዕልኹም ትበልዖ ናይ ቀረፅን ናይ ገለን ኢልኩም ክንደይ ዶ ክትህብዋ ኢኹም? ነመስግን ኣለና ትብሉ ባዕልኹም። ተመስግን ኣላ እታ ሰበይቲ ዶ ታደ ከምኡ ትብል ባዕልኹም። እዚ ዝጥቀሙሉ ሜላታት ንስኹም ሚልዮን እቲኹም 400 ሽሕ እቲና ትብሉ። ካብ 400 ሽሕ ካብ 200 ሽሕ ሂብናያ በቃ መዕበይ ደቃ፣ መዕበይ ደቃ ሰብኣያ መሓሻ፣ ወዳ መሓሻ። ንስኹም ግን ንህዝቢ ነዚ መንእሰይ እዚ ኣእምሮ ዘይብሉ ሪኢኹም መሸቀጢ ትገብርዎ። ኣነ ርግፀኛ እየ። በዞም በዓል ጥፉይ ዲኹም ትብልዎም፣ በዓል እዞም ኣድጊ ዲኹም ትብልዎም፣ እዞም ካልእ ዒሉ ዶ ወዲ ዒሉ ድሙ ዶ ግሉ ኣስማቶም እኳ ብዙሕ ክጠቕሶ ኣይደሊ። እዚኦም ዝበልዕዎ ገንዘብ ንጹሃን ሰባት ከኣ ክፈልዎ። ንሳቶም ሚልዮነር ኮይኖም እዮም። ኣብ ደስ ዝበሎም ዓዲ ከኣ ነብሩ ኣለዉ። ነፍሲ ወከፎም ከኣ ገዛ ገዚኦም ነብሩ ኣለዉ። በዓል እዚ መን ኢኹም ትብልዎ? ብጫ ዲኹም ትብልዎ? መን ኢኹም ትብልዎ? እሱ ትግራዋይ ፍርቂ ጎኑ። ሓደ ቀጢን ኣሎ፣ ሓደ መዓልቲ ከማን ተዛሪበ ነሉ። በቡን በዲኡን ትግራዋይ ኣብ ኣስመራ ዝዓበየ። በዓል መንዶ መንዶ ትብልዎም እዚኦም ኩሎም ናይ ትግራይ እምነትን ዘርእን ዘለዎም ሰባት ብሉፃን ሕሩያን መንእሰያት ከምዚ ትማሊ ዝጠፍአ ከጥፍኡልና ኣይግባእን እዩ። እዚ ክወልድ ክዝምድ ዝግብኦ ነይሩ፣ እዚ ትማሊ ዝጠፍአ። እወ፣ እዚ ትማሊ ዘጥፋእኹሞ ወዲ ቀሺ ትብልዎ ጎበዝ ጠፊኡ። ኣብ ምንቲ ምንታይ ጠፊኡ? መሸቀጢ ናትኩም ኮይኑ ግን ኣብ ማስ ሜድያ ናቱ ገይርኩም ስእሊ ናትኩም ናይቶም ቆልዑት መለመኒ ደቁ ባዕሉ ሓንቂቆ ክዕብዮም እምበር ብናትኩም ቁሩብ ቁራቦ ክዕብዩ ደቅኹም ቅድም ከምኡ ግበርዎም። እስኪ ብታ ግንባር እተው እስኹም። እስኪ እተው ነታ ሞት እተዋ ንስኻትኩም። እስኻ እታ ውፉይ ዲኻ ገለ ትብል ተሃሪምካ ዘይትፈልጥ እስኪ እተዋ ባዕልኻ። እስኻ እታ ፍናን ዲኻ መን ኢኻ ቀይሓታይ ትብልኻ እተዋ እስኪ ነታ ግንባር ባዕልኹም። ነታ ሞት ትብልዋ ዘለኹም ናይ ምውፃእ ናይ ገንዘብ ካልእ ሕማም ዲብኩም ገዛውትኹም ሞርገጅ እናኸፈልኩም ትነብሩ ኣለኹም። ነፍሲ ወከፍ ኩሎም ገዛ ኣለዎም እዚኦም። በዓል ሄኖግ ይኹን በዓል ቲኦም በዓል ቲኦም ሳላኹም ዝተረኽበ ገንዘብ ካዩ። ብስምኩም ዝተኣከበ ገንዘብ፣ ብዕሽነትኩም ዝተኣከበ ገንዘብ፣ ብሕመቕኩም ስንፍናኹም ዝተኣከበ ገንዘብ እዩ። ተጋሩ እዮም ዝብዎ ናይ ትግራይ እቲ ገንዘብ፣ መወቲ ግን ንስኻትኩም ኢኹም። ትግራዋይ እውን ኣይመውትን እዩ ብዚ። ይመውት እዩ ትግራዋይ፣ ኣይኣቱን እዩ፣ በርከ ንሞት ፈልጣ እዩ። ኣጆኹም ኣጆኹም ኢሎም 500 400 ሂቦም ደፋንዎም ንሪኦ ንፈልጦም ኮይና ኣብዚ ዓዲ። ትራንስፖርት ባዕሎም እዮም ዝምውልዎም፣ ጣዕጣዕ ኣቢልካ ኣውቶቡስ ኣዳሊኻ ተበገስ። እዚ ኸኣ እታ ትግራወይቲ መጉዲ ሸይጣ በቲ ትመውት ዘላ ብወዲኡን በቡኡን ዘይግደስ ትግራዋይ መራሒ ንሻዕብያስ ደኾን ከምዚ ጌርና እንተቐነና እታ ዕድሜና ደኾን ከምዚ ጌርና ክንስዕሮም። ንመሪሕነት ህዝባዊ ግንባር ዝስዕሮ ኢለኩም እየ ቀደም። ቅድሚ 10 ዓመት ኹን ቅድሚ 7 ዓመት ኣነ ነጊረኩም እየ። እዚ ብማዕበል ሱናም እንተዘይኮይኑ ንመሪሕነት ህዝባዊ ግንባር ንሃገረ ኤርትራን ክገዝእ እየ ዝብል ሓይሊ ተሎ ዓሻ ጥራይ። ልቢ ደይብሉ ኣእምሮኡ ዝሰሓተ ሰብ እዩ። ንሃገራዊ መንነት ክህስስ እየ ኢሉ ዝሓስብ ተሎ ዓሻ ወዲ ዓድዋ ጥራይ። ዓሻ ወዲ ተንቤን እዩ። ሃገራዊ መንነት ኤርትራ ብሉጽ ናይ ብሉጻን ሕሩይ ናይ ሕሩያን ዝተኸፈለሉ በዚ ድሕረይ ዘለካ ሰንደቕ ዕላማ እዩ ዝረኣዮ። ትርጉም ኣለዎ ዝረኣዮ እዚ ባንዴራ እዚ። ባንዴራ ናይ ትካል ናይ ቻይና ገይሩ ኣይኮነን። ኣነ ትግራዋይ እየ፣ ሃገር ትግራይ ትበሃል ኣላትኒ፣ እዛ ከምዚ ኣላትኒ ኢሎም ዝዕሽውኹም ዘለዉ። ትግራይ ትበሃል ሃገርስ መዓስ ተመስሪታ? ከመይ ገይራ? ኣበየናይ ማኒፌስቶ እያ ቆይማ? መዓስ እያ ባንዴራ ሒዛ? መዓስ ከ እዛ ባንዴራ እዚኣ ኣብ ዩናይትድ ኔሽን ተቐሪባ ከም ሃገር ተፈሊጣ? ነዚ ኣይትሓስብን መንእሰይ? ሓንቲ ምምሕዳር ዞባ ናይ ኢትዮጵያ ሃገር ክትከውንሲ፣ እስኻ ሃገር ኤርትራ ሰማእታት ተኸፍላ ደምሲስካስ ሃገር ክትገብራ ንትግራይ? ትግራይ እኮ ክንዲ ዞባ ጋሽ ባርካ እኮ እያ። ወላ ሓንቲ እኮ ደይብለን። ከምዛ ዞባ ጋሽ ባርካ ጌርካ ውሰዳ። እዛ ዞባ ጋሽ ባርካስ ሃገር ክትከውን ናይ በይና። ወረ ክንዲ ዞባ ጋሽ ባርካ ከማን ኣይትኸውን እያ ዕብየታ። እዚኣስ ንበይናስ ሃገር ክኸውን እየ። እሞ እዚኣስ ሕራይ ሃገር ክትከውን ጽቡቕ፣ ግን ከ ነቲ ካልእ ዘሎ ዞባ ሓሙሽቲኡ ደምሲሳስ ኣነ ጥራሕ እየ ሃገር ክትከውን ትብል በየናይ ዓቕማ? ዋ፣ ኣይኮነላን ኢኻ እምበር። ካብ ጋሽ ባርካ ወፂኣ ንዞባ ደቡብ፣ ንዞባ ማእኸል፣ ንዞባ ሰሜናዊ ቀይሕ ባሕሪ ክትወዳደሮ፣ ኖ፣ ደየለ። እሳቶም ከ እንታይ ኮይኖም? የለውን። ከምኡ ኣተሓሳስባ ናይዚ ትግራይ ኣይዲዮሎጂ ናይ እንድሕር ሪኢኹም። ሕጂ ኢን ጀነራል ንምንታይ ነዚ ተፈጢሩ ዘሎ መታን ክንዛረበሉ ስለ ዝደለኹ፣ ኣነ ኸዓ ክዛረበሉ ስለ ዝደሊ፣ ንምንታይ እዩ ኩሉ ግዜ ኣብቲ ምእታው ኣነ ከም ቀደመይ ስለ ዘይኮንኩ፣ ሕጂ እቲ ምእታው ከዓ ኩሉ ግዜ ምስቲ ማሕበራዊ ህይወት ይኹን፣ ኣነ ኸዓ ኣብዚ ኢልካ ዘይጠቅም ንሃገር ዘይጠቅም ንህዝቢ ዘይጠቅም ኣነ መፅየ ክዛረብ ክሽቅጥ ገለመለ ከምዞም ናይ ዩቱብ ላይክ ሳብስክራይብ ከዓ ኣነ ባህሪ ይብለይ። ከምኡ ኣይኮንኩን ኣነ፣ ከምኡ ከዓ ኣይደልን እየ ኣነ። ራይ ብዙሓት ኣለኹም ትሓቱኒ፣ ፌስቡክ ደይብልና ኣብ ዩቱብ ግበረልና፣ ሕራይ ግዜ ተረኺበ ክገብረልኩም እየ። ኣነ ግን ኣብቲ ናይ ቢዝነስ ዓለም ከምዞም ሸቃጦ ዘይሃገራውያን ሃገራውያን ዝመስሉ፣ ኣፍቀርቲ ሃገር ኣፍቀርቲ ሃገር ዝመስሉ ብመልሓሶም ከምኡ ክሽቅጥ ስለ ዘለ መዓልታዊ ክኣቱ ኣይክእልን ሕጂ። ንምንታይ? ኣድላይ እንተተረኺቡ ጥራሕ እየ ዝኣቱ ኣነ። ኣድላይ ንሃገር ንህዝብን ዝጠቅም ኮይኑ ዝስምዓካ እሞ ከዓ ክእረም ዘለዎ ኣገባብ እንተሎ ጥራሕ እየ ዝኣቱ ኣነ። ሕጂ ኩሉ ግዜ ግን እንታይ እየ ዝብል ኢን ጀነራሊ፣ ኩሉ ግዜ ኣነ ንምንታይ ንበይነይ ሒዘዮ ንዓኹም ዕድል ዲሃብኩኹም ደሓን እሱ ካልእ ግዜ ክገልጸልኩም። ብሓፈሻ ግን ንሕና ኩሉ ግዜ እዚ ተፈጢሩ ዘሎ ሃገራዊ ናጽነትና መሰልና ክነብዕሎ ምዃኑ ዝኾነ ሰብ ከስምረሉ ኣለዎ። ዝኾነ ኤርትራዊ ተቃዋሚ ኹን ደጋፊ ኹን ኣብዕሎ። ጽልኢ ኣለካ ምስቲ መሪሕነት ባንዴራኻ ኣልዒልካ ኺድ። ተበገስ፣ ከላሽንካ ሒዝካ ግንባር ቡሬ ኺድ። ሕጂ መራሒ ጌርኩም ኣለኹም፣ መን እዩ ዝበሃል? እዚ ቺሮስ ዲኻ ትብሎ ብሰንከይ ዝወፀ? ሓደ ትግራወይቲ ኤርትራዊቲ እባ ትግራወይቲ ሰለስተ ትወልድ እያ ኢሉ ሓደ ኤርትራዊ ክዛረብ ምስ ሰማዕኩ እየ ካብ ኤርትራ ወፅየ ኢሉ። እወ፣ ሰለስተ ኮራኹር፣ ሰብ ምስ ሰለስተ ኮራኹር ብእዝነይ ዝሰማዕክዎ። ግደፎ እሞ እቲ ናይ ሰብ። እዚ ሕጂ ኮለል ትብል ዘለኻ፣ እሱ መራሒኹም ኣሎ። ሕጂ ካብዚ ቅንጥጥ ኢልኩም እንዶ ኺዱ። ብረት ክትበኩም እያ ትግራይ። ሕራይ ጸገም የብሉን። ኪድ እንዶ እቶ ናብኡ ኸይድካ ነቲ ትጸልኦ መንግስቲ እንዶ ፍርሶ። እንታይ ገይረካ እዩ ነዚ ሸቂሉ ዝበልዕ ዘሎ ኣብዚ? እንታይ ገይረካ ኣነ እስኪ? እንታይ ገይራትካ ኣደይ? እንታይ ገይራትካ ሓብተይ? እንታይ ገይርካ እዩ ሓወይ? እንታይ ገይራትኩም እዮም? እንታይ ገይሮም ኣሕዋተይ? እንታይ እዮም ገይሮምኩም ህዝቢ ኤርትራ? ሕጂ ኩሉ ግዜ ነዚ ወዲ ከምዚ ዘይትፈልጥዎ እንድሕር ዘይርዳእኩም ነገር ኣሎ ኮይኑ፣ ኩሉ ግዜ ካብ መሰረቱ ክትፈልጥዎ ይግባኣኩም ኣሎ። እዚ ህዝቢ እዚ ከም ህዝቢ ከማኹም ሰሪሑ ዝነብር ህዝቢ እዩ። መዓልቲ ናጽነቱን መዓልቲ ሰማእታቱን ከኽብርን ተኸቢሩ ክውዕልን ሓዚኑ ክውዕል ግን ናይ ገዛእ ርእሱ መሰል እዩ። መሰልካ ኣይትገብርን ኢኻ ትብል መሰል ደቂ ሰባት ዘይትፈልጥ ግን መሰል ከም ዘሎ ኣብ ዓለም ኣብ ሓንጎልካ ከይተመዝግቦ። ፌክ መሰል ዝበሃል ኣብ ኤርትራ የለን። መሰል እንተሎ መሰል እዩ፣ መሰል የለን እንተኾይኑ የለን። መሰልካ፣ መሰል ሰብ እንዳዘረካ መሰልካ ከተጣጥሕ ናይ ዓድዋ ተልእኾ ጌርካ ክትከይድ ግን ኣብ ህዝብኻ ተውርዶ ዘለኻ በሰላ ከቢድ እዩ። ንዓኻ ዋጋ ክፍለካ። ደቅኻ ከይትዕቢ፣ ስድራኻ ከይትዕቢ፣ ስድራኻ ከይትኣሊ ኣብ ካልእ መገዲ ይመርሑኻ ኣለዉ። ስለዚ ሕጂ እዞም ተጋሩ ደሓን ተመጹና ፊት ንፊት ጸገም ዘሎ ኣይኮነን። ከምዚ ፍላስፋ ወዲ ኤፍሬም ተጸፍዑኻ ጽቡቕ፣ ተመንጠሉኻ ጽቡቕ፣ ኲናት ኲናት ኢልዎ እዩ። ሕጂ ኣብ ቆልዓ ሰበይቲ ምጉያይ ግን ገበን እዩ። ስለዚ ከይፈተኻ ኢኻ ነቲ ገበን ክደፋፍኡኻ ትገብሮም። ስለዚ ሕጂ ብፍላይ ምናልባት ሕጂ ንምንታይ ኣብቲ መወዳእታ፣ ናጽነትና ንሕና ክንሕጎስ መሰል ስለ ዘለና፣ ኣነ ኸኣ ክሕጎስ ስለ ዝደሊ እየ መጽየ። ክትሕጎሱ ኸኣ ንዓኹም ድሌተይ ትምኒተይ ስለ ዝኾነ፣ ንዝኾነ ነፍሲ ወከፍ ኤርትራዊ እየ ድብል ዘለኹ። ምስ ናጽነት ባእሲ ክህልወካ የብሉን ተቃዋሚ እንተኾንካ። ምስ ናጽነት ባእሲ የብልካን። ናይ ብሓቂ ኤርትራዊ እንተኾንካ እየ ድብል ዘለኻ። ምስ 20 ሰነ እውን ባእሲ የብልካን። እዚ መዓልቲ እዩ። 20 ሰነ መዓልቲ ሰማእታት እዩ፣ በቲ ሃገር ጸዲቑ እዩ። 24 ጉንበት መዓልቲ ናጽነት በቲ ሃገር ጸዲቑ እዩ። ንስኻ ነዚ ዕለት እዚ ደባእስ ግን የብልካን። ነዚ ዝኣወጁ ሰባት ጸሊኤዮም እየ እንተኢልካ እቲ መንግስቲ ወብረኻ ኣልዒልካ ኺድ። እንታይ ገደሰካ ኣብዚ ትቋየቕ ትውዕል? እንታይ ገደሰካ ሓውኻን ሓብትኻን ትሃርም? እንታይ ገደሰካ ስራሕኻ ገዲፍካሲ ኣብተይ ዝደልየ ስራሕ ናይ ዓድዋ ትኣቱ? ዓድዋ ደኣ እሞ ደየለዉ ንርእሲኦም? 1 ሚልዮን ህዝቢ ጥፊኦም ከኣ ነፍስሐቕ ኣለዎ ከክንዲ ገለ ክሳዶም ኣብ ወርሖም ረኣይዎ። እቶም ተመለሱ ዝረኣኹሞም ከክንዲ ገለ ኮይኖም በልዑ። ሓዘን ኣሎ ኣብ መርሓ ትግራይ? ሓዘን የለን። ውሽኪ እምበር ክጨርሙ ሓድር ኣለዉ። ወዲ መን ክብልዎ? ካበይ ድመጸ? በዓል ፈልጥ። ንስንኩላን ዝተሓርደት ላም ሰሪቖም ዝሰርቁ እዚኦም ዝበልዑ ዘለዉ። ሓደ እግሮም ሓደ እግሮም ዝተቖርጹ እኮ እዮም። እዚኦም መራሕቲ ናይ ትግራይ ንህዝቦም ደይደንገጹስ ንዓኻ ከድንግጹልካ? ምስ መሪሕነት ትግራይ ዝምድና ክገብር እየ ትብል ተኾንካስ፣ እስኻ ብደውካ ከለኻ ዝሞትካ፣ ብደውኪ ከለኺ ዝመትኪ፣ ድጨነኺ ድጨነኻ እዩ። ካልእ ጽልኢ ኣለኒ ትብል ተኾንካ ግን፣ ጽልእኻ እንታይ እዩ? ጽልእኻስ እንታይ እዩ? ኣነጽሮ ጽልእኻ። እንድሕር ዕሱብነት ደይብልካ ተኾንካ ኤርትራዊ፣ ንጽልእኻ ነጽሮ። ኣነ ጽልኢ የብለይን ኣባኻ። ተቃውሞ ኳንካ ወፍቅረካ፣ ኣበይ እሞ ተቃውሞ ረኺበ ይፈልጥኒ እምበር፣ ተቃውሞ ተዝህሉ ጽቡቕ። በሊሕ ተቃዋሚ፣ መዓር ዘብልዕ፣ ሽኮር ዘብልዕ፣ ብድቀስካ ዘብልዕ፣ ገንዘብ ከምዚ ናይ ኤውሮጳ ኣብ ድሌትካ መንደቕ ኬድካ ተውጽኣሉ ኣሎ እንተኢልካኒ፣ ኣነ ክመርሕ እየ ተኢልካኒ፣ ነዚ ዘሎ መንግስቲ ገዲፈ ኣለኹ ሕጂ። ኣነ ምሳኻ ከይድ። ኣርእየኒ ማኒፌስቶ ናትካ ግን። ኣብ ግብሪ ከኣ ኣርእዮ። ዋጋ ግን ክፈለሉ። ኣብ ቲክቶክ እንዳመደርካ፣ ሰብ እንዳቃተልካ ኣይኮንካን ናጽነት ማኒፌስቶ ዝመርሕ ኣብ ዝኾንካ። ብግብሪ ምስ ተዓየሉ እዩ። ስለዚ ካብ ከምዚ ክንከትት ኢና ከምዚ፣ እወ፣ ክተቱ እስኪ ኩሎም እዞም ኣብዚ ናትኩም ደቃትልኹም ዘለዉ ማስ ሜድያ ናትኩም፣ ንዕኦም እስኪ ቅንጥጥ ኣቢልኩም ንኣዲስ ኣበባ ጌርኩም ኪዱ ንሽረ ጌርኩም ኣእትውዎም ናብ ኤርትራ። ኪዱ እስኪ እተዉ። መራሒ እኮ እዩ ዝዋጋእ ኣብ ኤርትራ ቅድም። መራሒ እኮ በዓቲ ኮይኑ ኣይዋጋእን እዩ ከምዚ ናይ ተንቤን ናይ ዓድዋ። መራሒ ናትና እኮ ፊት ግንባር እዩ ዝኸይድ እኮ። ንሕና እኮ ብሉጻን ሕሩያን መራሕቲ ክንከፍል ከለና እኮ ኣብ ኲናት ስለ ዝኣተዉ እምበር ተሓቢኦም ኣብ ከውሒ ደዋግኡ እኮ ኣይኮንናን ብሉጻን ሕሩያን ንኸፍል ኣቦታትና። ከምኡ ኸኣ ባህሪ ስለ ዘይብሉ መሪሕነት ህዝባዊ ግንባር ንህዝቢ ኤሪትራ። ቅድሚ ደቀይ ኣይኮነን፣ እንታይ ደኣ ኣነ ክሓልፍ እዩ ድብል። እቲ መሪሕነት ኣብ ግንባር ከኣ ክህሉ ኣለዎ። That's why መሪሕነት ህዝባዊ ግንባር ዘይሰዓር። መራሒ ኮፍ እንድሕር ኢሉስ ከመይ ኢልካ ክትሰዓር? እንታይ ኮይኑ? መራሒ ተዘይብሉ ሰራዊት ዋላ ሽሽ የምጽእ ከም ናይ ዓጋመ እንታይ ይገብር? እንታይ ይጠቅም? እንታይ ዶ ገይሩ እዚ ኩሉ ፍሉይ ሓይሊ ተባሂሉ መጺኡ፣ ፍሉይ ሓይሊ ተባሂሉ 200 300 ሽሕ ኣብ ሓደ ውግእ እንዲ ኩሉ ጸኒቱ። ደየለ ኣበላ እዛ ኩላ ፍሉይ ሓይሊ ዝረኣኽያ? ገሊኣ ክሳዳ ተቖሪጻ፣ ገሊኣ እግራ ተቖሪጻ፣ ገሊኣ ህይወታ ስኢና። እዚኣ ደይኮነትን እያ። ስለዚ ሕጂ እዝን ወዲ ከምዝን ኩሉ ግዜ እሱ ናቶም እዩ፣ ናትና ግን ንግበር ኤርትራውያን። ጽልኢ ኣለካ ምስ መንግስቲ፣ ብሬን ኣልዒልካ ኪድ ተዋጋእ። ሰላም ሃቦ ነዚ ህዝቢ። ሰላም ሃብዎ ነዚ ቆልዓ ሰበይቲ ኣብዚ ደሎ። እንታይ ዝገበረ ህዝቢ? ጽልኢ ኣለካ ኪድ፣ ከይድካ ሕረዶ። መንደላይ ኣለካ ኣብቲ ግንባር ዓቕሚ ኣለካ ኪድ ሕረዶ። ወደንጎላ ሒዝካ ዲኻ ትኸዶ ቡምባ? እንታይ ሒዙ ክጸንሓካ ናቱ ጉዳይ እዩ። ስለዚ ጉዳይካ ደይፈለጥካ ስቕ ኢልካ ከም ናይ ዕቡድ ከልቢ በትሪ ኣልዒልካ ኣይትኺድ። ዕቡድ ከልቢ ጥራይ ወይ ዝብኢ ስጋ ተብሎስ ናበይ ከይበለ ጸደፈ በሃል። ባእሲ ተብሎኻስ በትሪ ኣልዒልካ ትኸይድ። ንመን ክጥዕሞ ኢኻ ትበኣስ ዘለኻ ኤርትራዊ? እንተ ጠፋእኻናስ ንሓዝን። በዚ ትማል ዝጠፍአ መንእሰይ ኣነ ስጋዕ ሕጂ ደቀስኩ። እዚ ድመስል ምልምል መንእሰይ ተጥፍእ። እዚ ድመስል መንእሰይሲ ክወልድ ክዝምት ተፍቅደሉ እምበር፣ እዚ ዝመስል መንእሰይ ዶ ተጥፍኦ ኢኻ ብደንጎላ? ዋ፣ ክጠፍእ ኣነ ኣይደልን ኤርትራዊ። እዚ መንእሰይ እዚ እወ፣ ክወልድ ክዝምት እምበር ምደለኽዎ። ኣርባዕተ ቆልዑ ክንድኡ ክደግመለይ ምደለኹ ኣነ። ነዚ ጥፊእኻ ግን ጎፋንድሚ ከፊትካ መሸቀጢ ገብርኹም ኣለዉ። ኣቕሽሽቲ ተዋግኡ። ናትኩም ኣቕሽሽቲ ድዮም ኣይኮኑን፣ ካበይ ካብቶም ተላኣኹ ከይኮኑ ግን ፈትሽዎም። ከምኡ ድገብር ኤርትራዊ ቀሺ የለን። ከምኡ ድገብር ቀሺ የለን። ተቓተሉ ድብል ቀሺ የለን። ኣብ ኤርትራ ማስ ሜድያ ሰሚዕኹም ትፈልጡ? ብዛዕባ ፖለቲካ ተዛሪቡ፣ ቅተልዎም፣ ሕረድዎም፣ ክንሓርዶም ኣለና ንወያነ፣ ከምዚ ወያነ ኣቕሽሽቲ ድብሎ ኣሎ? የለን። መርከ ሃይማኖት ኣሎ ብኤርትራ። ቅዱስ ስፍራ እዩ። ቅዱሳን ኣቦታት እዮም። ቅዱስ ኩሉ ገዳማትና፣ ኩሉ እንታይ ይበሃል እዚ? ንእግሪ መገደይ ቅዱስ ቦታ ገዲፍካ ኣብ ርኾስ ኣይክየድ ንህዝቢ ኤሪትራ። ካብዚ ንኢትዮጵያሲ ንገዳም ክሳለም፣ ማጨሎት ክሳለም፣ ከምዚ ክግብር፣ ማይ ፍሊዕሊዕ ትብል ኣላ፣ ከምዚ ኢላ በጭረቕ ኣላ፣ ሓደ መስቀል ገይሩ ድሕውሎ፣ ሓደ ከምዚ ገይሩ ገጭቡ፣ ጌጋ ርድኢት እዩ። ኣብ ዓዲ ርኹሳን ርኹስ እምበር ቅዱስ የለን። ኣብ ዓዲ ቅዱሳን ከለኻ ኸኣ ቅዱስ ቦታ ኣለካ፣ ኩሉ ማጨሎታትካ ፈትሾ። ኣስመረይቲ ከላ፣ ማርያም ኣስመረይቲ ከላ፣ ማርያም ዓድዋ ኣይትለምን። እንታይ ከም ዘሎ ኣይትፈልጥን ኢኻ ኣብ ዓድዋ። ጋብር ደርዓንቶ ከለካ፣ ጋብር ናይ ጎጃም ኣይትለምን ኣብዚ። ና ሚንክኤል ከለካ፣ ሚንክኤል ናይ ኢትዮጵያ ኣይትለምን። ሚንክኤል ናይ ዓድኻ ኣለካ፣ ኪድ ተሓጸብ ኣብኡ። ካህን ዓድኻ ገዲፍካ፣ ካህን እንዳማትካ ኣይተምልኽ። ቅብኣ ቅዱስ ዓድኻ ገዲፍካ፣ ቅብኣ ቅዱስ ናይ ኢትዮጵያ ኣብ ጽርግያ ዝተሸጠ ዘይቲ ኣኪብካ ንገዛኻ ኣይትምጻእ። ኤርትራዊ ብመግዛእቲ ብዙሕ ነገር ሓንጎልካ ተሓጺቡ እዩ። ኣብ ቅድሜኻ ዘሎ ከም ዘይትርኢ ገይርካ እዩ መግዛእቲ። ኣብዚ 30 ዓመት ግን ክትበልሕ ግባእካ እዩ። ቅዱስካ ገዲፍካ ቅዱስ ዓዲ ሃገር ኣይተናዲ። ቅድስናን ርኽስናን እንድሕር ትፈልጦ ኾንካ፣ ዝኾነ ቅዱስ በቲ ሕብረተሰብ እዩ ዝዕቀን። ቅዱስ ሕብረተሰብ ገዲፍካ ኣብ ርኹስ ሕብረተሰብ ከይድካ፣ ክሓዊኤ ማጨሎት ክኸውን ኢልካ፣ ፍጭጭ ዝበለ ደድነትዕ ማይ ከይድካ ደቅኻ ተጥፍእ ደለኻ። ንእግሪ መገደይ ሕክምና ኢልካ ንኢትዮጵያ ትኸይድ፣ ክንደይ ሬሳ ኩሊታ ተቐዲዳ ንኤርትራ ትስደድ ኣላ። ንእግሪ መገደይ ክትፈልጦ ዘለካ። ፋንፋን ኣቢሎም ኩሊት የብሉ ዋላ መዓንጣ የብሉ ንኤርትራ ዝሰድዎ ኣለዉ። ሕክምና እንዳበልኩም፣ ሕክምና ኣቦኹም ናይ ኣደኹም ናይ ዓድኹም ገዲፍኩም፣ ሕክምና ናይ ሞት ንኣዲስ ኣበባ ትኸይድ ዘለኻ ህዝቢ፣ ልቢ ግበር። ንኣሕዋትኩም ተንበዚ ዘለኹም ተውፅኦም እንታይ ኣሎ ኣብ ልዕሌኻ ጽልኢ ፍለጦ። ስቲል ኢትዮጵያዊ ኣብ ርእስኻ ካልእ ጽልኢ ኣለዎ። ዋላ መሪሕነት ናይ ኣብይ ሃልዎ፣ ኣብ ሕክምና ናይ ኣዲስ ኣበባ ዝግበር ዘሎ ኣብ ልዕሊ ኤርትራውያን ኣጸቢቅካ ፍለጦ። ዘስካሕክሕ ዝግበር ዘሎ ጥዑይ ከይዱ መውትዎ። ኦፕሬሽን ኣድልየካ ኣሎ ብሎ ተቐዳዲሞም ተን ደድልዮም ክወስዱ። ነዚ ዘይትፈልጥ ሕብረተሰብ ብዛዕባ ኣብ ዓደይ ኣለኹ፣ ብዛዕባ ከምዚ ኣለኹ፣ ብዛዕባ ሃገረይ ኣለኹ ትብል፣ መብዛሕትኡ ናይ ሕክምና ወረቐት ኣለና ክንወፅእ ደሊና፣ ኣብ ኣዲስ ኣበባ መፂና ንሕክምና ሓግዙኒ። ኣብ ኢትዮጵያ ከይድካስ ሕክምና ክትሓዊ ኢልካ ንኢትዮጵያ ደቅኻን ስድራኻን ሒዝካ ትግዕዝ። መን ኢኻ ኤርትራዊ? እስኪ ሕሰቦ፣ መርምሮ። ልዕሊ ሓኪም ናይ ሳሕል ሓኪም የለን ኣብ ኣዲስ ኣበባ ዋላ ኣብ ዓድዋ። መድሃኒት የለ፣ መድሃኒት ለኣኽ ኣብ ዓድኻ ክመጸካ እዩ። መድሃኒት ተለካ ነዝተዋሃበካ። ልዕሊ ዓቕምኻ መድሃኒት ዘይክእሎ ተኾይንኻ ከም ሰብ ካብ ገዛኻ ጸሎት እናገበርካ ምት። ሬሳኻ ኣይተርሕቕ። መብዛሕትኹም ከምኡ ትገብሩ ዘለኹም ኣዋጽሉና፣ ኣዋጽሉና፣ ኣዋጽሉና። ሬሳ ተሰኪሙ እምበር ሓዊ ድኸደ ካብ ሱዳን ኣይረኣኹ፣ ሓዊ ድኸደ ካብ ቱርኪ ይረኣኹ፣ ሓዊ ዝተመልሰ ካብ ኢትዮጵያ ኣይረኣኹን ስጋዕ ሕጂ። ነዚ እናፈለጥኩም መመሊስኩም ከኣ ትደጋግምዎ ነዚ። ኣብ ዓድና ሕክምና ኣሎ የለን ኣይትበለኒ። መድሃኒት የለን ስደደሉ ገዚእኻ። ነቲ ድበሉኻ መድሃኒት ስደደሉ። ሕክምና ኣይፈለጦን ኣይትበለኒ። መን እዩ ፈሊጥዎ? ልዕሊ ዓቕምና እዩ እንተ ድብለካስ ምፍላጥ ስኢንዎ ኣይኮነን እኮ። ምናልባት መድሃኒት ዘየሎ ክኸውን ይኽእል። መድሃኒት ግን ስደደሉ ካብዚ ዓዲ። ፋርማሲ ኣለካ። ነፍሲ ወከፍ ኣብ ድኳን ከይድካ ከምዚ ናይ ሱፐር ማርኬት ኣለካ። እቲ ወረቐት ስደደለይ በሎ፣ ብኡ መድሃኒት ጌርኩም ስደድሎም ኣሕዋቶም። ልዕሊኦም እንድሕር ዘይከውን ናይ ሞት ሓደጋ እንተኾይኑ ግን፣ ናይ ሞት ሓደጋ ኣብ ዓድኻ ኮንካ፣ ምስ ህዝብኻ ኮንካ እንተተጸበኻ እንታይ ጸገም ኣለዎ? ህይወት እኮ ኣብ ሓጺን ወሊዕኻ፣ ኣብ ሓጺን ወቲፍካ እኮ ኣይትድሕን እያ። እንድሕር ጸዊዕካ ክትከይድ ኢኻ፣ ክትከዲ ኢኺ። ክንከይድ ኢና ኩላና ኸኣ። ቅዱስካ ገዲፍካ ግን ጋኔን ናይ ዓዲ ሃገር ኣይተማህልሉ። ህዝቢ ኤርትራ ለባማት ኩኑ። በዚ ንእግሪ መገደይ ኩሉ ጠቓሊለ ድሓዋውሰልኩም ዘለኹ በዚ ምኽንያት መዓልቲ ናጽነት እዩ። ስለዚ ሓደ ዝተረፈና እዚ ነገር ክምላእ ኣለዎ። ካልኣይ ነዚ ናጽነት ኣይነብዕል ኢና ትብሉ፣ ደይ ክተብዕሉ ንዓኹም መሰልኩም እዩ። ናጽነት ክነብዕል ንኤርትራዊ ግን ኣይትኽልእዎ። ሳልሳይ ኣብ እስራኤል ተገጢሙ ዘሎ ሕጂ ብፍላይ ኣብዚ መጥቃዕቲ ወሪዱ ዘሎ ኣብ እስራኤል ዳርጋ ካብ ዕለት 3 ስጋብ ሕጂ ክንደይ ኮይኑ ኣሎ? ካብ ዓርቢ ስቕለት ዝጀመረ ስጋዕ ሕጂ ኣብ ድፋዕ ኣለዉ ኣሕዋትና ብጾትና። ንምንታይ? ካብ ስራሕ ጠጠው ኢሎም ኣለዉ። ክንደይ ተሃረምዎም ኣለዉ። ክንደይ ሕክምና ደለዎም ኣለዉ። ክንደይ ድሰንከሉ ኣለዉ። ኣብ ምንቲ ምንታይ? እስቲ ስጋዕ ሕጂ ሰለስተ ለይቲ፣ ኣርባዕተ ለይቲ ድፋዕ ክርዲኖም ሓድሩ ኣለዉ። ለይቲ ለይቲ። ዋይ? ሕነ ናይ ወዲ ቀሺ ክንፈዲ ኢና። ሕነ ናይ ጓል ቀሺ ክንፈዲ ኢና። ኣብ ኣዲስ ኣበባ ሰብ ክንሓርድ ኢና። ናቱ ክንከፍል ኢና። ዋላ 20 ሰብ እንተቐተልካሉ ትመልሶ ነቲ ሰብ? ዋላ 40 ሰብ እስኪ ቅተል ሕጂ ትመልሶ ዲኻ ነቲ ሰብ? ነታ ድሓዘነት ሰበይቱ ትመልሰላ ሰብኣያ? ነቶም ድሓዘኑ ደቁ ትመልሰሎም? ጎፋንድመር ክትከፍት መሊስካ። ክትቀትሉ ምስ ከድኩም ክትቅተሉ ኢኹም። በቃ ኣሰር ወዲ ክስቶ ከኣ ስለ ዝሰዓበ ዋጋ ክቡር ከፊሉ እዩ እሞ፣ በቃ ንእተዎ ነዚ ከኣ ክበሃል እዩ። እዚኣ ዲኹም ክትገብሩ? እዚኣ ኢኹም ክትገብሩ። ካልእ ትገብርዋ ነገር ኣላ? ትገብርዎ ነገር ዘሎ ኣይመስለንን ኣነ። ስለዚ ንሕና ኩሉ ግዜ ከም ደቂ ሰባት እቲ ኣብ ርእሴና ዝመጽእ ገበን ቅድም ባዕልና ክንሓስቦ ግብኣና። ሓደ ኣብ ልዕሊ ኣሕዋትኩም ክፉእ ኣይትመነዩ። ንኹሉ ኤርትራዊ እየ ዝብል ዘለኹ። ናይ ሓውኻ ኣፍቅሮ ክትፍቀር፣ ኣኽብሮ ክትክበር ጥራይ። ኣብዚ 21 ክፍለ ዘመን ንሕና ተኸቢርናን ተሓፊርናን ቀሲንና ክንነብር እዩ ዝግብኣና። ንእስራኤል ኣንብቦም። ሓደ እስራኤላዊ 70 ፍልስጤም እዩ ብገምጋም ካልኩሌሽን። ሓንቲ ቡምባ ናይ ፍልስጤም፣ ንሓንቲ ቡምባ ናይ ፍልስጤም፣ ሓንቲ ምልእቲ ዓዲ ኸኣ ናይ እስራኤል ትድምስስ ኣብ ፍልስጤም ከይዳ። ሓይሎም ካበይ ኣምጺኦሞ? ገዚኦሞ ኣይኮኑን። ሓይሎም ሓድነቶም ኣትሪሮም፣ ንቕሓቶም ክብ ኣቢሎም ኣበሪኾም እዮም ረኺቦሞ እምበር፣ ቆሪቦም ሰጊዶም ኣይኮኑን ኣምጺኦሞ እዚኦም። ኣብ ደብሪ ተማህሊሎም ኣይኮኑን ኣምጺኦም፣ ነቒሖም እዮም። ንቕሓቶም ኣበሪኾም፣ ሓይሎም ወዲቦም፣ ሓሳባቶም ኣብ ሓደ ኣምጺኦም ነዛ ሃገር እዚኣ ዋጋ ንኽፈለላ። ስለዚ እስራኤላዊ ክኽበር ኣለዎ። ቀደም ከም ሳምና ጠሓን ነይሩ፣ ሕጂ ግን ክኽበር ኣለዎ ኣብ ሙሉእ ዓለም። እወ፣ ተኸቢሩ ኸኣ ነብር ኣሎ። መራሒ እስራኤል ካብቶም ቀተልቲ ተባሂሉ ትማል ቤት ፍርዲ ዝወዓለ ኣብ ኤውሮጳ ስምዕዎ ኢኹም። ናይ ጽሉላት ውሳነ ኢልዎ። መን እዩ ንእስራኤል ከምኡ ኢሉ ዝወሰነላ? ወይልኡ ኸኣ ኢላ ኣሜሪካ መጠንቀቕታ ሂባ። እዚ ይረኣይዎ። ካበይ ኣምጺኦሞ እዮም እስራኤል ዝኹሉ ክብሪ ዝረኽቡ ዘለዉ? ሓድነቶምን ንቕሓቶምን ኣበሪኾም፣ ሕድሕድ ተኸባቢሮም፣ ሕድሕድ ተፋቒሮም፣ ሓያል ስነ ኣእምሮ ኣቒሞም እዮም ነዛ ዓለም ክቡራን ኮይኖም ዝነብሩ። ከምኦም ኮይንና ክንነብር ከኣ ንሕና ከምኦም ዋጋ ከፊልና ኢና። ከምኦም ከኣ ተኸቢርና ንንበር። ከምኦም ከኣ ተሓፊርና ንንበር። ሕድሕድ ምቅታል ግደፎ። ወላ ብሕምየት ንሓውኻ ኣይትሕመዮ። ስለዚ ካብቲ ትገብርዎ ዘለኹም ኣነ ብስም ኩሉ ተኸታታሊ መደብና መደብ ደቂ ሓደ ልቢ፣ እቶም ክፉእ ነገር ክትገብሩ ናብ ኣሕዋትኩም ትህንጠጡ ዘለኹም፣ ትህንደዩ ዘለኹም፣ እቶም ኣቕሽሽቲ ዝለኣኹኹም፣ እቶም ማስ ሜድያ ናትኩም ዝልእኹኹም ዘለዉ፣ ኣዋዕ ተጠንቀቑ። ብሓቂ እየ ዝብለኩም ዘለኹ። ሰብ ኣይተጥፍኡ፣ ንስኹም እውን ኣይትጥፍኡ። እቲ ንዓኹም ዝልእኸኩም ዘሎ ብድሕሪት ካልእ ገበን እዩ። ካልእ ኣርእስቲ ኸኣ ይሱ። ገንዘቦምን ናይታ ዓድዋ ኣብ ርእሶም ዘላ ከመሓላልፉ። ንስኹም ዘይትፈልጥዎ ክንደይ ገንዘብ ኣለዎም። ወርሓዊ 5,000 ዶላር ክፈሉ በዓል ውፉይ። ወርሓዊ 5,000 ዶላር ብድቁሱ ክፈልስ። ወርሓዊ እየ ዝብለኩም ዘለኹ። ብደይ ዳይ ድገሸሉ። ተገሹ ኸኣ ኣበል ኣለዎ 20,000፣ 30,000 መጾ። ነዚ እስኻትኩም ሰላማዊ ሰልፊ ትገብሩሎም 180,000፣ 200,000 ዶላር ክፈልሉ። ንስኹም ትሞትሉ፣ እሶም ከኣ ገዝኦም ሒዞሞ ከይዶም። ባድላ ናይ ደቆምን ናቶምን ይኽደኑ። ናይ ሰበይቶም ዝርያን ወርቅን ሒዞም ይኸዱ። ኣታ ለብሙታ። ኣብ 21 ክፍለ ዘመን መንእሰይ ክህውትት ከሎስ ብጣዕሚ እየ ዝሓዝን። ብፍላይ ኤርትራውያን እንተኾንኩም ኣነ ሓዝን እየ ብሓቂ። ኤርትራዊ በሊሕን ውርጹጽን እዩ። ኣነ ንዓሰብ ከይድ ኢሉ ንዓይ ይልእኸኒ እዩ። ዋላ ሃገራዊ እየ ዝብለኩም ዘለኹ። ሃንደራ ኢሉ ንዓ ከይድ ኢሉ መን ኢኻ ክብሎ ከጽንዖ ኣለና። ግን ከምዚ ናይ ሃመማ ስቕ ኢልኩም እንድሕር ትኣትዉ ኮንኩም፣ ንሳቶም ክዳኖምን ናብርኦም ንኽገብሩ፣ ትካላቶም ክኸፍቱ፣ ገዝኦም ገዝኡ፣ ንስኹም ከኣ ትሞቱ። ምስ ሞትኩም ከኣ ጎፋንድ ይብልኹም፣ መሊሶም ከኣ 100 200 ካባኹም ከኣ ወስዱ። ስለዚ ምእንቲ እዚኦም ሓደ ዘይረብሕ ፍጥረት ኣብ ላይፍ መጺኡ ዝዛረብ፣ ጸጉሩ ቀምቂሙ መጽእ ወይ ጸጉሩ ዘይተቀምቀመ ድመጽእ ወይ መልሓሱ ቀምቂሙ ድመጽእ፣ ምእንቲ እዚኦም ዋጋ ትኸፍሉ። ኣቕሽሽቲ ተመሲሎም ብድሕሪት ደፍእኹም ምእንቲ እዚኦም ዋጋ ትኸፍሉ። ኩሉ እዚ ፍተዎ ጽልኦ ስርሒት ናይ ዓድዋ እዩ። ምእንቲ ዓድዋ ኢልካ ትጠፍእ ኤርትራዊ ተለኻ፣ ዋላ ከም ኩቦ ጥፋእ፣ ዋላ ከም ሓዊ ተቓጸል። ምእንቲ ዓድዋ ኢልካ ትጠፍእ እንተለኻ፣ ምእንቲ እቲ ኣብ ሃገረ ኤርትራ ዘሎ ዲክታተር ተኾንካ ግን፣ ብረትካ ኣልዒልካ ግንባር ቡሬን ግንባር ገምሃሎን ተሰለፍ። ካብኡ ሓለፈ ተረፈ ነዚ ህዝቢ እዚ ሰላም ኣይትኽልእዎ። ነዚ ህዝቢ እዚ ሰላም ሃብዎ። ስለዚ ነቶም ኣሕዋትኩም ለይትን ቀትርን ክወጹን ክኣትዉን ከም ጠበቕ ትቕጥቅጥዎም ትቐትልዎም ዘለኹም፣ ንስኹም ከማን ኢድኩምን እግርኹምን ኣክብሎም። ሰሪሖም ክበልዑ እዮም መጺኦም፣ ከማኹም ኣይኮኑን። ሃገሮም እንተፍቀሩ መሰል ኣለዎም። መሰል ኣለዎም ሃገሮም ከፍቅሩ። ኣነ መሰል ኣለኒ፣ ስጋዕ ብህይወት ዘለኹን ምስ ሞትኩን። መሰል ኣለኒ ዓደይ ከፍቅር። መሰል ኣለኒ ባንዴራይ ክሰቅል ኣነ ኣብ ገዛይ። መሰል ኣለኒ። መሰልካ ኣይኮንካን ኣይትበለኒ፣ መሰል ኣይትፈልጥን ኢኻ ንስኻ። ኣነ ተቃዋሚ ኮንካ መሰልካ ኣይኮነን፣ መሰልካ እዩ። 24 ጉንበት ገዲፈ ለካቲት ክስዕስዕ ሳዕስዕ ዋላ ዓድዋ እንድኸይድ ጠቕሊልካ። መሰልካ እዩ። ብሬን ኣልዒለ ክዋጋእ ኺድ። ጽቡቕ፣ ኣብኡ ኣለዉኻ፣ ከምዚ ከማይ ደይኮንስ ጀጋኑ ኣብኡ ኣለዉኻ፣ ኺድ ተራኸብ ምስኦም። ንመን ክትኣልዮ? ነቲ ኣብኡ ዘሎ መንግስቲ። እዚ ኣብዚ ዘሎ ምሳኻ ደኣ ምስኪናይ ተሰዲዱ ድመጸ፣ በስማት ናቶም ኣሜሪካ ድመጹ ተጋሩ፣ እሶም ብባሕርን ገለን ድመጻ ቆልዓ ሰበይቲ። እዚ ኩሉ እዚ ድገብሩ ዘለዉስ እንታይ ግበር ትብሎም ኣለኻ? ስለዚ ከምዚ ግበሩ። ብሓፈሻ ጠቕላላ ግን እቶም ከምኡ ትገብሩ ዘለኹም ሰባት፣ እቶም ከምኡ ዓይነት ትሓስቡ ዘለኹም ሰባት ኣእምሮኹም ኣስተኻኽሉ። ኤሪትራውያን እንተኾንኩም ሓውኹም ኣይትቕተሉ፣ ክትቅተሉ ኸኣ ኣይትኺዱ። ስለዚ ብፍላይ ኣነ ሌላን ጉሌላን ኢለ ኣይኮንኩን። እቶም ደቂ ሓደ ልቢ ድዮም ዋላ ካልእ ናይ ኤምባሲ ዶ ናይ ሃገረ ኤርትራ ዶ ደፍቅሩ እዮም ዶ ድግድግፉ እዮም ትብልዎም? ደገፍቲ መንግስቲ ድበሃል የለን። ብባላ ዝድገፍ መሪሕነት የብልናን፣ ርኢና ኻና ኣይንፈልጥን ኢና። ኖን ኣብዚ ዘለና ኣብ ኤርትራ ዘሎ ባላ ገይሩ ዝድግፎ ህዝቢ የብልና። ንሱ ሞባእ ደቁ እናኸፈለ ድዕቀብን ድህልውን ቀጻልነቱን ደረጋግጽ መሪሕነት ደኣ እምበር ኣብዚ ብትኳቦን ምጽወታን ዝድገፍ መንግስቲ የለን። ናጽነት ናይ ህዝቢ እምበር ናይ ዝኾነ ዲክታተር መራሒ ኣይኮነን። ናይ ዝኾነ ፕሬዚደንት ኣይኮነን። ናጽነት ናይ ህዝቢ እዩ። ዋጋ ፍረ ጻማ ሰማእታት ደቁ እዩ። ነዚ ኣይተብዕሎን ኢኻ ኣይግባኣካን እዩ ክትብሎ ክትሕሱ ትኽእል ኢኻ ቤት ጽሕፈት ከይድካ። ሰብ ክትቀትል ግን መሰል የብልካን። እዚ ናይ ድንቁርና ድንቁርና ደናቑር ኢኹም። ናጽነት ናትና ናይ ህዝብና ናትኩምን ናተይ ደኣ እምበር ናይ ውልቀ ሰብ ኣይኮነን፣ ናይ ሓባር ህዝቢ ኤሪትራ እዩ። እዚ ኸኣ መሰል ናይ ዓለም ትፈልጦ እያ ናጽነት። ኪድ እንተ ደሊኻ ዮሃና ዝብል ንፕሬዚደንት ኢሳያስ ኣፈወርቂ ክሰደልካ። ኣብ መዓልቲ 10000 ኾኑ መርዓቲ ሃገር ዮሃና ብሎ ኣሎ። ዓለም ትፈልጦ ናጽነት፣ ናጽነት የለን ኣብ ኤርትራ ኣይትበለኒ። ዓለም ትፈልጣ ሃገር፣ ሃገር የላን ኣብ ኤርትራ ኣነ ትግራዋይ ኣይትበለኒ። ንስኻ ትግራዋይ ክትኮን መሰል ኣለካ። ሃገራዊ መንነት ናይ ኤርትራ ዘቕረረካ ጋቢ ናይ ዓድዋ ተሰኪምካ ክትከይድ መሰል ኣለካ። ኣብ ሃገራዊ መንነት ኤርትራ ዋጋ ዕዳጋ ክትእቱ ግን መሰልን ሓላፍነትን የብልካን። ብኣፍካ ክትዛረብ ትኽእል ኢኻ፣ ብበትሪ ክትእምን ንሰብ ግን መሰል የብልካን። ኣነ ወዲ ዓድዋ ክኸውን እየ ክትብል ተኻ ምስ ዓድዋ ክውደብ እየ፣ ተወደብ። ብዛዕባ ምስ ዓድዋ ምውዳብካን ዘይምውዳብካን ንዓና ጸገም ዘለዎ ኣይኮነን። ወላ ብረት ዓጢቕካ እንደምጻእ ከም ናይ በዓል መሓሪ እንታይ ጸገም ኣሎ? ንመሓሪ ደኣ ጎፋንድሚ ዘይትገብርሉ? ናይ ዓሌት ምዃንኩም እኮ በዚ ኢኹም ትፍለጡ። ናይ ዓሌት ኢኹም እኮ እዞም ሕጂ ኣብዚ ማስ ሜዳ በዓል ሰልጠነ፣ በዓል ገለ፣ በዓል ብውፉይ ትዛረብዎ። ከምቲ ወያነ ትብሎ እኳ ናይ ዓሌት እኮ ኢኹም ንስኻትኩም። መሓሪ ደኣ ካብዚ ንብሩህ መጻኢ ተባሂሉ እንዲ ደኣ ካብዚ ንዓኹም ኣሚኑ ካብዚ ንትግራይ ከይዱ ብሬን ሒዙ ክዋጋእ። ብሬን የላ፣ እሱ የለ። ሓንቲ መዓልቲ ብዛዕባ መሓሪ ተዛረበ ሰብ ኣሎ? ካብ ብሩህ መጻኢ ተስፋ ዲኹም ትብሎ፣ ጸልማት መጻኢ ተስፋ? ኣበይ ደኣ ኣሎ? ሓማሴናይ ኮይኑ። እሞ እዚኣ ድያ እታ ናትኩም ፖለቲካ ደኣ? ካብ ገዛ ደይትወጽእ ሽጣራ ናይ ደርሆ ንሓማሴናይ ከመይ ጌርካ ተጥፍኦ? ካብዚ ከይደ መን ክቐትልዎ? ወያነ ቀቲሎሞ። መን ኣቕቲልዎ? እዞም ኣብዚ ዘለዉ። ባዕሎም ሰዲዶሞ በርኪ ክጠፍእ ኣለዎ ሓማሴናይ መጺኩም ኣሎ ቆንጽልዎ ተባሂሉ ምጽእ ምስ በለ ቀጺሎሞ ካልኣይ ርእሱ። ተወዲኣ። እዚ ናትኩም ፖለቲካ፣ እዚ ስርዓት ናይ ትግራይ ተመሲልካ ንህዝቢ ኤርትራ ከመይ ጌርካ ተጥፍኦ ንህዝቢ ሓማሴን ኢልካ ስትራተጂ ጌርኩሞ፣ ከምኡ ኣይኮነን። ሙሴ ክንደይ ዓመት ዝጸለየላ ሃገረ እስራኤል ትነብሩላ ዘለኹም፣ ንስኹም ከኣ ትበኣሱላን ትተሓራርዱላ ኣለኹም። ኣብ ቅዱስ ቦታ ኾንካ ከማን ቅዱስ ነገር ክትገብሩ ግባኣኩም ነይሩ። ኣብ ቤት እግዚኣብሔር ኮንካ ናይ ሰይጣን ስራሕ ምስራሕ ግን ገበን ናይ ገበናት እዩ። ብሰማይ ሕትተካ፣ ብምድሪ እውን ሕትተካ እዩ። ስለዚ ምናልባት በዚ ኣጋጣሚ ኩልኹም እቶም ተጨኒቅኩም ዘለኹም፣ ምውጻእ ምእታው ከሊኦምኹም ዘለዉ፣ ዋላ ሾፒን ንኸይትገብሩ ዓቕልኹም ጸቢብኩም ዘሎ ዝኾነ ስድራ ቤታት ተለኹም ኣብኡ ኣብቲ እስራኤል፣ በዚ ተፈጢሩ ዘሎ ሽግር ግድን ኢኹም ክትፈርሑ። ግን እዚ በቲ ሓደ ወገን ዘለኹም በቲ ሓደ ወገን ዘለኹም ግን ኣየዋጻናን። ኢድኩም እግርኹም እንተኣከብኩም ተበራጺ እዩ። ነቶም ክገዝኡን ናብርኦም ክገብሩን ትኽልክልዎም ዘለኹም ብፍላይ ከኣ ትጋገዩ ኣለኹም። ንዕኦም ክትሃርሙ ፈቐዳ ድፍዓት ኣድቢኹም ትሓድሩ ዘለኹም ትጋገዩ ኣለኹም። ሓውኻ ኣይቅተልን እዩ። ንኤርትራዊ ከኣ እቲ ኤርትራዊ ኣይቀትሎን እዩ። ንኤርትራዊ ትግራዋይ ጥራይ ጸላኢ ኣብ ዓለም ካልእ ጸላኢ የብሉን። ምዕራባውያን ከኣ እዘን ንሪኤን ዘለና ካልእ ጸላኢ የብሉን። ምስ ምዕራባውያን ምስ ትግራዋያን ኮንካ ንሓውኻ ከተትቀትል ጽባሕ ንግሆ ንዖም ምስ ቀተሉ ንዓኻ ከኣ ምስ ወሓጥካ ማለት እዩ። ስለዚ ሰብ ንሓውኻ ክጸልኦ ከሎስ ንዓኻ ከ እንታይ ክገብረካ ኢልካ ትሓስብ? ዕሱብ ኩሉ ግዜ ብክልተ እዩ ዝመውት። በቲ ክብሪ የብሉን፣ በቲ ከኣ ክብሪ የብሉን። ንሓዉ ሕሊፉ እኳ ዝሃበስ እንታይ ንዓይ ከኽብረኒ ኢሉ ምንጥል እዩ ደብለካ ምስ ተዓወተ። ፐሪየድ። ዋላ ሓንቲ ምርጫ የብልኩምን። ስለዚ እዚ ናጽነትና ከነብዕል ኣፍቅዱልና ደይኮነ፣ ከነብዕል መሰል ኣለና። ሕጂ እቲ ናጽነት እታ ሃገር ደላናያ ክተፍቅድ ደይ ክተፍቅድ ትኽእል እያ። እቲ ዕግርግር ምግባር ግን ወጊ ትግበርዎ። ኢድኩምን እግርኹምን ሓዝሉ ነዚ ህዝቢ። እዚ ናይ ህዝቢ በዓል ደኣ እምበር ናይ መንግስቲ በዓል ኣይኮነን። ኣምባሳደር ዶ ከምዚ መጺኡ ዶ፣ ንኣምባሳደር ክትዛረብዎ መሰል ኣለኩም። ኣብቲ ቤት ጽሕፈት ከይድኩም ቆንስል ዶ ገለ መለ ኣብኡ ከይድኩም ተዛረብዎ ንዕኡ። ህዝቢ ከም ህዝቢ ወፊሩ ዝኣቱ ከማኹም ርሂጹ ዝበልዕ ግን ኣይትጠንቅፉልና። እንታይ ግበረት ህዝቢ? እዚ እቶም ከምኡ ትገብሩ ዘለኹም ኤርትራውያን እሞ ኣይዲዮሎጂ ናትኩም ከኣ ናይ ዓድዋ ስለ ዝኾነ ተጠንቀቑ። እቲ ናይ ዓድዋ ኣይጠቕመኩምን እዩ። ዓድዋ ንዕኦም ከማን ኣይጠቐሙን፣ ንሰበይቶም ኣይጠቐሙ፣ ነዲኦም ኣይጠቐሙ። 1 ሚልዮን ኣብ ሓደ ወርሒ ኣጥፊኦም ትሪኦም ኣለኹም። ቢራ ዊስኪ ሰትዩ ኣለዉ ኣብ ዓድዋ መቐለ። ነዚኦም መሪሕነት እዚኦም ኣሚንካ ኣሕዋትካን ኣዴኻን ክትቀትል ስኻ ከ ኤርትራዊ ጽሉል ዲኻ? ስለዚ ናይ ሎሚ ምሸት መደብና ምናልባት ንምንታይ እዚ ከም ሓደ ኣዝዩ ኣሸጋርን ኣጸጋምን ኣሎ ኣብ እስራኤል። ልክዕ ከምዚ ናይ ውትድርና ምእታው ምውጻእ ተኸሊእና ኢለን ስድራ ቤታት ዝዛረባ ኣለዋ። ስድራ ቤታት ከምኡ ሓደ ሓደ ዝዛረቡ ትሰምዕ፣ ቆልዓ ሰበይቲ ዝጭነቑ ትሰምዕ ኢኻ። እዚ ንምንታይ ኣምጽኦ እንድሕር ኢልካ ግን ትማሊ ሓደ ሞይትና እዩ እሞ ንስኹም ኢኹም ትኾኑ ቀቲልኩሞ፣ ንዓኹም ክቐትል ኢና ኣፋኒናዮ፣ በጀካኹም ዝቐተለ የለን። እዚ እዩ ዝበሃል ኣዘራርባ ዘሎ ኣብ እስራኤል። እቶም ኣቕሽሽቲ ኸኣ ቅተሉ ኪዱ፣ ሓመድ ኣስሕንዎም፣ ድልየትኩም ግበሩ፣ በቃ ሕጂ ኣብ ተሰሊፍና ኣለና፣ ደቀይ ሂበኩም ኣለኹ ኢሎም። ቀሺ ከምኡ ብል ድዩ? እዚ ቀሺ ፍሉጥ እዩ ካበይ ከም ዝመጸ። ኣብኡ ከሎ ንጹር እዩ። ከምኡ ተመሲሎም ኣባና ኣብ ማእኸልና ዝኣተዉ ብዙሓት ኣለዉ። ስለዚ ነዚ ሕንፍሽፍሽ ሃይማኖትና ፈጢሮምሉ ዘለዉ ከዓ ቀንዲ እዚ እዩ። ንህዝቢ ኤርትራ ኣብ ዝኾነ ሓደ ዓዲ ክልተ ቤተክርስትያን ኣሎ። ንምንታይ? እቲ ሓደ ናይ ተቃዋሚ፣ እቲ ሓደ ናይ ደጋፊ ብሉኻ። እዚ ግን ከምኡ ይኮነ። እንታይ ደኣ ደይ መደይ ኢልካ ዝተሰርሐ ከመይ ጌርካ ንህዝቢ ኤርትራ ትመቕሎ እዩ። እቲ ሓደ ቤተክርስትያን ዘሎ ነቲ ሓደ ጸልኦ፣ እቲ ሓደ እትደሎኻ ነቲ ሓደ ትፍንነሉ። እንታይ ኮይኑ እዩ ዝፍነን ህዝቢ ኤርትራ? መን እዩ? There is something ኣብ ውሽጥና ገለ ነገር ኣሎ። ስለዚ እቶም መራሕቲ ሃይማኖት ኣብ ውሽጥኹም ፈትሹ። እንታይ ኮይኑ ይምቀል ኣሎ? እንታይ ኮይንና ንምቀል ኣለና ኢልካ እንተሓሲብካ ትረኽቦ ኢኻ እቲ መልሲ። ዝኾነ ነገር ኣሎ። ኣብ ውሽጥኻ ዝኾነ ነገር ኣሎ። ስለዚ ውሽጥኻ ገለ ነገር ክትህሉ ፈቲሽካ እንድሕር ዘይትፈልጥ ኮንካ ኣእምሮ የለን ማለት እዩ። ስለዚ ብሓፈሻ ከምዚ ዓይነት ከኣ ኣብ 21 ክፍለ ዘመን ኣብዚ ድርብ መዓልቲ ናጽነትና ከምኡ ብድሕሪ ሕጂ ክንርኢ እንደሊና፣ ብድሕሪ ሕጂ ክንሰምዕ ኣይንደሊና። ነቲ ተፈጢሩ ዘሎ ዕግርግር ኣብ እስራኤል ሰላምን ፍቕርን ከውርደልኩም ንፈጣሪ በብደለናዮ ዓቕምና ጸሎት ንግበር። ሰላምን ፍቕርን ከኣ የውርደልኩም። ብዘይ ቀልዓለም ግን ትጋገዩ ኣለኹም ኣሕዋት ብጾት ኩልኹም ኤርትራውያን ትጋገዩ ኣለኹም። ንሓውኹም ኣይትቕተሉ፣ ንሓውኹም ኣይትህረሙ፣ ንሓውኹም ኣይትጽረፉ፣ ምእታው ምውጻእ ኣይትኽልእዎም። ካብዚ እንታይ መጺኹም ዶ? ዘድልየና ዘሎ ክስቶ እዩ፣ ክስቶ እዩ ሓላፊ፣ ነዚ ኢና ንደሊ ዘለና፣ ነዚ ኢና ክንረክብ ዘለና። እዚ ኣይበሃልን እዩ። ዘይርኩም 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 እታ ትግራይ ዓድዋ ድመሃርኹም ኣበይ ኣላ ሓማሴና ኢልካ ምድላይ መጺኡ ዘሎ። ኣነ ሕብእብእ ኣይዛረብን እየ። እንታይ እዮም ገይሮምኩም እዞም ህዝቢ እዚኦም? ኣብ ምንታይ እዮም ውዒሎምልኩም? እሶም ዓዶም ኣለዎም፣ ኣብ ዓዶም ዝነብሩ ኣለዉ፣ ዓዶም ኣፍቅሩ እዮም። ንዓዶም ዋጋ እንዳኸፈሉ ዝነብሩ ዘለዉ ሕብረተሰብ እንታይ ግበር ኢኹም ትብሎም ዘለኹም? እዚ ትግራይ ዝለኣኾ እዩ እምበር ኤርትራዊ ሓማሴናይ ናተይ ዓዲ ኢሉ ኣኽቢሩ ይፈልጥ? ሓማሴናይ እዚ ንዓይ ዝግብኣኒ ስልጣን ኢሉ ርኢና ይንፈልጥ? ስጋዕ ሕጂ ኣብ መስዋእቲ ግን ኩላህና ብሓባር ንስዋእ ዘለና ኢና። ብሓባር ንስንክል። ዋ ኣየናይ ቤት ጽሕፈት ኢኻ ናይ ሓማሴናይ ፍሉይ ርኢኻ? ኣየናይ ቤት ጽሕፈት ኢኻ ናይ ሓላፊ ናይ ሓማሴናይ ሓለፋ ደሎ ርኢኻ? ንመስዋእቲ ድቀዳደም እምበር ንሃገር ንሽመት ድቀዳደም ኤርትራዊ የብልናን። ንመስዋእቲ ግን ኩላህና ንቀዳደም ኣለና። እታ ትግራይን ካልኦት ከኣ ኣለዉ ከጥፍእዋ ዝደለዩ ሓይሊ ግን ከምዛ ናይ ዮሴፍ እታ ናይ ሓማሴን ትብል እያ። እዚኣ እታ ሕማምኩም ኮለል ትብል ዘለኹም። ኣነ ከምዚ ሕብእብእ ስለ ዘይፈልጡ ፈልጠኩም ከ ኣነ ካብ ቀደም ኣትሒዘ። ዓድዋ ደድልየና ዘሎ ትምክሕተኛ ሓማሴናይ እንድያ እሞ የለን። 12 ኣሕዋቱ ንዮሴፍ ኣየጥፍእዎን። 12 ጉጅለ ናይ ዓድዋ ኸኣ ንሓማሴናይ ከጥፍኣ ኢላ ትሓስብ ዓሻ እያ። ደንቆሮ ናይ ደናቆሮ ብእግዚኣብሔር ዝተዋህበ ሓይሊ ኣለዎ። ከምዚ ናይ ሙሴ ኣብ እግሮም ክትሰግዱ እምበር ኣብ እግርኹም ዝሰግድ ሓማሴናይ የለን። ኣብ እግርኹም ዝሰግድ ኤርትራዊ የለን። ኣብ እግርኹም ዝሰግድ ወዲ መታሕት ይኹን ወዲ ገለ ኣብ ዝኾነ ይኹን ትግራዋይ የለን። ወዲ ሰራየ የለን፣ ወዲ እኩለ ግዛይ የለን። የለን። ኣብ እግሪ ትግራዋይ ዝሰግድ ኤርትራዊ ሃገራዊ መንነት የብልና። ነዚኣ ፍለጣ ትግራዋይ። ፍቶ ጽላእ ኣብ እግሪ ኤርትራ ክትሰግድ ኢኻ። ንምንታይ? ብእግዚኣብሔር ዝተዋህበና ጸጋ ኣሎ። ሓቀኛታት ኢና፣ ፈቃራት ኢና፣ ሕድሕድ ንከባበር፣ ሕድሕድ ከኣ ተሓባቢርና ንነብር፣ ንድኻ ንጽጉም እናተኣላለና ንነብር። ስርቂ ሓራም ይባና፣ ዝሙት ሓራም ይባና፣ ጥልመትን ክሕደትን የለን ኣባና፣ ጨርሽካ ካብ ሱሩ የለን። ሓሶትን ስርቅን የለን ኣብ ኤርትራ። እዚ ናትና ቅድስና እግዚኣብሔር ዝሃበና እዩ። ናይ ሸይጣን እምነት ኣብ ኤርትራ የለን። ገይ ለስቢያን ፍቓድ ዝበሃል ኣብ ኤርትራ የለን። ብሕጊ ትሕተት ተተረኺብካ ትሕበስ። ስለዚ ንስኹም ምሳና ኣይትመሳሰሉን። ናይ ሰይጣን ገዲፍኩም ናብ እግዚኣብሔር እንተመጺኹም መርሓባ። እግዚኣብሔር ኣብ ሰይጣን ከምልኽ ግን ርኢና ኣይንፈልጥን። እግዚኣብሔር ኣብ ሰይጣን ክሰግድ ግን ርኢና ኣይንፈልጥን። ሰይጣን እዩ ኣብ እግዚኣብሔር ሰግድ። ሰይጣን ኣብ ትሕቲ እግዚኣብሔር ዝግዛእ። ሰይጣናዊ ሓሳብ ዘለዎ ኸኣ ኣብ ቅዱስ ሓሳብ ዘለዎ ህዝቢ ይድርዕም። ቅዱስ ህዝቢ ኤሪትራ፣ ቅዱስ መሬቱን ቅዱስ ኣድባራቱን ቅዱስ መሳጊዱን ከኣ ነቶም ዘይቅዱሳን ከኣ ኣብ እግሮም መጺኦም ከስግዱ ደኣ እምበር ኣብ እግሪ ናይ ሰይጣን ከይዶም ኣይሰግዱን እዮም። ብትምክሕትን ብጽልእን ኣይኮንኩን ዝዛረብ። ኪድ ኢትዮጵያ ከይድካ ረኣዮ። ሰይጣን ድምለኸሉ ዘመን እዩ። ኣብ ኢንተርነት ኣለካ፣ ኢልምናቲ ገንዘብ ዶላር ኣለካ። ምስ ኣብ ኢትዮጵያ ልሙድ እዩ። ኣብ ኤርትራ ግን ሕልሚ እዩ እዚ። ኣብ ኤርትራ ጓልን ወድን፣ ወዲ ምስ ወዲ፣ ጓል ምስ ወዲ ነውሪ እዩ። ብሕግን ብህይወትን ሕትተካ። ኣብ ትግራይ፣ ኢትዮጵያ ኩሉ ግን ልሙድ እዩ። ባዕሎም ዝፈረሙሉ፣ ብገዛእ ፍቓዶም ዝእተዎ ባዕላቶም እዮም ከም ምዕራባውያን። ገንዘብ ከኣ ቅበሉሉ ኣሽሓት። ቢዮንስ፣ ቢዮንስ ተፈሲሃ ነብሲ ክበሃል ከሎ ኢልምናቲ ሸይጣን ተምልኽ እኳ እያ። ኣብ ዓድዋ እኮ እዮም ተቐቢሎማ፣ ብጽላል ብታቦት እኮ እዮም ተቐቢሎማ ተጋሩ። ሰነድ እኮ ስእሊ ኣለና እኮ እዩ። ቢዮንስ፣ ቢዮንስ ተፈሲሃ ነብሲ ክበሃል ከሎ መን እያ ቢዮንስ? ኢልምናቲ ሰይጣን ተምልኽ እያ። ቆልዑ ትዕብያ ተባሂላ እዎ ብናይ ሰይጣን ገንዘብ ጌራ ትዕብዮም። ገንዘብ ደሊኻ ከይድ ኢልምናቲ እንትኾኑ እዎ ኾኑ። ስለዚ ቅዱሳን ምስ ርኹሳን ኣይራኸቡን እዮም። ቅዱሳን ኣብ ትሕቲ ርኹሳን ኣይግዝኡን እዮም፣ ኣይሰግዱን እዮም ከኣ። ፍተዎ ጽልኣዮ ብእግዚኣብሔር ዝተዋህበ ሓይሊ እዩ። ፍጡር ኣብ ትሕቲ ፈጣሪ እምበር ፈጣሪ ኣብ ትሕቲ ፍጡር ኣይሰግድን። ንሕና ከም ሕብረተሰብ ከኣ ማንም ሰብ ኣይንሰግድን ኢና። ክንሰግድ እንተንኸውን ብሉጻን ሕሩያን ኣይምኸፈልናን። ንኸይንሰግድ ኢና ብሉጻን ሕሩያት ከፊልና። ከይንልምን ከይንምጽውት ኢና ኣብ ስራሕ ግዜ ንሕልፎ ዘለና። ስለዚ ናጽነትና ከኣ ብብሉጻን ሕሩያን ተረኺቡ ክንነብር ኢና። ናጽነትና ከኣ ናይ ዘለኣለም ናጽነት እዩ። ብኣሕዋትናን ብቦታትናን ዝረኸብናዮ ክንዕቅቦ ኢና ንውሉድ ወለዶ። ክነኽብሮን ክነብዕሎን ኢና። ነዚ ዘይወሓጠልካ እንተሎ ኪድ መቐለ ከይድካ ሳዕስዕ። ኪድ ጎጃም ከይድካ እንደጊደ በል ተደሊኻ። እንተደሊኻ ኸዓ ኪድ ኣብ እንዳ ዲስኮ ከይድካ ሳዕስዕ። ሰላም ግን ሃብዎ ነዚ ህዝቢ። ሰላም ናቱ ስለ ዝኾነ ናጽነቱ ከብዕል እዩ። ሃብዎ ናጽነቱ። ንስኹም ኣይኮንኩን ትብዎ። ናቱ እዩ። ኣብ መገዲ ጸኒሕኩም ኣይትሓንኩልዎ። ነዚ ናጽነት እዚ ኣይተብዕልን ኢኻ ተባሂሉ ኣብ እስራኤል ተላዒሉ ዘሎ። ናጽነቶም እዩ ከብዕሉ እዮም፣ ኤርትራውያን እዮም። ንምንታይ ትኽልእዎ? ዓጉስ ሰብ፣ ዓቕሊ ዘለዎ ሰብ ከማ ኣብ መወዳእታ ሓንቲ መዓልቲ ተተሲኡ እኮ ተሓዚ እኮ የብሉን። ግደፉ። ብሓቂ እየ ዝብለኩም፣ ግደፉ። ኣይትሓንኩልዎም ነዞም መንእሰያት ኣብኡ ዘለዉ። ኣይተሸግርዎም ነዞም መንእሰያት፣ ምውጻእ ኣይትኽልእዎም። ሓንቲ መዓልቲ እንተነዲሮም ግን ኣብኣ ትዲኹም። ብሓቂ እየ ዝብለኩም ዘለኹ። ከልቢ ኣብ ገዛ ዓጺኻ እኮ ኣይትሃርሞን ኢኻ። እቲ ሕማቕ ከልቢ ኣብ ገዛ ኣይትዓጽዎን ኢኻ። ዓጺኻዮ መውጽኢ የብሉን፣ ዘሊሉ እዩ ክኣትወካ። ከምኡ ኢኹም ትገብርዎም ዘለኹም ነዞም መንእሰያት። ከምኡ ኢኹም ትገብርዎም ዘለኹም ነዞም ቆልዓ ሰበይቲ። ተጽብብሎም፣ ተጽብብሎም፣ ተጽብብሎም ኣለኹም። ሓንቲ መዓልቲ ምስ ጸበበ ግን ክፍንጀር እዩ። ከይፍንጀር ግን ንስኹም ሰሪሕኹም ብልዑ፣ እሶም ከኣ ሰሪሖም ኣብልዑ። ግደፍዎም። ናጽነት ከብዕሉ፣ ኣብዕልዎ መሰሎም ይንባሕ በሉ። ዋላ ኣብ ጽርግያ ኣብዕልዎ። ዋላ ኣብ እንዳ ባር ከይዶም ኣብዕልዎ። መን ኢኹም ንስኹም ትኸልእዎም? እንታይ መሰል ኣለኩም? እንታይ ሓላፍነት ኣለኩም? ብምቕታል ናጽነት ኤርትራ ጠጠው ኣይብልን እዩ። ዋጋ ከፊልና ኣምጺእና፣ ዋጋ ከፊልና ከኣ ንሕናስ ክነብዕሎ ኢና እንተበልኹም፣ ምብዓል ከይትኸልእዎም ኢኹም ሰብ እንዳቐተልኩም ትኸልእዎም። እዚ ከኣ ናይ ዓድዋ ውዲት እዩ። ኤርትራዊ እንተለኻ ግን ግባእካ እዩ፣ ዋላ ተቃዋሚ ኹን ኣብዚ ናጽነት እዚ። ኣብ ገዛኻ ተሓጎሰሉ፣ ኣይትተሓጎሰሉ ግን ናትካ መሰል እዩ። ናተይ መሰልን ናይዚ ህዝቢ መሰልን ከኣ ክሕጎሰሉ እየ እንተኢልና፣ መሰልና እዩ እምበር መሰልኩም ኣይኮነን። ግዴታና እምበር ግዴታኹም ከኣ ኣይኮነን። ስለዚ ነዚ እንዳበልኩ ንህዝቢ ኤሪትራ ኣብ ውሽጥን ወጻእን ዘሎ፣ ብፍላይ ንሓይልታት ምክልኻል ኤርትራ፣ ብኸምኡ ኸኣ ነቲ መሪሕነትና ሓያል ናይ በሊሕ በላሕቲ ናይ ኣቦ ኣቦታት ዕድመን ጥዕናን ንምነየሎም፣ ክብርን ሞሳን ሓበንን ከኣ ዝሰማዓዮም። ስለዚ ኩላህና ኤርትራውያን ከኣ ንሕና መጀመርያ ናትና መልክዕ ኣለና። ሓድነትና ምስ ነትርር፣ ሕድሕድ ምስ ንፋቐር፣ ሕድሕድ ምስ ንከባበር እዩ። ስለዚ ሕድሕድ ምክባር ምፍቓር ከኣ ንዓና ሓይሊ ይህበና እዩ። ኣብ ነፍሲ ወከፍ ዘለና ኤርትራውያን፣ ዋላ እቶም ሃገራውያን ንበሃል፣ ክንከባበር ኣለና፣ ክንፋቐር ኣለና። ካልእ ኩሉ ግዜ ደይልሙድ ነገር ኣብዚ ኤርትራና እንታይ እዩ? ስስዕቲ። ስስዕቲ ናይ ጎረቤትና እዩ። ስስዕቲ ካብ ኤርትራ ልሙድ ከይከውን መታን ካብ ቀደም ዝዛረበሉ እዩ። ስሱዓት ኣይትኹኑ። ብፍላይ እዞም ናይ ዩቱብ ሸቀጥቲ፣ ናይ ዩቱበራት፣ መን ከማና ትብሉ፣ ሰብ ዝፈልጥኹም ግን ፈላጣት ዝመስለኩም ዘይትፈልጡ፣ ምሉእ መዓልቲ ክትጻረፉ፣ ምሉእ መዓልቲ ክትልፍልፉ ትውዕሉ። እሞ ነዛ ሃገር እዚኣ ኸኣ እንታይ ተበርክቱላ? ልዋ ልዋ ተበልዋስ እንታይ ዝብል ምስላ ኣሎ? እንታይ ሌባ ሌባ ተበልዋስ ልዋ ልዋ ዝበልዋ ድመስል ኣሎ። ጀጋኑ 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 ኢሎም ከስክሩኹም። ጅግንነት ኣብዚ ማስ ሜድያ የለን። ሃገራውነት ክትህሉን ዘይክህሉን ግን ናትና ሓላፍነት ኣለና። ብልሒ ብዝሒ ፎሎወር ስለ ዘጥረኻ ኣይኮንካን በሊሕ ትኸውን። እንታይ ደኣ በሊሕ ኣእምሮ ምስ ትውንን እዩ። ሓያል ስነ ኣእምሮ ኣቋማ ምስ ዝህልወካ ኢኻ ስኻ ሰብ ኮንካ እምበር፣ 1000 ተቐሚጦም፣ 2000 ተቐሚጦም፣ 40,000 ተቐሚጦም ኣብ ናይ ሸቐጥ ጥራሕ እዮም ዝሰርሑ። ላይክ ግበሩለይ፣ ከምዚ ግበሩለይ፣ ከምዚ ስርሑለይ፣ ከምዚ ግበሩለይ። እዚ ሕጂ ልሙድ እዩ ኣብዚ ማስ ሜድያ ናትና፣ ካብ ቀደም ኣትሒዘ ዝዛረበሉ። ንኹሉ ጠንቂ ደምጸየ፣ ኣብ ናይ ስነ ጥበባውያን ናትና ግደፉ ንብሎ ነበርና፣ ክንደይ ባእሲ ከቲሉ፣ ክንደይ ጠንቂ ኣምጺኡ፣ ዝፈልጥዎ ዘይብሎም መሳኺን ንሳቶም ከኣ ክንደይ ሽግር ኣኸቲሉ። ሕጂ እውን ከምኡታት ገለመለ ሓደ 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 ግደፍ። እንታይ እዩ እዚ ሕጂ ግደፍ ዝብል ዘለኹ ኣነ? ካብ ስስዕቲ ውጻእ። ካብ ስስዕቲ ውፃእ። ምንታይ ስስዕቲ እዚ? ስሱዕ ሰብ እንታይ ትገብር? ገንዘብ ጥራይ ዝኣምን። ሕጂ ሃገራዊ ሚድያ ኢልኩም ንወረ ክትዝርግሑ፣ ንባእሲ ክትዝርግሑ፣ ንሕማቕ ወረ ክተምፅኡ፣ ሙሉእ መዓልቲ ሃሰው ክትብሉ ትውዕሉ። ጌጋ። ክትመፅእ ከለኻ ንሰብ ካብ ሰብ ኣይኮንካን ትእክብ። ዓቕሚ ኣለካ፣ ዓቕምኻ ሒዝካ ጥራሕ ውፃእ። ምኽንያቱ ጋዜጠኛ እንተኾንካ ኣፍሊጥካ ብሕጊ ተገዛእ። ሕግታት ናይ ጋዜጣ ኣሎ። ኣክቲቪቲ እንተኾንካ ከዓ ቻርጅ ክህልወካ ኣሎ፣ ሓይሊ። ሓይሊ ናትካ ዘይብልካ ሓይሊ ናይ ሰብ ክትምንጨው፣ ካብ ናይ ሰብ ሓይሊ ሒዝካ ክትከይድ ኣይከኣልን። ምኽንያቱ ቁሩብ ፍልጠት ክህልወካ ኣሎ። ፍልጠት እንድሕር ዘይብልካ ንሰብ ክተፍልጥ ኣይትኽእልን። እንድሕር ዘይትፈልጥ ኮንካ ንሰብ ክተፍልጥ ተኾንካ ወትሕትናኻ ሓተካ። ስለዚ ኣምፂኻ ወረ፣ ኣምፂኻ ወረ፣ ኣምፂኻ ወረ፣ ደሎን ደለን ኣምፂኻ ትዝርግሕ፣ ዝተገብረን ዘይተገብረን። እዚ ከዓ ነቶም መንእሰያት ኣሕዋትና ከዓ ተጋግይዎም ኣለኹም። ሃገራዊ ሚድያ እኳ እዩ፣ ሃገራዊ ሚድያ እኳ እዩ፣ ሃገራዊ ሚድያ ናይ ኩስቶ ሃገራዊ። ኣነ ብሊቭ ሚ እየ ዝብለኩም፣ ኣነ ሃገራዊ ሚድያ ክልተ ወይ ሰለስተ ክረክብ ይኽእል እየ። ሃገራዊ ሚድያ ግን የለን ኣብዚ ናትና። ናይ ሸቐጥ ሚድያ ግን ኣሎ። ኣብ ውሽጢ ዘለዉ ኣይፈልጥዎም፣ ኣብዚ ዘለኹም ኣይትፈልጥዎምን ኢኹም። ኣነ ዕድለኛ እየ፣ ምስቶም ቀዳሞት ዝጀመርኩ ስለ ዝኾንኩ ንኹሎም ብደቂቕ እፈልጦም እየ። ገዝኦም ፈልጦ፣ ገዛይ ከዓ ፈልጥዎ ኮነ ደይክፈልጥዎ ናይ ግድን። ግን ሃገራዊ ሚድያ ዝበሃል የለን። ሃገራዊ ሚድያ እንታይ እዩ ዘድልያ ሃገር? ምፅራፍ ገለ መለ ዝተፃረፍካሲ ሃገር እሱ ደድልያ እዩ ዝመስላ ድኾኑ ኣይኮነን። ተፃሪፍካ ጥራሕ ኣይኮነን። ነቲ ሓቅነት ኣምፃዮ፣ ብሓቅነት ከዓ ስራሕ። ንሃገር ኣፍቅር፣ ንሃገር ከዓ ሕልየላ፣ ንሃገር ከዓ ስርሓላ፣ ንሃገር ከዓ ኣበርክተላ። እንታይ ኢኻ ተበርክተላ? ዩቱብ ክትሽቅጥ ውዒልካስ ንሃገር እንታይ ተበርክተላ? ኣነ ንዩቱብ ክልፍልፍ ውዒለስ እንታይ ከበርክተላ? ኣለኒ ናይ ሃገራዊ ክራይተርያ። ግን ሃገራዊ ክራይተርያ እንታይ ደሉ? ንሕና ጀጋኑ ሰማእታት ክንብል ንኽእል ኢና። ጀጋኑ ሓይልታት ምክልኻል ክንብል ንኽእል ኢና። ብዛዕባ ምሳ ሓይልታት ምክልኻል ኤርትራ የለን። ብዛዕባ ናይ ስድራ ሰማእታት ምውፃእ የለን። እዚ ኣዋፂኻ ነዛ ሃገር እዚኣ ዝጠቅም ሓደ ነገር ምግባር የለን። ካብቲ እስኻ ትእትዎ ዓመታዊ ከማን እዚኣ ጓል ስዉእ ክንድዚ ደቂ ስዉእ ጓል ስዉእ ምዕባይ የለን። እዚ ሕጂ እንታይ እዩ? ውልቃዊ ረብሓኻ ክትዕቢ ክትብል ንስኻ ነዚ ሕብረተሰብ እዚ ከዓ ከም ሃገራዊ ሚድያ ተመሲልኩም ተስሕትዎም። ኣብ ሃገራዊ ሚድያ ከዓ ግዜያዊ ወርቃዊ ግዜኦም ከዓ የጥፍኡ። ወርቃዊ ግዜ ሕጂ እንታይ እዩ? ኣብ ፀርፍን ገለን በላን በለካን ለኽዓካን ኢልካ ክስቶ ናይ ሚድያ እንዲ፣ ክስቶ ሚድያ እንዲ፣ ክስቶ ሚድያ እንዲ። ኣነ ብዙሕ ክዛረብ ኣይደልን እየ ብዛዕባ ሃገራዊ ሚድያ፣ ግን የለን ሃገራዊ ሚድያ። ቢሊቭ ሚ ኢኻ። ምኽንያቱ እንታይ እዩ፣ እቲ ሕብረተሰብና ግን ገርሂ እዩ። እቲ ሕብረተሰብና ከዓ እንታይ እዩ? ማላስ ይሰምዕ እዩ፣ ግን ኣብ ኣእምሮ ሴፍ ኣይገብርን እዩ። ሃገራዊ ሚድያ፣ ዘይሃገራዊ ሚድያ ክንደይ ነጊረኩም ኣነ ቀደም። ትሰምዕዎ ግን ሴፍ የለን። እንታይ ይብሎ መፅሓፍ ቅዱስ ግን ኣብ ፍካሬ የሱስ እንታይ ኣሎ መስለኩም? ኣብቲ መወዳእታ ዘመን ይብል፣ መንእሰያት ኣብ ማስ ሜድያ ካብዝን ናብትን ክብሉ ከዱ እዮም፣ ክሰምዑ እዮም ግን ኣየስተውዕሉን እዮም ኢልዎም። መወዳእታ ዘመን ከም ዝኣኸለስ ምልክት ረኣዩ። ምልክታት እየ ድብሎ ኣነ እዚ። ሎሚ ዝተዛረብክዎ ኣነ ፅባሕ ንግሆ ክፈልጦ ኣለኒ፣ ክዝክሮ ከ ኣለኒ። ክስቶ ዝበለኒ ኣነ ከዓ ክፈልጦ ኣለኒ፣ ክዝክሮ ኣለኒ። ሎሚ ግን እንታይ እዩ? እዚ እዝን እዚ እንድሕር ኢልካዮ ከም ካልእ ድመስሎ ኣየስተብህለሉን ኢኻ። ንግዚኡ ክሕልፍ ድዩ? ወርቃዊ ግዜ ከጥፍእ ድዩ? ሃገራዊ ሚድያ ክስቶ ክስቶም ዲኻ፣ ከምዚ እንዲኻ፣ ከምዚ ካልእ ንገብር። ማሕበራዊ ህይወትና ናይዞም ኣክቲቪስት ንበሃል ተራ ሰባት ኢና። ተራ ኢና። ገዛይ ምፁ፣ ገዛይ ክትርእይዎ ተራ ሰብ እየ ከማኹም ዝነብር። ርሂፀ ኸ ትነብር ከምዚ ገይረ። ተራ ሰብ እየ ግን ካልእ ሕሉፍ ዝኾነ ባህሪ ግን የብለይን። ንምንታይ እቲ ሕሉፍ ዝኾነ ሕሉፍ ክኸውን ኣይብለይን። ኣነ ኤርትራዊ እየ፣ ከም ኤርትራዊ ዓቕሚ ኣለኒ፣ ዓቕመይ ይገብር። ዓቕሚ ተዘይብለይ ከዓ ዓቕመይ ከዓ ከበርክት ኣለኒ፣ ወይ ከዓ ኣብቶም ዘበርክቱ ክፅጋዕ ኣለኒ። ኩለን ግን ብዛዕባ ሃገር ዕንቅል ዕንቅሊታ ዘይትቕጥቀጥ፣ ብዛዕባ ሰማእታት ሓንቲ ነገር ከይትገብር መንደላ ኢላ ታንኪ ክትልጠፍ ትውዕል፣ ብዛዕባ መንደላይ ጀጋኑ ሰማእታትና ክትብል ትውዕል ብኣፋ የለን። ሕማቕ ኤርትራዊ፣ ጓሓፍ ኤርትራዊ ከምዚ ከማይ ተኾንካ ወይ ክልተ ስድራ ወይ ሓንቲ ስድራ ከም ደቅኻን ስድራኻን እለ። እዚ ናይ ሃገራዊ መንነት፣ ናይ ሃገራዊ ኣበርክቶ። ካብኡ ሓሊፉ ተሪፉ ሓደ ሓደ ሰባት ኣለዉ፣ ፈልጥ እየ ኣነ። ካብዚ ናይ ኤርትራ ሰዱ፣ ስሞም ክፅዋዕ። ንኤርትራ ገንዘብ ሰዱ። ስሞም ክፍለጥ ንኤርትራ ብውልቂ ሰባት ሰዱ። ነቶም ደሓን ደሓን ዝኾኑ ሰባት ሰዱሎም ገንዘብ። እዚኣ ሕጂ ሃገር እያ፣ ሃገራውነት ኣይኮነን። እንታይ ዳ? ከም ሃገራዊ ፍለጡኒ። ብኣይ ከዓ ክትዛረቡ ኣለኩም። ብገንዘብ ገይሮም ሕጂ ከም ዝዛረቡ ገብሮም ኣብ ውሽጢ ኤርትራ። ሕጂ ኣብ ኤርትራ እወ ንቑሓት ኣለዉ፣ መደርቲ ኣለዉ፣ ግን ነዚ ኣብዚ ዘሎ ሽርሕን ጉርሕን ግን ኣይፈልጥዎን እዮም። እወ ሽርሕን ጉርሕን ኣይፈልጥዎን እዮም። እንካ እንድሕር ኢልካ ገንዘብ ንምንታይ ገንዘብ ይብለካ ኣሎ? ፍለጦ። ኣብ ኤርትራ ዘለኹም እውን ትሰምዕዎ ትኽእሉ ኢኹም። እንካ እንድሕር ኢልካ ስለምንታይ ከም ዘኽብሩ ፕሬዚደንት ንምንታይ? እንካ 100 ናይ ሻሂ ከዓ መን ኢኻ ናይ ሻሂ ንዓይ ትበኒ? ኣብ ኤርትራ ዘለኻ ዋላ ጭንቕ በልካ እየ ትብለካ። ካብ ደገ እንድሕር መፂካ there is something ዝኾነ ነገር ኣሎ። ድሕሪ እታ ገንዘብ ሳ ኣላ ካልእ። ፈታዊኻ መሲሉ፣ ሓላይኻ መሲሉ ክዛረብ ይኽእል እዩ፣ ወይ ምሁር ኮንካ ገለ ክትቀርቦም፣ ኖ፣ ከም ኣይኮነትን። ሕጂ ኣብ ከምዚታት ኣዚና ንቑሓት ክንከውን ኣለና፣ ኣዚና በላሕቲ። ካብ መን ከ ክንጥንቀቕ ኣለና? ካብቶም ሃገራውያን ዝመስሉን ካብቶም ፈተውትና ዝመስሉን፣ ካብኦም ክንጥንቀቕ እዩ ዘለና እምበር፣ ጸላኢኻ ከምዚ ፍላስፋ ወዲ ኤፍሬም ዝበሎ፣ ብመድፍዕ ተመንጠለካ ምንጥለካ እዩ። ኣነ ፈሪሐ ኣይፈልጥን እየ ካብ ጸላኢ። ካብ ፈተውተይ እምበር ካብ ጸላእተይ ፈሪሐ ኣይፈልጥን እየ። ማይ ሓንቲ መዓልቲ። ፈታውየይ ግን ብጣዕሚ እዩ ዘፍርሓኒ ንዓይ። ክጠንቀቐሉ ኣለኒ። በየን ኣቱ፣ በየን ወፅእ፣ ንዓይ ዝፈልጠኒ ንሱ እዩ። መዓስ ድቅስ፣ መዓስ ኣይድቅስን ዝፈልጠኒ ንዑ እየ ክጥንቀቐሉ ዘሎ። ንሱ ኸኣ እዩ ዘፍርሓኒ ንዓይ። ኣብ ምብላዕ ከሽክዓኒ ይኽእል እዩ፣ ኣብ ምስታይ ከሽክዓኒ ይኽእል እዩ፣ ዝኣትዎን ዝወፅኦን ኣብ ሰዓታት ከሽክዓኒ ይኽእል እዩ። ጸላኢ ግን ኣይፈልጠንን እዩ ንዓይ። ድሓር ጸላኢ ፊት ተመጽኣ ይድንግጸሉ ኣይድንግጸለይ፣ እንታይ ጸገም ኣለዎ? እንተለኒ ክምሽት እየ፣ እንተለዎ ከኣ ክምሽት እዩ። መማሻሽትካ ኢኻ ጠጠው ትብል። ሕጂ እዚ ከኣ እቲ ናይ ዘለና እቲ ኤርትራዊ ሕጂ ሓይልና ኩሉ ግዜ ኤርትራዊ ድበለካ ዋላ ተንቤናይ ይኹን ኤርትራዊ ትብል። ባንዴራ ዝገበረ ተሪኢኻ ምስኡ ትዓስል። ሓደ ዝገበረካ ተሪኢኻ ምስኡ ትዓስል። ነቓጽ ኩን ኤርትራዊ። ኣብ ዕላማኻ ነቓጽ ኩን። መሰረታዊ ዓወት ኣብ ዕላማኻ ምጽናዕ እዩ። በዛ ድሕሪት ኣላትኩም ናተይ ኣርማ። መሰረታዊ ዓወት ኣብ ዕላማኻ ነቓጽ ኩን። ኣነ ኤርትራዊ እየ በል። ኤርትራዊ ኸኣ ኣይምብርከኽን እዩ። ብዝኾነ ይኹን ከኣ ኣሜን ኢሉ ደይከይድ እዩ። ንጸላም ጸላም እዩ፣ ሰግሮ እዩ። ንብርሃን ብርሃን እዩ ኸኣ ተፈጥሮ እዩ ከኣ ይቕበሎ እዩ። ሕጂ ኣብ ከምዚ ንሕና እቶም መንእሰያት መስተውዓልቲ ክንከውን እንድሕር ኮይና፣ ዋላ እቶም ሃገራውያን ነቲ ሃገራዊ ሜድያ ንብሎ፣ እቲ ሃገራዊ ሜድያ ምእንቲ ረብሕኡ ክምንድር እንተወዓለ፣ ምእንቲ ረብሕኡ ክሽቅጥ እንተወዓለ፣ እሱ ንገዛ ርእሱ ካልእ ስራሕ ኣለዎ። ንእሽተይ ውራይ እሞ ግበር ፈታዊኻ ጸላኢኻ ዝበሃል ምስል ኣሎ። ሓንቲ ውራይ እሞ ንግበር። ኣነ ዳዕዲዐ ይፈልጥ እየ። እዚ ጎፋንድሚ መን እዩ ዝገብሮ ፈልጥ እየ። እቲ ዝግበሮ ሰብ ወዲ መን ዓዲ ፈልጥ እየ። መን እዩ ስለምንታይ እዮም ዝገብሩሉ ፈልጥ እየ። እዚ ኩሉ እዚ ካብኣይ ካብ ሄኖክ ካብ ሃመማ ሓኸለ ኣውፅኤ ብትግርኛ። ካብ ሃመማስ ሓኸለ ኣውፅኤ። እቲ ማስ ሜድያ ናይ መን እዩ እንታይ ድወክል ብዛዕባ ኤርትራ መስለካ? ብዛዕባ ኤርትራ ግን ኣይኮነን። መን ሕገዝ ኣብዚ ሶሻል ኩሉ ኤርትራዊ ማዕረ ድሕገዝ ከይመስለኩም ኣብ ሶሻል ሜድያ። ኣነ ርግጸኛ እየ። ኣነ ኣብ ቅድሚ እግዚኣብሔር ማይ ሰብ ፈሪሐ ኣይፈልጥን እየ። ንሓቂ ኸኣ ክሒደ ኣይፈልጥን እየ። መን ሕገዝ ዝፈልጥ እየ ኣብ ሶሻል ሜድያ። ሶሻል ሜድያ ናይ መን እዩ፣ መን እዩ ዝመርሖ ዘሎ? ወዲ መን ዓዲ እዩ እቲ ድሕገዝ? ኣደ ዓዲ እየ ዝፈልጥ ኣነ። ማንም ሰብ ኤርትራዊ ሓሚሙ ኢሎም ኣይሕግዙን እዮም ሶሻል ሜድያ። ጎፋንድሚ ክገብሩ ኣይከፍቱሉን እዮም። ምንታይ ወዲ መን ምዃኑ ክፍለጥ ኣሎ ቅድም። ወዲ መን ዓዲ ትበሃል ኣላ? ሕማም ቫይረስ ናይ 21 ክፍለ ዘመን። ኣበይ ዓዱ? እዚኣ ኻ ከምዚ እንድያ፣ እዚኣ ኻ ከምዚኣ። ብኻራ ዘይትሕረድ ኣላ ሓንቲ መልሓስ። ትልፍልፍ ጥራይ፣ ኣብ ኣእምሮን ልብን ግን ካልእ እያ። ሕጂ እዝን ወዲ ከምዝን ስለ ዘሎ፣ ነዚ ሃገራዊ ሜድያ፣ ሃገራዊ ሜድያ ድዩ? ንሃገራዊ ሜድያ ብምንታይ ምዕቀን እንድሕር ኮይኑ፣ ነዛ ሃገር እዚ ኣበርክት፣ ብገንዘብካ ኣበርክት፣ ብግንባር ድውፈ ተሎ፣ ብገንዘብካ ኣበርክት፣ ነዛ ሃገር እዚኣ ድኸውን ሰማእታት ኣለዋ፣ ስድራ ሰማእታት ሓግዝ፣ ሓዝ፣ ክልተ ቆልዓ፣ ሰለስተ ቆልዓ ሓዝ፣ 20 30 ድሓዙ ብጾት ፈልጥ እየ ኣነ። 20 30 ብጾት ኣሎ ድፈልጥ ኣነ። 20 30 ስድራ ሰማእታት ደኣልዩ ብጾት ኣለዉ። ኣዋልድ ኣለዋ፣ ኣወዳት ኣለዉ። እዚ ኩሉ ማስ ሜድያ ግን ናይ ሸቀጥ ሓንቲ ሰይቲ ስውእ ጓል ስውእ ከማን ደኣሊ የለን። ዓርከይ ሰይቲ ዓርከይ ክትፈትወለይ ኢልኩም ትሰዱ ትኾኑ፣ ካልእ ግን የለን። ኣብ ዓሌትነት ዝተመርኮሰ ማስ ሜድያ ኸኣ ዋጋ የብሉን። ንግዚኡ ይመስለካ ኸውን ይደምቕ፣ ኣይትበልዖን ኢኻ ግን ትሰልዲ ርግጸኛ ኣብ ቅድሚ እግዚኣብሄር እየ ዝብለካ ዘለኹ። ኣክብዎ ትሰልዲ ዋጋ ግን የብሉን። ናይ ሓራም ሰልዲ ኸኣ ኣይጠቅምን እዩ። ሰብ ርሂጻ ኣምጺዋ ምሕላፍ ኣብይዋ ኣሎ። ናይ ሓሶትን ናይ መልሓስን ኣምጺኹም ናይ ጸርፍን ገንዘብ ብኡ ገዛ ክትሃንጹ እቲ ገዛ ከማን ብንፋስ ፈርስ። ብኡ ቆልዑ ክትዕብዮ እቶም ቆልዑት ከማን ሓሚሞም ሞቱ። እዚ ናይ ተፈጥሮ እግዚኣብሄር ዘይኣምን ሰብ ኣብ ሓሶት ገይሩ ብሓሶት ገንዘብ ክእክል ይኽእል እዩ። ብሓሶት ገይሩ ኤርትራዊ ክመስል ይኽእል እዩ። ኔቨር ኤዘር ግን እዚ ይከውን እዩ። ቢሊቭ ሚ እየ ዝብለኩም። ስለዚ ኩልና ኤርትራውያን ክንከውን ሓንቲ ትርግታ ልቢ ሃገር ነፍቅር። መንግስቲ ነፍቅር ዘይነፍቅር ካልእ ሕቶ እዩ። ኣነ ብውልቀይ ከፍቅሮን ኣይክፍቅሮን መንግስተይ ኣነ ጥራሕ እዩ ዝምልከተኒ። ሃገረይን ህዝበይን ግን ኣፍቅሮ እየ። ኩላህና ኸኣ ሃገርናን ህዝብናን ክነፍቅር ኣለና። ናጽነትና ብሓባር ክነፍቅር ኣለና። ስድራ ሰማእታትና ብሓንሳእ ክነፍቅሮምን ክንሕግዞምን ኣለና። ነዛ ሃገር እዚኣ ክነበርክት ተኾይንና ብሓባር ክነበርክት ኣለና። እሶም ብህይወቶም፣ ንሕና ኸኣ ብገንዘብናን ብጉልበትናን ክነወፊ ኣለና። እዚ ኩሉ እዚ ናይ ኤርትራዊ እንድሕር ጽዒሩ እዚ ማስ ሜድያ ዘሎ ኣበርክቶ ገብር ኣለኹ ብል። እዚ ግን የለን። ምርኩስ ናይ ስንኩላን ከማን ድሕግዝ ሰብ የለን። ብዙሓት ኣለዉ ብጾትና ድፈልጦም ብተወፋይነት ናተን ድበጊሰን ተበጊሶም መራኾስ ንኤርትራ ክሰዱ፣ ምርኩሳት ኩሉ ግዜ ንስንኩላን ገንዘብ ክሰዱ ድይድቅሱ ሰባት ኣለዉ። እዚኦም ሰብ ኣይፈልጦምን እዩ፣ ክረኣዩ ከኣ ኣይኮኑን ዝሰርሑ። እዞም ክረኣዩ ዝብሉ ገንዘቦም ክኣርዩ ግን ሃገራውያን ተመሲልና ምስኦም ወርቃዊ ግዜና ነጥፍእ። ኖ መንእሰይ ኤርትራ ብላሕ። ረቂቕ ከኣ ኩን፣ ነቓጽ ከኣ ኩን። ስለዚ ፈታዊኻ ጸላኢኻ ከተፈልጥ ከኣ ንእሽተይ ውራይ ግበር እሞ ክትፈልጦ ኢኻ። ስለዚ እዚ ዝመስል ናይ ሎሚ ምሸት መደብና መደብ ደቂ ሓደ ልቢ ኢን ጀነራሊ ናይ ክንደይ ኣዋርሐ ሎሚ ካብቲ ሓደ ካብቲ ሓደ ካብቲ ሓደ ገይረ ወረቐት የብለይ ገለ የብለይ ኣርእስቲ ሓዝኩ እንታይ ደኣ ዮሃና ዮሃና እንቋዕ ኣብቅዓና ናብዚ መበል 30 ዓመት ንዓና ንኹልና ኣብ ደገ ኣብ ዲያስፖራ ዘለና ህዝቢ ኤሪትራ ሰላምን ፍቕርን የውርደልና። ንዓና ኸኣ ነዛ ትመጽእ ዘላ ሃገር ከኣ ሃገር ወረስታ ግበረና። ንዓድና ንምለሰሉ፣ ኣብ ዓድና ንነብረሉ ግበረልና ፈጣሪ። ምኽንያቱ ኣብ ትሕቲ ፈጣሪ ኢና ኩላህና ንነብር። ፈጣሪ ዘይብሉ ክህውትት ዝኽእል ሰብ ክህሉ ይኽእል እዩ፣ ግን ልዕሊ ኩሉ ሰማይን ምድርን ዝፈጠረ ኣምላኽ ኣላህ ኣሎ። ኣብ ትሕቲኡ ግን ዓድና ንምለሰሉ ሰዓትን ግዜን ይፍጠረልና። ነዚ ንዓና ከም ኤርትራዊ ሃገራዊ መንነት ዝሃበና መሪሕነት ህዝባዊ ግንባር ዕድመን ጥዕናን ሃቦ ነቦና ኢሳያስ ምስ ኩሎም ደቁ፣ ምስ ኩሎም ሓይልታት ምክልኻል ኤርትራ፣ ኩሉ መንደላይ ነቲ ንዓኻ ክቖርጽ ዝመጸ ኣጽዋር ሕንቕንቕ ኣቢልካ ኣብ ገዛኻ ትዕሽግ ዕድመን ጥዕናን ሃብካ ክብርን ሞሳን ሓበንን ከኣ ዝሰምዓኻ ክብል ይደሊ። ናጽነትና ህያብ ሰማእታትና እዩ። ናጽነትና ደም ሰማእታትና እዩ። ናጽነትና ኣዕጽምቲ ሰማእታትና እዩ። ናጽነትና ህያብ ስንኩላትና እዩ። ናጽነትና ሕርያ ናትና ሕሩያን ብሉጻን ዝኸፈልናሉ እዩ። ዮሃና ንዓኻ ህዝቢ ኤርትራ ብፍላይ ኩሉ ዓለም ትከታተል ዘለኻ መደብና መደብ ደቂ ሓደ ልቢ እሞ ስለዚ ሰላምን ፍቕርን ቅሳነትን ይፍጠረልና። ንዓና ዝኸውን ዓመት ግበረልና። እዛ ትመጽእ ዘላ ዓመትና ከዓ ዓድና ንምለሰሉ ዓመትን ሰላምን ግበረልና። ሕድሕድ ሰሪሕና ንበልዓሉ፣ ርሂጽና ንበልዓሉ ግዜ ሰላምን ቅሳነትን ይፍጠረልና ንብል እሞ ስለዚ 2 ሰዓትን ገለን ሒዘኩም እሞ ኣዝየ ደመስግነኩም፣ ኣዝየ ደፍቅረኩም። ከምቲ ኩሉ ትጽሕፉለይ ሕጂ እውን ክትድውሉ ጸኒሕኩም መታን ግዜ ከይነውሓኒ ኢለ እየ ኣነ ጥራይ ባዕለይ ክሕጽሮ ኢለ ሰብ እንድሕር ሂበ ክነዊሕ እዩ። ስለዚ ሓድሽ ከኣ ጋሻ ስለ ዘሎ ከኣ ሰብ እንድሕር ኮይኑ ሕጂ ዋላ እቲ ናይ ቀደም ሲስተም ሲ ምኽኣል ስኢነ እየ። ከመይ ገይረ ከዛርቦ፣ ክንደይ ሰዓት ክህቦ ገለ ሲስተም ዳርጋ ጠፊእኒ ነዊሕ ኮይኑ። ሕጂ ኩላኹም ግን ኣብዚ መሰንጀር ትሓቱኒ፣ እንትድውሉለይ፣ እንታይ ኢኻ ኾንካ፣ እንታይ ኢኻ ኾንካ፣ እንታይ ኢኻ ኾንካ፣ ኣይጠዓኻን ዲኻ፣ ተኣሲርካ ዲኻ ዘለኻ፣ ስጋዕ ሕጂ ኣይተፈታሕኻን ዲኻን? ኩሉ እቲ ንዓይ ዝፈትወንን ዘፍቅረንን ኣነ ዝፈትዎን ዘፍቅረን ብኣይ ዘይሓትት የለን። ንኹላኹም ግዜ ረኺበ ክምልሰልኩም ከኣ ግዜ እኳ ዋላ ተዘይኮነ፣ ኣነ ብሊቭ ሚ እመኑኒ እየ ዝብለኩም ዘለኹ። ከምዚ ናተይ ንኹሉ ሰብ ይፍጠረሉ። ክብርን ምስጋናን ነቲ ሰማይን ምድርን ዝፈጠረ እግዚኣብሄር ኣላህ ኣምላኽ ይኹን። ብጣዕሚ ጽቡቕ ኣለኹ። ካልእ መነባብሮይ ስርሐይ ወይ ከኣ እንታይ ድዕየ ኣሎ ካብ ክሕሱ ዝጻረፍ ኢለ እየ እምበር ኣነ ሶሻል ሜድያ ጋሻ ኣይኮንኩን። ንሶሻል ሜድያ ኸኣ ንዓይ ጋሻ ኣይኮነን። ኣብቲ ሶሻል ሜድያ ኩላህና ንፋለጥ ስለ ዝኾንና ዓዓቕምና ነበርክተሉ ግዜ ነይሩ፣ ዓዓቕምና ግዜ ኸኣ ነበርክተሉ። ሕጂ ግን እንታይ እዩ ኮይኑ? ሕድሕድ ምጽራፍ፣ ሕድሕድ ምንዓቕ፣ ሕድሕድ ምውንጃል፣ እዚ ኣነ ኸኣ ብዙሕ ነዚ ኣይድግፎን እየን። ምኽንያቱ እንታይ እዩ፣ ኣብ ሸቐጥን ገለን እንድሕር ኣቲኻ መዓት ዘይተኣደነ ዌብሳይት ኣሎ፣ ቲክቶክ ዶ ገለመለ ትብልዎ ገለመለ፣ ኣነ እዚኣ ጥራሕ፣ በዚኣ እየ ዝዋጋእ፣ ኣነ እዚኣ ጥራሕ። ዩቱብ ከማን ግበረልና ዝብል ኣዴታት ኣቦታት ተዘይኮይኑ እምበር ኣነ ከማን ከበር የብለይን ብዛዕባ ዩቱብ። ሕጂ እዚ ወዲ ከምዚ ግን እንታይ እዩ፣ ድሕሪ ነዊሕ ግዜ ከምዚ ምጥፍአይ ካልእ ዝመስለኩም ሰባት ኣሎ፣ ናይ ጥዕና ጸገም ዘጋጠመኒ ወይ ናይ ሕጊ ገለመለ፣ ገሊኦም ከኣ ተኣሲሩ ቺፕስ ኣሎ ኣብ ገዝኡ ምውጻእ ምእታው ከሊኦሞ ናይ ሰዓታት ገለ። የለን፣ ኣይትሕሰብዎ እዚ። የለን። ቅሰኑ። ንግሆ ስርሐይ ይወፍር፣ ምሸት ከኣ ገዛ ይኣቱ። መን ኢኻ ድብለኒ የብለይ፣ ገበን ከኣ የብለይን ኣነ። ገበን ገይረ ከኣ ኣይፈልጥን እየ። ዓደይ ብምፍቃረይ ገበን እንተኾይኑ ግን መሰል ኣለዎ። ኣነ ብዘይካ ዓደይን ህዝበይን ካልእ ገበን የብለይን። እሱ የፍቅሮ እየ። ንዓደይ የፍቅሮ፣ ንህዝበይ የፍቅሮ። ዓድኻን ህዝብኻን ምፍቃር ገበን እንተኾይኑ 10 ግዜ ገበን ይኹን። ክእሰረሉ እየ፣ ክቕጽዓሉ እየ፣ ጸገም ዘለኒ ኣይኮነን። ምኽንያቱ ዋላ ተቐጺዐ፣ ዋላ ተኣሲረ ይሕጎስ እየ። ንምንታይ? ገበን ኣይገበርኩን። ዓድኻን ህዝብኻን ኣይተፍቅር ዝብለኒ ሓይሊ እንተሎ፣ እወ የፍቅሮ እየ። እሞ እዚ ገበን እዩ። እሞ 10 ግዜ ገበን ይኹን። እምበር ኣነ እምኒ ድዳራበይ ሰብ ኣይኮንኩን፣ ናይ ዓሌት ሰብ ኣይኮንኩን፣ ናይ ኣውራጃ ሰብ ኣይኮንኩን፣ ናይ ሃይማኖት ሰብ ኣይኮንኩን። ስለዚ መን ጸላኢ ኣለኒ ኣነ? ጸላእየ ሓደ ከምተንን ዝብዛ ጎረቤትና ድብል። ብዘይኩ ጸላኢ የብለይን ኣነ። እንተ ተኸሲሰ ሰም እዮም ዝኸሱኒ። ናቶም ብቕድሚት ዓሸሹ የሕልፉ። ገለመለ ገብሩ፣ ገንዘብ ዶ፣ ጠበቓ ዶ፣ ናቶም ዶ፣ ገለ ዶ፣ ትርጁማን ናቶም ኣምጽኡ ገለመለ። ኔቨር ግን እዛ ኣነ ኢደይ ይህብኒ ኣነ። መርገጸይ ሓንቲ እያ። እዚኣ ኣላትኩም ጭርሖ ምዛሰለይ። መሰረታዊ ዓወት ኣብ ዕላማኻ ምጽናዕ እዩ። ክጅምር ዕላማ ኣለኒ፣ ስጋዕ መፈጸምታኻ ዕላማ። ንሳኻ ዓደይ፣ ህዝበይ፣ ሃገረይ መንግስተይ። ፊኒቶ። ናይ ውልቀይ ከ እዩ። እዚ ውልቂ እዚ ናትካ ኣይኮነን ዝብለኒ ሰብ መሰል የብሉን። ናተይ ክፈትዎ እየ መሰል። ክገብረሉ ግን ዓቕሚ የብለይን። ክድግፎ ዓቕሚ የብለይን። ደጋፊ ኣይኮንኩን ኣነ። ዓቕሚ የብለይን። እንታይ እሞ ክድግፍ ኣነ? ደሓር ብባላ ዝድገፍ መሪሕነት የለን። ኣነ ካብኡ ደሊ እንተኾይነ ምናልባሽ ሕቶ እዩ። ካባይ ዝደሊ መሪሕነት ብማይ ተሓቲተ ኣይፈልጥን እየ። እዚኣ ግበር ተባሂለ ኣይፈልጥን እየ። ምናልባት እዚኣ ዝሰርሓላ ዘለኹ ትቃጸል ትኽእል እያ። ብገንዘበይ ገዛ መሸ ገዝእ በቃ፣ እንታይ ጸገም ኣሎ? ሕጂ እዚ ንወዲ ከምዚ እንተዘይኮይኑ እምበር ኣነ ኣይሓትት ኣይሕተትን እየ ኸዓ። ከም ታራ ከማኹም ከ እየ ዝነብር ኣነ ኣብዚ። ከም ታራ ከ ኤርትራዊ ኣነ። ኣብ ዓደይ ተኣተኹ ከም ዓደይ ከም ከማኹም እየ ዝኣትዋ። ኣብዚ ተነበርኩ ከማኹም እየ ዝነብራ። ከምዚኣ ኸዓ ጽፍሪ መበቆል ዓዲ ኣቦላትኒ ከም ጽፍሪ ኸዓ ትበጽሓና። ሃገር ክትቅጽል ክትህሉ ትደልያ ንምንታይ ተልካ ግን ከም ሕብረተሰብ፣ ሕብረተሰብ ኤርትራ ንዘለኣለም ክነብር ስለ ዝምነ፣ ሓድነቱ ኣትሪሩ፣ ንቕሓቱ ኣበሪኹ፣ ነዛ ሃገር እዚኣ ብሰላምን ፍቕርን ክነብራ ቅድም ንሱ ክፋቐርን ክረዳዳእን ስለ ዘሎ፣ እዚ ትምኒት ናተይ እዩ። ናይ ነብሲ ወከፍ ኤርትራዊ ትምኒት ከ እዩ። ስለዚ እዚ እንተዘይኮይኑ ኩሉ ጽቡቕ ኣለኹ። ስለዚ ኣይተሻቕሉ። ኣነ ኸኣ ብጣዕሚ ናፍቐኩም፣ መጽየ ክዛረብ፣ ኣብቲ ሓደ እውን ገለመለ ዕድመታት ትገብሩ ገለመለ ኸኣ ኣለኹም። ኣነ ኣብ ማንም ሜዳ ከይደ ኣይዛረብን እየ፣ ትፈልጥዎ። እዚኣ ሓንቲ ሓጻር ጽፍፍቲ ክትኮነልኩም፣ ብዙሓት ትዕድሙኒ ኣለኹም። ኣይከይድን እየ ኣብ ናይ ዝኾነ ሜድያ፣ ኣብ ናይ ዝኾነ ሜድያ ከይዛረብ ብነብሰይ ቃል ዝኣተኹሉ ኣለኒ። ዝዋሪት ሰበይቲ ኮይኑ እዩ ዝረኣየኒ። ነጸላ የቐብልን ትብል ሰበይቲ ምሻላ ዘዋሪት ገዝኣ ሙሉእ መዓልቲ ከይወልወለሲ ሙሉእ መዓልቲ ክትዘውር ትውዕል። ሜድያ ሜድያ ከይድካ ምልፍላፍ ባህረይ ኣይኮነን። ክምድር እንተደልየ ቅድሚ ሜድያኹም ሜድያ ኣለኒ። ቅድሜኹም ንሶሻል ሜድያ ፈልጦ ኣነ። ክምድር እንተደልየ ቅድሜኹም፣ ቅድሚ እዚ ናተይ ማስ ሜድያ ኣብዚ ዝኸፈተ ዋላ ሓደ ሰብ የለን። ድምክሓሉ ዘይኮንኩ ግን ድኣምነሉ ሓቂ። ኣብዚ መራኸቢ ብዙሃን ኩላ እዛ ሕጂ ውሕ ትብል ዘላ ከም ከልቢ ትነብሕ፣ እዛ ሕጂ ኩላ ትፍክር ዘላ፣ ኩላ ትማል ንግሆ ጸሓይ ምስ በረቐ ዝመጸት እያ። ስለዚ ተዓዲመ ኣብቲ ሓደ ኣነ ፍቓደኛ ኣይኮንኩን። ኩላኹም ጸሊአኩም ግን ኣይኮንኩምን። ብናተይ ሕልና ግን ኣብ እንዳ ሰብ ከይድካ ምዝራብሲ ዙረት ኮይኑ ይስምዓኒ። ኣይፈቱን። ኣይፈቱን እየ። ፈጺመ እየ፣ ባህረይ ኣይኮነን እዚ። እንተ ደልየ ክዛረብን ክምድርን ግን፣ እቲ እሱ ዝሓተኒ ኣነ ፈልጦ እየ፣ እቲ ክብሎ ዝደሊ ፈልጦ እየ፣ እቲ ኣነ ነዛ ሃገረይ ዝጠቅም ከኣ ዓቕመይ ከኣ ኣብዚ ገዛይ ከበርክት እኽእል እየ። ስለዚ ኣነ ከምኡ መርገጺ ስለ ዘለኒ ኣይትቀየሙኒ። ምናልባት ከምዚ ንዒቕና፣ ከምዚ ገለ መለ ገለ ገለ ኣይትበሉ። ንዒቐ ኣይኮንኩን፣ ኣነ ኣብ ማንም ሰብ ከይደ ክዛረብ ዘዋሪት ሰበይቲ ኮይኑ እዩ ዝርድኣኒ እሞ፣ ኣብ ዝኾነ ሰብ ከይደ ተዓዲመ ክዛረብ ፍቓደኛ ኣይኮንኩን። ብዙሓት ሰባት ኣለኹም ከምኡ ዕድመ ተፍቅዱ ተምጽኡለይ ገለ መለ፣ never ever። ሄኖግ እንዳ ክስቶ ተዓዲሙ እቲኣ ከይዱ ክልፍልፍ ርኢናዮ፣ እንዳ ጢቕጦቕ እንዳ ገለ ማይ ንቕጽ ዝበለ መርገጺ ኣለኒ። ዕላማይ ከኣ ከምኡ እዩ። ሰብ ክፈልጠኒ ይደልን እየ ኣነ። ሰብ ክፈልጠኒ ኢለ ከኣ ኣይምድርን እየ ኣነ። ንኽፈልጥ ኢለ ግን ከይደቀስኩ እየ ዝሓድር ሰብ እየ እሞ፣ ኣጋጣሚ በዚ ኩላኹም እቶም ከምኡ ትብሉኒ ከይትጸልኡኒ፣ ፍጹም ካብ ገዛይ ወጻኢ ክዛረብ ስለ ዘይፍቅድ እዩ። እዚ ኸኣ ናተይ መርገጺ እዩ። ነፍሲ ወከፍ ሰብ መርገጺኡ ተሪር ክኸውን ከምዚ ናተይ ከኣ ደሊ እየ። መርገጺየይ ከኣ ክምድር፣ ሰብ ክፈልጠኒ፣ ሰብ ክብለኒ never ever። ፈላጥ ክኸውን እምበር ተፈላጢ ክኸውን ከኣ ኣይደልን እየ ኣነ። ስለዚ እዚ ኣጋጣሚ በዚ ክብለኩም እደሊ። ዮሃና ደጊመ ደጋጊመ፣ ርሑስ በዓል ናጽነት፣ ርሑስ በዓል ናጽነት፣ እንቋዕ ኣብቅዓና፣ እንቋዕ ነብዚ ኣምሰለና። ናጽነትና ሕሩያ ናይ ሰማእታትና ህያብ እዩ እሞ፣ ኣብ ደደለናዮ ኩላህና፣ እቶም ቀዲምና ዝገበርና እኳ ጌርና ኢና፣ እቶም ዘይገበርኩም ብሕጂ ኣብ ዲያስፖራ ከም ድሌትካ ስለ ዘይኮነ፣ እቶም ክትገብሩ ምናልባት ስጋዕ ሕጂ ፍቓድ ዘይረኸብኩም ከኣ፣ እግዚኣብሔር ኣሎ፣ ኣጆኹም ከይትጃጅዉ። ዋላ ኣብ ገዛኹም ምስ ኣንስትኹም ምስ ደቅኹም ፌስታ ግበሩ። በቃ፣ እንታይ ጸገም ኣለዎ? እቶም ዓዲ ናይ ኣፍቀዱልኩም ግደፍዎም፣ ከይትሓሙ። ኣብ ገዛኻ ኾንካ ፌስታ ግበር። ምስ ኣዕሩኽካ ሓደ ዓርኪ ክልተ ዓርኪ ጸዊዕኻ ፌስታ ግበር። ተሓጎስ ጥራሕ፣ እዛ መዓልቲ እዚኣ ጥራሕ ከይትበኪ። እዛ መዓልቲ እዚኣ ጥራሕ እልል በል። ነፍሲ ወከፍ ኣብ ገገዛና፣ መምስ ክልተ ኣዕሩኽና ሰለስተ ኣዕሩኽና ዋላ ፌስታ ክንገብሮ ንኽእል ኢና። ምኽንያቱ ዘራጊ ማይ እንከሎ ጽሩይ ማይ ስለ ዘይሰተ። ሓሳድ፣ ተንኮለኛ፣ ቡዳ፣ ናይ ክፉእ ናይ ዓለም ሰይጣን ናይ ሰይጣውንቲ ናይ ተንቤን ውዲት ክሳዕ ዝሃለወ፣ ክሳዕ ካብ ስሩ ዘይተምሓወ እዚ ኸኣ ስለ ዘሎ እዩ። ስለዚ እዚ ስጋዕ ዘሎ በዚ ኣይንብከ፣ በዚ ኸኣ ኣይንጨነቕ። እሞ ደጊመ ደጋጊመ ርሑስ ኣውደ ኣመት ግበረልና ንኹላህና ኤርትራውያን። እንቋዕ ናብዚ ኣብቅዓና። ከምቲ ወትሩ ክብርን ሞጎስን ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ገቤል ኤሪትርያ።